መላ ሰላምታ ሰላም ለክለኹም ድንጋይ ኸብ ስጋሁን ማህፀንኩም ምን ተጸጋ እግዚአብሔር መሳኺ ወስደስ በል ተስሃልከ እግዚኦ ምድረከ ሃሌሉያ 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 ያስተሪህሪቶ በላይለነ ስራለነ ሰንበተ ለረብተ ዚያነ ፍስሐ ወሰላም ልለመነ ወሚጥማዕተከ እግዚኦ እምኔነ ያሰሪሪቶ በላይለነ ስራለነ ሰንበተ ለረብተ ዚያነ ፍስሐ ወሰላም ሰላም አብ ወወልድ ወመንፈስ ቅዱስ መከሰ መስቀሉ ሀብተ ረድኤቱ ለዚነ አምላክነ መድኃኒነ ኢየሱስ ክርስቶስ ፍቅረ ለእግዝእትነ ማርያም ወትረይር ሀቅምኔው መና ክለኮም እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ
ኪዳን ዘነግ መስዋዕት ዘሰርግ ዘነገረ ጊዜ አምላክነ መድኃኒነ ኢየሱስ ክርስቶስ ቅድመ ዕርገቱ ውስተ ሰማያት ወእምድኅረ ትንሣኤሁ እሙታን ኃይሉ ወምሕረቱ ያህሉ ምስለ ኩሉ ሕዝበ ክርስቲያን ለዓለመ ዓለም አሜን። ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ መስቀል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት አርገ በስብሐት በሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋነ ሙታነ ተሳሃለነ እግዚኦ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ሕያው ተሳሃለነ እግዚኦ ስብሐት ለእግዚአብሔር ጎይታ ንዓኻ ኩሉ ንዝፈጠርካ ንዘይትረአ ኣምላኽ ብኩለንተናና ነምልኸካ ኣለና። ወንኩሉ ጥበብ ሓያል ዝኾንካ ጎይታ ናይ ንጉሆ ምስጋና ንውፍየልካ ኣለና። በዓል ብዙሕ ምሕረት ናይ ነብሲ ፈጣሪያ ዝኾንካ ኣምላኽ ቅድሚ ምፍጣር ዓለም ካብ ኣብ ንዝተወለድካ ነመስግነካ ኣለና። ኣብ ቅዱሳኑ ዝዓርፍ ናይ ብሕቱ ቃል ኢኻ ንስኻ ብዘየቋርፅ ምስጋና ባሕሪ ሰራዊት መላእኽቲ እትምስገን ኢኻ። ብኢድ ዘይተፈጠርካ ሕቡኣት ዝፈጠርካ ንጹህን ቅዱስን ዘይትምርመር ኢኻ። ዘይጠፍ ብርሃኑና ተስፋኻና ንዓኻ ምስጋናን ክብርን ቅድስናን ነቕርብ ኣለና። ኦ ጎይታ ንሕና ባሮትካ ንጹህ ምስጋና ንውፍ ኣለና ንብል ህዝብኻ ንዓኻ የመስግኑ ኣለዉ። ኣምላኽ ብርሃን ህይወት ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ንነብሲ ዝፈጠረ መዝገብ ጥበብ ረዳኢ መንፈስ ቅዱስ ብምሃብ ዘህብትም መምህር ቅዱሳን መሰረት ዓለምን ዝኾንካ ጸሎት ንጹሃነት ትቕበል። ኦ ወልዲ ዋህድ ንዓኻ ነመስግነካ ኣለና። ቀዳማይ በኹሪ ናይ ኣብ ቃል ነዞም ንጽዋዓካ ንኣና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ። ኦ ነውሪ ዘይብሉ ንጹህ ኣቦ ኣፀን ቁንቁንን ዘየበላሽው ወሃብቲ ዘለዎ ነቶም ብንጹህ ልቢ ዝኣምኑኻ ትህብ ንመላእኽቲ ከመስግንዎ ዘፍትዎም ዓለም ከይተፈጠረ ዝነበረ ዘይጠፍእ ሓላዊና ብርሃን ኢኻ። ነታ ባና ዝነበረ መዝገብ ጽልመት ኣርሒቕካ ብፍቓድ ኣቦኻ ኣብርሃካልና። ካብ ማዕሙቕ ጸልማት ናብ ብርሃን ኣውጻእካና። ካብ ሞት ኣድሒንካ ህይወት ሃብካና። ካብ ባርነት ሓር ኣውጻእኻና። ብመስቀልካ ናብታ ኣብ ሰማያት ዘሎ ኣቦኻ ኣቕረብካና። ብወንጌል መራሕካና። ብነቢያት እውን ኣዘዝካና። ኦ ኣምላኽ ባዕልኻ ኢኻ ዘቕረብካና። ስለዚ ኦ ጎይታ ንሕና ባሮትካ ንዓኻ ንኣምላኽና ክንውድስን ብዘይ ምቁራጽ ኩሉ ክሳዕኻ ነመስግንን ብርሃን ሃበና። ህዝቡ ንዓኻ ይውድስ ኣለዉ።
ንሳቦ ልዕሊ ኩሉ ዝኾንካ ኢየሱስ ወዲ እግዚኣብሔር ምስቲ ናይ ዘለኣለም መንግስትኻ ዝምስጋና እዚ ንሳልሳይ ግዜ ካብ ኣፍና ንቕርብ ኣለና። ኩሉ ፍጥረት ድማ ብመርዓድን ብመንፈስ ፍርሃትን የመስግነካ ኣሎ። ኩሉ ነብሲ ዝፈርሆም ኩሎም ነብሳተ ጻድቃን በኣኻ ጸኒዖም ዝነብሩ መናፍስቲ ዘምጽዎም ወሓዝቲ ማዕበላት ካባና ዘህድኣካ ካብ ጥፋት ወደብ ሂወት ዝኾንካና ንስኻ ኢኻ። ናብቲ ናይ ዘለኣለም ተስፋ መድሓን ዘለዎ ፀግዑን መጉየይ ዝኾንካና ንስኻ ኢኻ። ነቶም ኣብ ባሕሪ ዝጭነቑ ተድሕን፣ ነቶም ኣብ ምድረ በዳ ዘለዉ ካብ ፀጋኻ እትሐዊ፣ ነቶም ኣብ ጽኑዕ ማእሰር ዘለዎም ሰኣቶም እትነብር፣ ካብ ማእሰርቲ ሞት ዝፈታሕኻና ንመሳኺንን ዝበኺንን ዝናዝዞም፣ ነቶም ዝጻመው ድማ ብመስቀሉ ዝብጀዎም፣ ነቶም ኣብኡ ዝተወከልና ኩሉ መዓት ካባና ዝመልስን ዘርሕቕ ንስኻ ኢኻ። ናቦ ጎይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግንና ኣለና። ማሕደር ህይወት ምንቲ ኸንዕርፍ በኣኻ ኣሚንና ፍቓድካ እናገበርና ብትእዛዝካ ከምንመላለስ ግበረና። ጎይታ ንኹሉ ንኣሽቱን ንዓበይትን ንመሓደርን ንህዝብን ንጓሳን ንመጓሲን ብምሕረት ክሃሉ ጎይታና ንኣምላኽናን ብሩኽ መንግስትናትካ እሞ ካብ ቅድሚ ዓለም ምስጋና ንኣብን ወልድን መንፈስ ቅዱስ ይግባእ ሎምን ኩሉ ሰዓት ንውልድ ወለዶን ዘይውዳ ለዓለም ወለ ትውልደ ትውልድ ዘያሃልቅ ለዓለም ዓለም እግዚአብሔር ያሉ ለኩልክሙ ምስለ መንፈስህ ሰብሖ ለአምላክነ ህልና ልብክሙ እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዓንቀብ ጸልማት ዘውፃእኻና ዘይርከብ ብርሃንካ ፀጋኻና ነቶም በኣኻ እናኣመን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሰዕ ካብ ባሮቱ ዘይረቕ ምስኣቶም ዝነብር ነታ ብምፍራህን ብምርዓድን እትልሙኖ ነብሲ ዘይጽነን ቅድሚ ሓሳብ ኩሉ ዝፈልጥ ቅድሚ ሕሊናኻ ኩሉ ዝምርምር ከይለመና እዮ ዘድልየና ፈሊጡ ብፍቓዱ ይህበና ብዘይመጠረጣር ክንጽውዖ ከለና ዝሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ። ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዕ እዩ። ጎይታ ንልምነካ ኣለና ስምዓና ንኣኻ ነመስግን ንኣኻ ንውድስን ንኣኻ ንባርኽን ኣለና ብኣኻ ድማ ክንጸንዕ ብእምነት ዘየቋርፅ ቃል ሃበና። ጎይታ ንሕና በሮትካ ነመስግነካ ኣለና ጀያ ወጎይታ ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግርን ለምጻማት መንጽሂ ብሕማም ተታሕዙ መሐወይ ንጸማማት ፈውሲ ኾንካዮም ንሞት ዘለፎ ንጸልማት ካሳቀዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ እዩ።
كل ساعة بلعل قدسان زبر صحايو بمدفتاون كل سلمات عالم زفتريو ابن بدحان توليد كان كل تقريد كان نبز ملس كان صحيح كل ما ببزد لي قديم كالغان ملاقت زفتر كاب بكل قص عالم نمدر زفتر كان الساخة كاب تنتي طببن عيمرون كاب اب نبز عالم زتلاكه يزهلاو يزي زي برسن زي مرمرين زي منفسين زبسر كان نسخة مسكوني خاسم كما استنكري اوغيتا من تزل حنا برات كانوا ودسك لنا جياك نزق قدس مسكان هذين سالسا غزينا بخا نقرب لنا زي الوطنات كامنت هاب كنا بوخا ما سرت موت كن سعر قبر كنا هاب سب مرحت قونو نتم باخا زامن قونو حلينا ذهب كان صيخان كل حيل سلاد منفس كن رقص هاب كنا زي فتح فتح ما مسب بخا فقر قبر كلنا اما اخلنا كن كاد معرك كنا قويتانا تمزل من خاصم عيم وقويتا زمن من كاونا ينكس حساب غزي خصا بالعلي صل عينا دعوت هابنا كم تلال تلاخن حلون زي قار صلوتها منا او ذا العالم او نقص معنا مبلتها تنان نزختمات كتقبل بحاتيات نزل خصم مرت كانس نعيا شوال بمنطفات ملسا بيت ما سر نزلونا نحن وقيتنا املاخنا برغم انقسنات كايما نقولنا ما تقوخنا اسم لك اغيو املاكنا منقس برك لك زيابير يالو مسلا كلكم والأملاك مدهن نفسنا نزخن كان الزيت لوتنا خانا مسرت طببنا عقب المامنا عين لبنانا زبرها خلنا المات حلنا نار حكا بنات كايمرو زخلل كان نسخيخا نتن طفات توفي نايت انتسب بمسكل ودخاد حنكايو بزي طفخا حدث كايو بزي تزاز كاد ما تحتتا طفينا زطفد لخايو بمت ودخا وانت بجخايو وقويتا من تزنحنا بروتك انا مسقمك لنا نسيب وقويتا نود زكا لنا لقانا ملاخت بزي قوار مسقانا مهليات كل ساعة مسقنو خيخا وقويتا زاقازي فاكوت يتم بمهليتم كل ساعة مسقنو خانا كبر مسقانا قدم مساقا زنبري ناتكا قال ناتكا مخر ناتكا طبب ناتكا ممسحن زلاكا يخا علم كي تفتر مساقا هلو زخونه هو تبهر سبن مدحان بسقاز تقلت قال كبرعت حاتيات حارا زوطانا ودخان فقرخان قويتانا يسكر سوسي سلزو قويتان احنا برات كان ود سكا لنا ود وهب هوت قويتا نعخاخا مع مقلبنا نسالسا غزي وداسي نقرب لنا نفس تحت الزري نجنو مفشل زي بلم نتم ستسدو زقبلو من زردو من نتم ابرقرق حاجات وحيدهم نسقي مدحان انتم يا زحالي نقفع زوكللهم عالكم ايمانا نطار كان زمسكرلهم ننصحان محدر يوم بصدق نتزوعو وسمعين مبلت كداني نزغتا مع الزالي نتام عراف مسكان امرتن قبع منفسنا بتسقان حايلن كتكون زتخلا بيت كريستيان قن عمر حزب وقويتا يعرفنا كل ساعة أخانا ودسنا أبو أمثال من قصة بلباتنا نفلت لنا فأخان بفقر ودهان قويتان أيز كل سواد بو مسقانا صناعة زلكا نزل عالم عالم زبطو لك سبات وزهل عالم عالم
ለዛንቀሃነም ክብድንዋ ገሎላ ስብሐት ለወልድ ለዘፈወሰነም ጽኑዕ ሕማም ስብሐት ለመንፈስ ቅዱስ ለዘሃወፀነ ማርያም ገሎ ለመንፈስ በኪዳነ ቃሉ በስሉሳ ረትናን ከምዚ ቅዱስ ቦታ ምሕረትን ክፈል ዝሓለፈ መከራ الساعات دي ورها انت اصلا واتكا خمتا بسماعي كومد ما مدريخون عيلة تنجيرانا لما حاولنا نحنا نبدلنا بدلهم تحرق بدلنا نوسانا حتى قلنا كاو كل خبار نمبر أخذ عيسى تونا منقستين حايلين كور نزل عالمنا تقايم مامين ودينار ناخد دنجل بس قهون دنجل هي دق زعبير قويتا سلام لك نس وفسيت دس بلكي حتياتنا نخعر قلنا نفروديس كرسوس من تانا محلت لمن لنا أمين سوانا كون كنا سوانا كون كنا لا تولد لا تولد سوانا كون كنا لا تولد ويسره لنا فريداوي لا يكون برهانو ለእግዚአብሔር አምላክነ ላዕሌነ አምላክነ ላዕሌነ ለወወልድ ወመንፈስ ቅዱስ ለዓለመ ወለዓለመ لا يغنو
ካቦ ኩነኔ ካቦ ለንጉስ ለንጉስ እግዚኦ ኩነኔ ካቦ ለንጉስ ወይምላእ ፋቲሁ ኩሎ ምድረ ለይኩን ለይኩን ወይኩየንን እምባሕር ወይኩነን እምባሕር እስከ ባሕር እስከ ባሕር ወይማፍላግ ወማፍላገ እስከ አጽናፈ ዓለም እስከ አጽናፈ ዓለም ስብሐት ወወልድ ወመንፈስ ቅዱስ ለዓለመ ወለዓለመ ዓለም ወይኩየንን እምባሕር እስከ ባሕር ወማፍላገ ወእስከ አጽናፈ ዓለም ገነዩ እግዚአብሔር ግን ለእግዚአብሔር እስመ እስመ ለእግዚአብሔር
ሲሳየ ዘየውበ ሲሳየ ለኩሉ ዘስጋ ዘስጋ እስመ ለዓለም ምህረቱ ለዓለም ምህረቱ ግነዩ ለአምላከ ሰማይ ስብሐት ለአብ ወወልድ ወመንፈስ ቅዱስ ሃሌሉያ ሲሳየ ለኩሉ ዘስጋ መላለም ምህረቱ ግነዩ ለአምላከ ሰማይ كم بحدش كلن زخزي نان مدحنان يسكرس نلمنا لنا نوحات لي نمسكن لنا كاتماتنا برهان كاتنا بيو نقرنا نفتن فتت نأيو جماعتي بكل سلام مدحنن كمن نوع الجبنا أو نقول نهزوق على حيل ملاك خات انت عنا كلنا نزوق على حيل ملاك خات نلمنا لنا ذا كل قبر بركة سلطان باتو يا أملاكنا ሰማያት ነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓርግናሎም በደልና ናበሳና ሓደገልና ካብ ኩሉ ባዕድሕነና እምበር ኣብ ፈተና ኣይተጥበና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን። ሮዋዴና ቅድስት ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ ብዕልናኺ ድንግል እስካሁን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለኪ ንጽኺ ኸበነ ተበረኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስቲ ደስ ይበልኪ ኃጢአትና ሓድገልና ናፍትወልኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን። ንኹልት ጎይታ ንውሓተይ እና ንስኻ ኢኻ እሞ ሙሉእ መዓልቲ ድማ ብኩሉ ሰላምን ብድሓንን ከምኡ ንውዕል ግበረና ንኹሉ ትሕዝ ጎይታ ሩሩሕ ረሓ መልኣካ ስደደልና ቤት ፍቕራ በለልና ብዚ ምሕረትካ ድማ ዕበሳና ደምስስ ኻና ንሓደካ ኣውፅን ፍሉይ ናይ ትግበር ምእንቲ እቲ ናት ሰማያዊ ስምካ ኢልካ ናይ ትሕደገናን ስምኻ ናብ ቅድሚ ክርስቶስ መጎስ ክንረክብ ሃበና ኩን ምስ መንፈስ ቅዱስን ይእዝየኒ ተዘከሮ እግዚኦ ለዳዊት ተዘከሮ እግዚኦ ለዳዊት
ወለኩሉ ወለኩሉ የዋሃቱ የዋሃቱ ተዘከሮ እግዚኦ ለዳዊት ወለኩሉ የዋሃቱ ወሞቱ ይፈሪ ቅድሳት መሃረያ መሃረያ እግዚአብሔር ለጽዮን እግዚአብሔር ለጽዮን ወአብደራ ወአብደራ ከመ ትኩኖ ማይደሮ መትኩኖ ማይደሮ ዛቲ ይእቲ ዛቲ ይእቲ ምዕራፍ የለዓለም ምዕራፍ የለዓለም ዘየአሐድር የአድር እስመ ኀረይክዋ እስመ ኀረይክዋ ስብሐት ለአብ ወወልድ ወመንፈስ ቅዱስ ከመትኩኖ ማይደሮ ዛቲ ይእቲ ምዕራፍ የለዓለም ዘየአሐድር እስመ ኀረይክዋ ናይ ስምካ ዘይመውት ሕያው ዘይድቅስ ዘይደክም ፈጣሪ ኣብለሉ ኩሉ ስልጣን ዘለካ ዘይትስወር ኣምላኽ ኢኻ ንስምካ ከመስግኑን ቅዱስን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻ ይንከዓርሩ ኣለዉ አንተ አሃዚ ዓለም እግዚአብሔር አምላክነ ሰማያት ነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎም ሃበና
أنا نزودلنا بدلهم كم زعلنا لهم بدلنا وسنا حدقلنا كل قارنا برفتنا يتونا من قصين حيل قبر نزل على من أتقايم آمين وأدينا أرسل كل مريم من أكل سكبرين ملاك سلام لك مهلنا غدنقل مسكهون دنقل أخي أدق زيابير قيدا سراوي سلام لك له نسوين قابلنا سبرق أخي فرما سنكم بروخي وملد سقا جابير مساخي وفسد دسي بلقي أجاتنا نحار قلنا نفروديس كرسوس من سانا محد لمن لنا آمين قوى ملايكة السمايات انت بكالا وسعيت بمقبارا غير قوى ملايكة السمايات وتبارك نبيات وهواريات غير قوى ملائكة واستسمايات وتبارك صادقان وسمايت غير قوى ملائكة واستسمايات وبهي تبارك نقست ونقاسات غير قوى ملائكة واستسمايات غير قوى ملائكة غير قوى ملائكة السمايات بقالا وسنعت بمقبارا غير قوى ملائكة السمايات وتبارك نبيات وحواريات غير قوى ملائكة السمايات وتبارك صادقان وسمعت غير قوى ملائكة السمايات وبهي تبارك نقص ونقاسات غير قوى ملائكة السمايات غير قوى ملائكة السمايات هللويا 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 غير قوى ملائكة واستسمايات غير قوى ملائكة السمايات
ውስተ ሰማያት ወትባረክ ጻድቃን ወትባረክ መላእክት ውስተ ሰማያት ወትባረክ ነገሥተ ወነጋሥያን ነገሥተ ወነጋሥያት አይረግዋ መላእክት ውስተ ሰማያት አይረግዋ አይረግዋ መላእክት ውስተ ሰማያት ይረግዋ ይረግዋ ውስተ ረግዋ
Yeah.
እናይት
አይረግዋ መላእክት ውስተ ሰማያት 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 አይረግዋ መላእክት ውስተ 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 ሰማያት አይረግዋ መላእክት ውስተ ሰማያት
አይረግዋ መላእክት ውስተ ሰማያት አይረግዋ መላእክት ውስተ ሰማያት አይረግዋ መላእክት ውስተ ሰማያት አይረግዋ መላእክት ውስተ አይረግዋ መላእክት ውስተ ሰማያት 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 አይረግዋ መላእክት ሃሌሉያ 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 አይረግዋ መላእክት ውስተ ሰማያት ጥዕምት በቃላ ወሰና
ሰናይት በምግባራ አይረግዋ መላእክት በሰማያት ወትባርክ ነቢያት ወሐዋርያት አይረግዋ መላእክት ውስተ ሰማያት ወትባርክ ጻድቃነ ወሰማዕት አይረግዋ መላእክት በሰማያት በህየ ትባርክ ነገሥተ ወነጋሥያት አይረግዋ መላእክት ውስተ ሰማያት አይረግዋ መላእክት ውስተ ሰማያት ተሳሃልከ እግዚኦ ምድርከ ሃሌሉያ ሀብዬ ሰናይት ርግብየ መዓዛ አፉሃ ከመ ኮል ወኩሎ ነገራ በሰላም هريت ملاختي قبل أنا لسه رخت علينا أرض سنگ مريم كفلان نبل أبو نزل السماوات أب سماء وما هبلنا نحن نزل بدلنا بدلهم كم زحرنا لهم بدلنا نعوسنا نحن فتنا يتأتونا من قصتنا حيل نتكلم أخذ نقل بس قهون نقل خير رجع غير بيت أسرع هذا نستبرختي هاتمكم هذا غير مساخي وفي تدرسي بالك حاجاتنا أنا حارقنا أنا فرد
በስመ አብ ወወልድ ወመንፈስ ቅዱስ አሐዱ አምላክ። ስሙን ነግሮክሙ ኀቡየ ፍቁራን ወልደ ቤተ ክርስቲያን እግዚአብሔር ይባርክሙ ወያብርሃን አልባቢክሙ ለሰሚያ ተአምር ያለ እግዝእትነ ማርያም ወላዲተ አምላክ ዘይክሉ ሰማያውያን ወምድራውያን ፈጽሞ ውዳሴያ ጸሎታ በረከታ ይሃሉ ምስለ ኩልነ ህዝበ ክርስቲያን ምስለ ነፍሳት አግብታ ዋይማት ያላለም ዓለም ቅድመ ተአምር ይትነበብ ወይስሙ ህዝብ በእዝነ ልቦና ስሙ በአይዛኒክሙ ወአንብሩ በልቡክሙ እብያ ወክብራ ወዳሴያ ለእግዝእትነ ማርያም ዘበዕብራይስጥ ማርያም ማርያም ብሄል መርህ ለመንግሥተ ሰማያት እግዝእትነ ማርያም ነበረት እምቅድመ ዓለም በህልን አምላክ በእንተ እግዝእትነ ማርያም ተገብረ ኩሉ ዓለም በእንተ እግዝእትነ ማርያም ተፈጥሮ አዳም ወሔዋን ወቴ በላ አዳም ለብእሲቱ አእምሮ ከመ ትወፅእ እግዝእትነ ማርያም ሀቂሁ እምከርሰ ብእሲቱ ሚክርታዘ ይጸውሮ ለእበ እግዝእትነ ማርያም ሰበተ ጽሕፈ ኩሎ አይ እዝን ዘይክላ ሰሚዖቶ ወአይ ልብ ዘይክላ አግምሮቶ ዋይልና ዘይክላ ሀልዮቶ ወአብጽሖቶ ወባሕቱ ንሲተ ነገረኩም መጠነ ተክለነ እግዝእትነ ማርያም ተነገረት እምአዳም ወእስከ አብርሃም ወእምአብርሃም እስከ ሙሴ ወሙሴ እስከ ዳዊት ወልደ እሰይ በብዝሃ አምሳል አስተርአያ ዘወስር ወልደታ ለእግዝእትነ ማርያም ቤተ ዳዊት ንጉሥ መንገለ አብሃ ወእምቤተ አሮን ካህን መንገለ እማ ስመ አብሃ ኢያቄም ወስመ ወላዲታ ሐና ለመኑ ተውህቦ ተደንግሎ ህልና እምውልደ ሰብ ለመላእክት ተክሎም ድንጋሌ ህልና ስመ አቦስ በፍትወቶ ወረዱ ምድረ ወመዋዕልተ ቀዳሚ መኑ ከመ እግዝእትነ ማርያም ዘኮነ ምዕራፍ አብ ወመኑ ከመ እግዝእትነ ማርያም ዘኮነ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ ይትከሃልኑ ነቢር ለሰብእ እንበለ ኃጢአት አልቦ ዘጾረ እሳተ ወአልቦ ዘይገብረ ኃጢአተ ዘእንበለ እግዝእትነ ማርያም ባሕቲታ እግዝእትነ ማርያም ትነጽህ መልአክ እግዝእትነ ማርያም ተአቤም ኩለን አንስት ህሊናሃ ለእግዝእትነ ማርያም ህሊና አምላክ ኩሎ መልክዓ ለእግዝእትነ ማርያም መልክዓ አምላክ እግዝእትነ ማርያም ቆጠወተ ለአምላክ በንጽሕና እግዝእትነ ማርያም ኮነተ ለአምላክ ማኅደረ ፍስሐ እግዝእትነ ማርያም ወለደቶ ለአምላክ በድንግልና እግዝእትነ ማርያም ንግሥት በነቢያት እግዝእትነ ማርያም ስብክት በሐዋርያት እግዝእትነ ማርያም ቅድስት በልሳነ ኩሉ ፍጥረት አኩሉ አክብር ወወልደ ቤተ ክርስቲያን እስመ ይእቲ ቤዛኩሙ ለኃጥኣን ወይእቲ ወሀቢተ ጸጋ ይእቲ ለዘይትለአካ ሰናየ መልእክተ ተአምኑ ወበኩሉ ልብክሙ እንዘ ይትናፍቁ እስመ ይእቲ መድኃኒትክሙ ወቅድመ ሰላ ስግዱ ወሰግድለች ወሰግደች ወእግዝእተ ማርያም በከመ ወደሰች ዮሐንስ አፈወርቅ በድርሳኑ ዘይብል ተፈሥሒ እግዝእትየ ማርያም ቅድስት ድንግል ተሰሰጎ እምኔኪ እግዚአብሔር ቃል ወፃ እምኔኪ ዘተፈሥሒ እግዝእትየ ማርያም ወፃ እምኔኪ ነላዊሔር ዘበአማን ዘሐሰሶ ለበግዕ ግዱ ወሰበሮ ክቦ ጦሮ ዲበ መትገብቱ ተፈሥሒ እግዝእትየ ማርያም ድንግል እንተ ብእሲ ተበትከ ማእሰረ ሔዋን መሐመሚት እንተ ገደፋ እግዚአብሔር ውስተ ደይን ተፈሥሒ እግዝእትየ ማርያም ምድረ ቅድስት በጻሕት እግዚአብሔር እንዘ ይጻን ዲበ ደመና ብሮባ ውስቴትች ተፈሥሒ እግዝእትየ ማርያም ድንግል ዘአስተርአያ እምኔኪ እግዚአብሔር ቃል ዘያዕረፈ ቅዱሳኒሁ ተፈሥሒ እግዝእትየ ማርያም ድንግል ዘሰምረ ብኪ እግዚአብሔር ይትወለድ እምኔኪ ቃል ዘንሰግለቱ ምስለ አብ ወመንፈስ ቅዱስ ተፈሥሒ እግዝእትየ ማርያም እሙ አንቲ ለዘሐዋርያሁ አነ ተፈሥሒ እግዝእትየ ማርያም ድንግል ዘወለድኪዮ ለአማኑኤል ዘአቀመ ማኅተመ ድንግልናኪ እንበለ ሙስና ምስለ ልደቱ ሰላም ለኪ እግዝእትየ ማርያም ድንግል ተወለደች አምላክ እንዘ ኢይትነሣእ መሠረተ ማኅፀንኪ ሰላም ለኪ እግዝእትየ ማርያም ድንግል እንተወለደች ንጉሥ እንዘ ኢይትሃራሃው ወእንዘ ኢይትወለድ አንቀጸ ማኅተመ ድንግልናኪ ወተሰመይኪ እሞ ዓመተ በልደቱ መድኃኒነ ቅዱስ ሰላም ለኪ እግዝእትየ ማርያም ድንግል እስመ ረከብኪ ሞገሰ እግዚአብሔር ምስለኪ ጸሊ ወሰአሊ ለነ ምህረተ ሀበ ፍቁር ወልድኪ ከመ ይስረይ ለነ ኃጣውኢነ ታምሪሃ ለእግዝእትነ ቅድስት ድንግል መክልየ ማርያም ወላዲተ አምላክ ጸሎታ በረከታ ይሃሉ ምስለ ኩልነ ህዝበ ክርስቲያን ምስለ ነፍሳት አግብርቲሃ ወአእማቲሃ ለዓለመ ዓለም አሜን። ገብረ መስቀል ሰመራ በረከታ ወለተ ማርያም ታቦተ ጽዮን ማህለተ ጽጌ ወለተ ኢየሱስ ለዓለመ ዓለም አሜን። ወሰበተ ረክበ በመጽሐፈ ስንክሳር ማእስሩ ወሰድሱ ለነሐሴ በዛቲ ዕለት ኮነ ዕረፍተ ሥጋሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ኀበ ሰማይ ዕርገተ ሥጋሃ ለእግዝእትነ ማርያም ቅድስት ድንግል በክልኤ ማርያም ወላዲተ አምላክ ወእምድኅረ ዕረፍታ ነበሩ ሐዋርያት እንዘ ይሐዝኑ ወይትክዙ በእንተ ተፈልጦታ እምኔሆሙ ወእንዘ ሀሎ ዮሐንስ ወንጌላዊ ይስብክ ውስተ ሀገረ እስያ ከማስሮ ወሰልሱ ለነሐሴ ተመስጠ በመንፈስ ሀበ ገነተ
ትፍስእቲ ወርእዮ ለእግዚእነ ኢየሱስ ክርስቶስ ዘይነብር ሀበ ዕፀ ሕይወት ሀብሃለወ ሥጋሃ ለእግዝእትነ ማርያም ወአዘዞሙ ለመላእክት ይጸውዕዋ ለምድር ወይቤልዋ ኢየእዝዘይች እግዚእነ ኢየሱስ ክርስቶስ ከመ ታውፅእ ሥጋሃ ለእሙ ንጽሕት ወሶቢሃ ወፃ ሥጋሃ ለእግዝእትነ ማርያም ድንግል በክልኤሆሙ ውስተ መቃብር ወእምታሕተ ዕፀ ሕይወት ወናዘዛ እግዚእነ ኢየሱስ ወይቤላኒ ሀቤ ወላዲቴ ወእምየ ፍቅርዋ ከማዕርጊ ሀበ መንግሥተ ሰማያት ውስተ ትፍሥሕተ ዘለዓለም ወሶቢሃ አድነኑ ኩሎሙ ዕፀ ወገነት ወአዕረግዋ መላእክት ወሊቃነ መላእክት ወጻድቃን ወዳዊት ነቢይን ዘይብል ወትቀውም ንግሥት በየማንከ በአልባሰ ወርቅ ጽፍቶ ብርቱ ወነበረት በየማነ ወልዳ አምላክ በአብይ ስብሐት ወአረገት ውስተ ሰማያት እንዘ ትነብር ዲበ ሰረገላ ኪሩቤል ወተባረከ እምኔሃ ዮሐንስ ወንጌላዊ ወሰገደላት ወተመይጠ ወረደ እምሰማይ ወረከቦሙ ለሐዋርያት ጉባኤን እንዘ ይሐዙነ ወይትየክዙ በእንተ ሥጋሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወነገሮሙ ዮሐንስ ዘከመ ርእያ ወዘከመ አዕረጉ ሥጋሃ ለእግዝእትነ ማርያም ውስተ ሰማያት በአብይ ስብሐት በፍስሐ ወሐሴት ወሰበሶሙ ሐዋርያት ዘንተ ተከዙ ወሐዝኑ ፈድፋደ በእንተ ዘኢርእዩ ወይሶም በከመ ርእየ ዮሐንስ ወእንዘ ይትየክዙ ወይሐዝኑ ሐዋርያት ነሆ አስተርአዮሙ እግዚእነ ኢየሱስ ክርስቶስ ዘሎቱ ስብሐት ወይቤሎሙ ሰላም ለክሙ ወልደ ሰላም ለምንት ትተክዙ በእንተ ሥጋሃ ለእምየ ፍቅርት ማርያም ወናሁ አነ ሀሎኩ በከመ አርአየኩሙ ቲሃ ወይትፌስሐ አልባቢክሙ ወአረገ ውስተ ሰማያት በአብይ ስብሐት ወይቤሎሙ ለዮሐንስ ሐዋርያት ንስአሎ ለእግዚእነ ወናስተወቅዕ ከመ ኀቤሁ ከመ ይረስየነ ድልዋነ ወያርአየነ ሥጋሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወንትፌስሐ በይእቲ ዕለት ወማስሩ ወሰዱሱ ለነሐሴ መሰጦሙ እግዚእነ ኢየሱስ ክርስቶስ ለኵሎሙ ሐዋርያት ሀበ ሰማያት ወርእይዋ ለእግዝእትነ ማርያም እንዘ ትነብር በየማነ ወልዳ ፍቁር ወኮነ እግዚእነ ኢየሱስ ክርስቶስ ካህነ ላዕለ ሥጋሃ ቅዱስ ወእስጢፋኖስ ሊቀ ዲያቆናት ተልእከ ምስሌሁ ዮሐንስ ወይቤ ቁሙ በፍርሃት ኩልክሙ ሐዋርያት ይቁሙ አውደ ምስዋዕ ወኮነ ወውእቱ ፍስሐ አብይ አኮ ከመዝ ጉሙራ ወሰው በፈጸመ ጸሎታ በረከታ ይሃሉም ዝክነት ለዓለም ዓለም አሜን። በረከታቲሃ ለዛቲ እግዝእትነ ቅድስት ማርያም ወላዲተ መድኃኒት ሃሌሉያ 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 የሃሉ ላዕለ ኩልነ ሃሌሉያ ብዛሂሩትሽ ማርያም አድኅነ በታምርኪ ናዛዚትነ ማዘን ኃይለ ወዘተነ ምረሳ በመዋዕለኪ ተጸውረ በማርያም ተስፋ ለቀበጻ ጸሎት ወዕጣን ወበዚየ ንጹሕ ቅርበ ተዛዞትነኒ ውስተ ዝመካን ወላዲተ አምላክ ማርያም በይነዛ አቅረብኩ ለኪ በረከታ ብጅ ማዛከበ ነፈትቶሙ በረከታ ብጅ ለነዳይ ብእሲ ወለዘረከቦ መንዳቤ እስተ ከፈትት ኢሳያስ ይቤ በህልቆ መላእክት ዘአርያ በህልቆ ጻድቃን ዘገዳም በህልቆ ርደቱ ለዝናም ስብሐት ይደሉ ለተአምርኪዮ በተአምርኪ ተፈስሐ ኩሉ ዓለም በምልአ በጸሎታ ብልማና እግዚአብሔር አምላክ ይተዓረቅ ሰላም
تحضر سلام يعلنا صلتنا مسؤاتنا نقبل لنا نصدق الله أمره يعدلنا نبلا ونزب السماوات أذكاهم تعب سماي كم دما مدريخون نعلة نجيرانا لو ما هبنا نزبدلنا بدلون كم زحدقنا لهم بدلنا أبسانا حدقلنا كل خفاد احنا ننبر نافتنا يتأتونا منقستن عيلن كبرن نزل عالمنا تكايمين فوق زيتي مريم بناي قدس جبريل ملاخ سلامتان تحلينا أخي دنجل أخي بسقاخون دنجل أخي أدك زابي كسراوي صخابة نستبرختي أخي صخر سخون روحي أوم لتسكان جابهير مساخي أو في السي يسير كحاتي أدنا حد قلنا نفكر يسوس كريستوس من تانا محرة لمن لنا أمين هايلك ونادنا نكايرنا بصلوتك تميزن أرجو يوانا ويمستن من جنة زيدو العدام أبونا وكبر لسلوس قدوس يدلو ملام آب وولد ومنفوس ورسلوس كل جزية يزيني وزلفني والعالم عالم آمين آمين صلاة وكبر لسلوس قدوس يدلو ملام وولد ومنفوس آب وولد ومنفوس كل جزية يزيني وزلفني والعالم عالم آمين صلاة وكبر لسلوس قدوس يدلو ملام آب وولد ومنفوس ورسلوس كل جزية يزيني وزلفني والعالم عالم آمين قدوس قدوس እግዚአብሔር ተባወት ፍጹም ሙሉ ሰማያት ወምድረ ቅዱሳት ስብሐቲከ ስብሐት ወክብር ለስሉስ ቅዱስ ይደሉ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ እዝየኒ وزلفني والعالم عالم آمين صلاة وكبر لسلوس قدوس يدلو ملام آب وولد ومنفس قدوس كل جزية يزيني وزلفني والعالم عالم آمين صلاة وكبر لسلوس قدوس يدلو آب وولد ومنفس قدوس كل جزية يزيني وزلفني والعالم عالم آمين قدوس قدوس እግዚአብሔር ተባረክ ፍጹም ሙሉ ሰማያት ወምድረ ቅዱሳት ስብሐቲከ آمين وكبر لسلوس قدوس يدلو ملام آب وولد ومنفس قدوس كل يزيني وزلفني عالم عالم آمين صلاة وكبر لسلوس قدوس يدلو ملام آب وولد ومنفس كل جزية يزيني وزلفني والعالم عالم آمين صلاة وكبر لسلوس قدوس يدلو ملام آب وولد ومنفس قدوس ورسلوس كل جزية يزيني وزلفني والعالم عالم آمين صلاة
ወክብር ለስሉስ ቅዱስ ይደሉ ይደልዎ ምላብ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ እግዚአብሔር ጸባኦት ፍጹም ምሎ ሰማያተ ወምድረ ቅድሳተ ስብሐቲከ አንሃልካ ቅድመ ኢያሱ ገብርከ ከማሁ አንህል ጥቅመ ኃጢአትየ ኃጢአተ ኩሉ ህዝብከ አሜን። ወክብር ለስሉስ ቅዱስ ይደሉ ይደልዎ ምላብ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ ይደልዎ ምላብ ወወልድ አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደልዎ ምላብ ወወልድ አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደልዎ ምላብ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ምሎ ሰማያተ ወምድረ ቅድሳተ ስብሐቲከ ወክብር ለስሉስ ቅዱስ ይደሉ ይደልዎ ምላብ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደልዎ ምላብ ወወልድ አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደልዎ ምላብ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደልዎ ምላብ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ምሎ ሰማያተ ወምድረ ቅድሳተ ስብሐቲከ አሜን።
وكبر لسلوس قدوس يدلو آب وولد ومنفس قدوس طري سلوس كل جزية يزيني وزلفني والعالم عالم آمين وكبر لسلوس قدوس يدلو آب وولد ومنفس قدوس طري سلوس كل جزية يزيني وزلفني والعالم عالم آمين وكبر لسلوس قدوس يدلو آب وولد ومنفس قدوس طري سلوس كل جزية يزيني وزلفني والعالم عالم آمين وكبر لسلوس قدوس يدلو آب وولد ومنفس قدوس طري سلوس كل جزية يزيني وزلفني والعالم عالم آمين እግዚአብሔር ጸባኦት ፍጹም ምሉእ ሰማያቲከ ቅድመ ኢያሪኮ ኢያሱ ብከ አንህል ጥቅመ ኃጢአት ወኃጢአተ ኩሉ ሕዝብከ በስመ አብ ወወልድ ወመንፈስ ቅዱስ አሐዱ አምላክ አማስሩ ወሰኒዩ ለነሐሴ በዛቲ ዕለት ተዝካረ በዓሉ ለመልአክ ክቡር ሚካኤል ሊቀ መላእክት በዛቲ ዕለት አስተርአዮ ቆስጠንጢኖስ ንጉሥ ለጻድቅ በሀገረ ሮሜ ወሀበ ኃይሉ ለኃይለ ኩሉ ጸላእቱ ወምኦሙ ወጸንዓት መንግሥቱ ወአንሃለ አብያተ ጣዖቶሙ ወሃነፀ አብያተ ክርስቲያናት ወአስገርዎሙ በኩሉ ሰርጉ ወአሰርጎሙ በኩሉ ሰርጎ በእንተዝ አዘዙነ መምህራነ ቤተ ክርስቲያን ከመ ንግበር በዓሉ ለቅዱስ ሚካኤል ሊቀ መላእክት አማስሩ ወሰኒዩ ለለወርሁ ትንብልናሁ ይሃሉ ምስለ ኩሉ ቤተ ክርስቲያን ለዓለመ ዓለም አሜን። ተስተሽራንከ ጽኑ ዘይባል መከራ መክቦም ቅዱስ ሚካኤል ድምፀ ስብሐት ከመዘነኒ አቅናፊከ ውስተ ዶማዊ ደብተራ ሀባለው አለ ሚካኤል ሚካኤል መልአክ ቅዱስ ነፍሰ ጥፋት ካብ ስጋ ጓዓት ዝሓኸየም ንዓና ድማ ዓመትና ባረኸልና ና ቅድስት ድንግል ረድኤት እዚ ብዓለምና ወሪድ ዘሎ ቀዛፍ ሕማም ምሕረት ካልእ ንዓኻ ኸበሉ ኣብ ቤትካ መፂና ንዓኻ እነምልኸሉ ግዜ ሰዓትን ኣምፃል ነብሳት ኣጉርቲ ካይማትከ ገብረ መስቀል ተኣብ ተበተ ጽዮን ማለት ጽየ ወለተ ኢየሱስ ነፍስ قبلنا كنا ناصانا نعلنا ኢየሱስ ክርስቶስ ሰይወት ለዘይበሎ ኢየሱስ ክርስቶስ ወመድኃኒት ለዘይሰሞ ከመ ይባርኩነ ይፈኑ አርዳኦ ለጸባይነ ይዝቦን ታውነ ሲሆን ኢየሱስ ክርስቶስ ተጽርግሁ መስሌሁ አዘቅተ ወይነ ገቦሁ ያባነ ቤተ መራሁ እስተደብተራሁ አቤት ጋቦ ለምሳ ሰጓናራሁ ስጋከነ
أكادمك نزرو ኢየሱስ ክርስቶስ በቀራንዮ ለላይከነት መንከ መንራዮ ሰስሪያ على ሱራፌ ለስለትነዮ በማትከ አምላካዊ ለቁስለነ ሥጋከ ነጸገቦ ወለነቃድም ከነሰርቦ ኢየሱስ ክርስቶስ በቆዶ ከዘገቦ አይሁዳዊ ካዲያሚነ ሥላሴ ዛልቦ ይተወልደ ማርያም ዘይቤለከ أقرأ عليهم يقول كما كبره ومنكر زقبر اكزين واملاكنا من حين يسوس حلو ومهرته يا كبرك سلام اكزيو بكما عززك اسمريا انتياد هنت رانا لاحزا وكبر حلو ومهرته يا حلو مسلينا متمثل كننو مثل دم قبو وعيقار معي صنكو نفسي واستديك كبر استوك زي سمعت وميت وكسو بنتي آيه تقرتك وتك كمقر رجعت برور هللويا በሳይለ ምህረትከ ኢየሱስ አድኅነን ታግሎ ሥጋወን ስብሐት ለከ ኢየሱስ በአፈ ኩሉ ቅዱስ ስብሐት ለከ ኢየሱስ ቀዳሴ ሥጋወነ ስብሐት ለከ ለሩቃነ ልብስ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ ቅዱስ ይኻም يم تعرق يم بعين مرات كاتمت كايم نحن ما بعين مودات أنت إما مودات دانا فتنا أوان دمان سخا كرنا داتا أقولتك أب لتماريام تابوت تسين يسوس نفس كلهم ما تات إرترانا نفس عرف مات نبت هاي كده صفات مصاف وأرقام تاب سما دمام مدريهم على دنجرانا ولما هبنا نانز بدلنا بدلون كم زحدقنا لهم بدلنا لسانا حدقلنا تقلوا بعدنا مجستين حايلين كبر النزل عالمنا تقايم ناي قدوس جبريل ملاح سلامتا علينا خير دنجل سقاهو ونجل سراوي أملكها ونستبرغتهم فرغرسهم بروحي وملتزكا زابير مساخي وفي السيف داسي والكي حاجاتنا وحد قلنا يسكسوس منتانا محرت لنا هللويا تسهلني اكزيو تسهلني متياك توكلت نفسي تسهلني اكزيو
على اسمك يا كتوكلت نفسي ووداسي سبعة وداسي እግዚኦ አይበ ነፍሳት አግብርቲከ ዋይማቲከ ገብረ መስቀል ሰመራ በረከተ አብ ወለተ ማርያም ታቦተ ጽዮን ማህለተ ጽጌ ወለተ ኢየሱስ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናና ጻናና ዓልና ንበል አቡነ ዘበሰማያት وسماوات نبر ربنا سمك يقدس منقصتك تمتع فقدك خمتا بسماء كم دما مدري يخون نعلة نجيرانا لهم هابنا نحن نزبدلنا بدلهم خمس حرنا لهم بدلنا وسنا حد قلنا فقد حنا نمبر فتنا يدتونا منقصتين حايلين كبر نزل عالمنا تقيم مامين ودينا قبل مريم من قدس قبر الملك سلام لك الله بحلنا هذا انجلي اسقاهن انجلي خادق جابير قيت سراوي سلام لك الله نصها ونسبر اختي خبر ما هتنكم رخيوهم لتسقى جار من خيو وفسد داس برقي حتى حرقنا نفرو ديت كرسوس من ثانا محل من الامين هللويا وسريلاتي لنفسي ما بس كل كيوم هللويا وسريلاتي لنفسي سبحات ووداسي سبحات ووداسي እግዚኦ አይበ ነፍሳት አግብርቲከ እግዚኦ አይበ ነፍሳት አግብርቲከ ገብረ መስቀል نبر ربنا سمكاي قدس زخاتنتا فاتكاهم تاب سمايكم ودما مدري خون لا تنقرانا لمهغنا ما نزبدلنا بدلهم زهرنا الله بدلنا وسان حدقنا كوكل احنا ننبر فتنا جدل منقستين حايلين كبر نزل عالمنا امامين ودنا رسول مريم نورت قبل ملا سلام لكم الله خير نجد يمسكهن نجد هادن جابر قيدا سلام لك نسخان سبرتي برمهتنكم برخي ومن تزكى جابر مساقي وفزد داسي بلقي حاجاتنا نهار قلنا نفر ديت كرسوس من ثانا محل من النامي هللو أريني قصك أريني قصك واسمعني قالك نفس يا سسك نفسي حسست ياك هللويا هللويا أريني قصك أريني قصك واسمعني قالك نفسي يا حسست قالك نفسي حسست ياك هللويا هللويا
አርእየኒ ገጸከ አርእየኒ ገጸከ ዋስምዓኒ ቃለከ ነፍስየ ሐሰሰትከ ስብሐት ወውዳሴ እግዚኦ አይረፍ ነፍሳታ ግብርቲከ ወአይማቲከ ገብረ መስቀል ሰመርአ በረከተ አብ ወለተ ማርያም ታቦተ ጽዮን ማህለተ ጽጌ ወለተ ኢየሱስ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ድማ ኣጻናንዓልና ንሕና ድማ መወትን ሓለፍትን ምዃንና ፈሊጥና ድማ እግዚኣብሔር ኣምላኽና ሕጂ መገድኻ ክንሕዝ ናባኻ ክንጥምት ድማ እስኻ ርድኣና ንበል አቡነ ዘበሰማያት ኣብ ሰማያት ነብር አቦና ስምካ ይቀደስ መንግሥትኻ ትምጻእ ኣብ ሰማይ ከም ድማ ምድሪ ይኹን ናዕለት እንጀራና ሎሚ ሃበና ንሕና ንዝበደሉና በደሎን ከም ዝሓደግና በደልና አበሳና ኣብ ኩሉ ክፉእ ኣድሕነና እምበርና ፈተነ ይተእትወና መንግስትን ሓይልን ክብርን ዘለዓለም ናትካ እሞ ህሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣዶ እግዚኣብሔር ጎይታ ሰራዊት ሰላም ለኹ ካብ ኣንስቲ ብርኽቲ ኢኺ ከርስኺ እውን ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ኣድገልና ናፍቁ ኢየሱስ ክርስቶስ ምእንታና ምሕረት ለምንልና ወካዕበ ናስተበቁ ኩሉ እግዚአብሔር አብ ለጀምዳን ኢየሱስ ክርስቶስ እንተ አግብርቲከ ወአይማቲከ ምያግዝ መካን ኦር ማይረፍት ወያሂብር አንሶ ያሆሙ ከዘባቲ በዘይትየሰው ተስፋሁ ዘበሰማያት መንግሥተ ክፍሎሙ በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ ዘለዕረፍት ስልጣን እግዚአብሔር አምላክነ ጸልዩ እንተ እለኖሙ
ዋይማቲከ وكل التحجي بير أملاخنا من تزمت بوتاتنا نديتاتنا نحوتنا نحوتنا لمن كان مال كان لنا نبذل بلا مبتان أمنا يجل عالم يوت النفس عرفت كتب اتهان استنساز مدب كاي علت كاس قوم بحفرت كتتنس اتزي حسد فغاد ما منقص سماك تورسم لمن كان لنا فأنت نفسات أكبر وايماتيك فأنت نفسات أكبرتك وايماتيك فأنت نفسات أكبر وايماتيك كاب زي مثل خالم بزي كفاتم حبهم سقوم كعبة تزيد لك زي حبر كاتن ناي سمايات من كسغار ما ورستهم فأنت نفسات أكبر وايماتيك فأنت نفسات أكبرتك وايماتيك فأنت نفسات أكبرتك وايماتيك بسبب زي تحاسب أن تمزف رهاب زد الله خيمة زي تحللا إذن زي سمعوا عيني زي رأي نسخة وزي أبير سنة عسب كتب كلها أنا يا وما نعز لا سبب مفنون وما نعز لا سبب وما نعز لا سبب مفنون وما نعز لا سبب وما نعز لا سبب مفنون كونك كفل بكريستوس زبأته لك مثله ومثل قدوس منفس سبحات وإيهيز زياني وأزال فني ولا عالم علم سلام أبو ومنفس قدوس بكرة على جزتنا مريم قسم مسكلو وهبت رديته وترى راك منا ومنا كلكم اجزي او مهارنا كريستوس اجزي او مهارنا كريستوس او مهارنا كريستوس Realize
Rialaison, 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 ተመላእኮ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ናብ ፍቅር ወዲ ክጸልይልና ኣለምና ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓት ንዘለዓለም ዓለም መዛሙርትኻን ንጽሕና ወራትካን እዚ ንስኻትኩም ትሪእዎ ዘለኹም ክሪኡ ብዙሓት ነቢያትን ጻድቃን እንደለይ ግናኻ ይራኣዩ ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግናኻ ይሰምዑን ናታትኩም ግና ዝርእያ ዘለዋ እንትኹምን ሰምዓ ዘለዋ እዞም ቁፅዋን ተዘልከም ንዓና እውን ሰማዕታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና እግዚአብሔር አምላክና ቁመትን ዝቀደሙና ዓብረፎም ዝቀንብቁ ጥፋብዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መተንሲ ስኻ ስለ ዝኾንካ ምስጋና ክሳዕ ኣርያም ነቕርብ ኣለና ንዘለዓለም ዓለም
ምስለ ደቃቅ አባይ ወራይ እየዘይታወዝ ዳልቦ እንስሳ በድ ምስለ ደቀት አባይ ወራይ እየዘይታወስ ዳልቦ ህልቅ እንስሳ አበይት ምስለ ደቃት ያኩሙ አኒነ ሰላም يبزحنا ሰላም ዝሕድረ ሰላም ይዕለና ጸሎትና መስዋዕትና ይቀበለልና ንጸድቀሉ አእምሮ ይዓድለና ነሳታ ግብርቴ ወአይማቲ ገብረ መስቀል ሰመርዓ በረከታ ወለተ ማርያም ታቦተ ጽዮን ማለተ ጽጌ ወለተ ኢየሱስ ነፍስ ኩሎም ሰማዕታት ገነት መንግስተ ሰማይ ዓርፈልና ዝሓዘኑ መጸናን መንፈስካ ሰደደልና ነቶም ተኣስሩ ፍትሓልና ሚሞም ዘለዉ ፈውሰልና በረኸትካ አፍስሰልና ጎይታ ብጸሎት አድነን ድንግል ማርያም አይትፈለየና
በል አቡነ ዘበሰማያት አብ ሰማያት ትነብር አቦና ስምከ ይትቀደስ መንግሥትከ ትምጻእ ፈቃድከ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግና ኣሎም በደለና በሰና ይሕደገልና ካብ ኩሉ ቅብኣት ሕምና በራ ፈተና ይተትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን። ወዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብዕልና ክድንግል ስጋውን ድንግል ኢኻ እግዚአብሔር ጎይታ ሰራዊት ሰላም ለክ ንስኻ በነስ ብርኽቲ ኢኺ ረማፀንኩም ብረኺቦም ለተጸጋ እግዚአብሔር ምዛኺቦ በስዝ ደስ በልካ ኃጢአትና ንሓድግልና ነፍር ወደ ስቁል ህዝመንታና ምህት ዘመለልና አሜን። ወንጌል መንግስት መንግስትን ጽድቅን ተበስር ዘወፈየኒ ወፍየካ ኣለኹ መንግስተ ሰማያት ቀሪብ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ። ንክብረ መንግስቱን ዘለዓለም ዓለም ክብርን ምስጋናን ንዑ ይኹን። ገለ ዮሃንስ ምዕራፍ 6 ካብ ፍቕዲ 15 ክሳብ 21 ኢየሱስ ድማ መጺኦም መንዚኦም ከንግስዎ ከም ዝደለዩ ፈሊጡ ከም ብሓድሽ በይኑ ናብ ከረን ኣግለሰ። መሰየ ደቀ መዛሙርቱ ናብ ባሕሪ ወሪዱ ኣብ ጃልባ ኣትዮም ከዓ ናብ ስግር ባሕሪ ናብ ቅፍርናሆም ከዱ። ጸልሚቱ ነበረ። ኢየሱስ እውን ናባታቶም ገና ኣይመፀን ነበረ። እቲ ባሕሪ ግና ብርቱዕ በብላ ስለ ዝነፈሰ ይናወጥ ነበረ። 25 ወይ 30 እስታድዮስ ምስ ከዱ ከዓ ኢየሱስ ባሕሪ እናኸደ ናብታ ጃልባ ክቐርብ ከሎ ረኣይዎም መፈርሑ። እሱ ግና ኣነ እየ ኣይትፍርሑ በሎም። ናብ ጃልባ ከእትዎ ደለዩ። እታ ጃልባ ከዓ ብኡብኡ ናብቲ ዝኸድዎ ዘለው ምድሪ በጽሐት። ወዲ ዝኣምን ናይ ዘለዓለም ህይወት ኣለዎ።
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣታሓወይ ኣብ ዝልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽለን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን እምበሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ሓታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮይንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ካልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮይንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር? እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ከይተኣቱ ኣፍ ደጊኣ ክትዓፅወልካ እያ። መርዓዊኣ ኣብ ዝመፀ ግዜ ሕፂቱ ንመርዓዊኣ ማዕፆኣ ትኸፍተሉ ትምግበውን ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ክብካቡ ስጉኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም እዚ ሓድሽ ግብሪ ገበረ። ዓለም ካብ ዝፍጠር ክሳዕ ከዓ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዑኡ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህይወት ኮይኑ ክነብር ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ። ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዕኡ ክሳዕ ዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት። ወጎይታ ኩሉ ዓለም ዝሓስካ እግዚኣብሔር ኣብ ቁስሊ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ወጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ክውዒ ካብ ርእስዛ ክውዕዝያ ንቤተ ክርስቲያን ካንፃየ ናይ ሲኦል ኣፍ ደጌታት ኣጋንንቲ ከጥዋን ከናውፅዋን ኣይክእሉን እዮም። መፍትሒ መንግስተ ሰማያት ንዓኻ ክበከያ ምድሪ ዝኣሰርካዮ ኣብ ሰማይ ዝተኣስረ ኸውን ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈታሒ ኸውን ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቃል መንፈስ ቅዱስ ዝተፈትሑና ናፃ ዝወፁ ንኾኑ ሓጥን በለኛም ዝኾንኩ ብኣይ ብቃል ባሪኻውን ዝተፈትሑ ይኹኑ። ኦ ጎይታ ብፍልጠትን ብዘይፍልጠትን እንተበደሉ ወጎይታ ነዞም ኣገልገልትኻ ቦታተይን ኣዴታተይን ኣሕዋተይን ኣሓተይን ኣፅኒዕካ ሓልቦምን ተማሕፀኖምን ከምኡ ከዓ ኃጢአተኛን በደለኛን ዝኾንኩ ንዓይን ትሑት ባሪኻ ፍትሓኒ። ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናፃ ዝወፁ ንኾኑ ሓጥን በደለኛም ዝኾንኩ ብኣይ ብቃል ባሪኻውን ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርሕቕ ናይ ሰብኡትን ኣንስትን ባሮትካ ንስዖም ትቐበል ናይ ዘለኣለም ህይወት ብርሃን ካብ ናብርሃሎም። ጎይታ ኩሉ ሓጢኣቶም ሕደገሎም ንስኻሎም ፍቅር ሰብ ኢኻ። እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባሪኻ ሓጢኣተይ ይስርየለይ። ንኩሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ ብንዛረቦን ብንሰርሖም ብንሓስቦን ኩሉ ንዓኻ እንተበደልናካ ሕደገልና ስርየልና ናሕስየልና ይቐረበለልና። እግዚኣብሔር ኣምላኽና ንስኻ ለዋን ፍቅር ሰብ ኢኻ እሞ ኦ ጎይታ ዝተፈታሕና ናፃ ዝወፃና ንግበረና ንኩሉ ዝኾን ፍትሓዮም ሓጢአተኛን ዝኾንኩ ንዓይን ኣገልጋሊ ኢኻ ፍትሓኒ። ኦ ጎይታ ንርእሰ ሊቃና ጳጳሳትና ብፁዕ ኣባ አንጦንዮስ ዘከሮ ንብፁዕ ጳጳስና ኣባ መቃርዮስ ዘከሮ ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅም ሰላምን ሓልወልና። ኦ ጎይታ ንመራሕቲ ሃገርን መማሓደርትን ፍርሓት ስምካን ምስትውዓልካን ምምላእ እዮም። ኦ ጎይታ ንሊቃና ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ካህናት መዘምራንን ደናግልን መነኮሳትን ረዳእን ጠዋርን ዘይብለን ዘኽተማትን ሰብኡትን ኣንስትን ኣረገውትን ህፃናትን ኣብ ዘቕድስ ቤተ ክርስቲያን ቆይሞም ዘለዉ ንጹኻን ኩሎም ዘክር ብእኖት ክርስቶስ ኣጽናዕዮም። ነፍሳት ኣግብርቲ ገዋኢማቲከ ገብረ መስቀል ተመርአ በረከታ ወለተ ማርያም ታቦተ ጽዮን ማህሌተ ጽጌ ወለተ ኢየሱስ ነብሲ ኩሎም ሰባእታት ነብሶም ምስ አብርሃም ይስሐቅን ያዕቆብን ኣንብር። ንኣናውን ካብ ኩሉ በደልን መርገምን ካብ ክሕደትን ካብ ሓስቲኻ ምምሓልን ምጓዝና ድሕነና ብክሕደትን ብርክሰትን ምክሓትን ለወጥ ሃይማኖትን ምስ ኣረማውያንን ካብ ምፅምባር ኣድሕነና። ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ኣብ ሕጂ ክሳብ ዘለኣለም ፈፂምና ከም እንርሕቕ ግበረና። ጎይታ ፍቃድካን ድሌትካን ኩሉ ዚኣ ክንፈፅም ሃበና። ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ሕይወት ፃሕፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ለምን ኩሉ ሰዓን ንዘለኣለም ዓለም ኣሜን።
ትሑትታት ንምድሓንና ሓድሽ መንገዲ ومحارم أفكار سبن مستر كده هذا هذا عارفه السرعة خلنا ناخذ صبر دما مسكوني غير أملاخنا له فدراش كده سنا أنا تقولنا مستر قالت خلنا نببن بوعات قبرنا برحاتنا برهان قويت الناس كان برهاننا زي خلود بالع كما يوكي نعنت لباتنا في التتهاب نافرناون كوكي كما بنات كما أي فترة حق نزق جزء هنا مستير بقعات نرس حات من كله في حلنا خبنا على نزل على كله مستيرات كان نفس كانت توقف توقف مسكانا عقية كبرن آمين والعلو زي أبهر أملاحنا نمدحنا نزعبي مستير زي زمهار كنا نحنا تعطات في بقعة نصنا وما مرنا نزع قلقلوت زين سرعات قداس أبية تدلام بزلوه أما بحيل من فتح الأسبوع وهب مدهاني قاعد الأخذ زي أبهر نفسه كفا كلهم بكلنا تقبرن أو قويتا أما هنا أبكلمي تخمت تخون أنا أملاحنا إلا من كان مالدا كان لنا نهزبها بمهنيات حاجاتهم طيب حتى باريها بمهنيات عبسة قبر المسكانان صنعات نزل عالم عالم آمين أنا هل لي أنا سلمت عملت ربي كهاتي أخاف مفراد ما بدراش مقدس كهسك قدي سامح الله عفيس لس ملاك هذا مرة الكعب بدراش مقدس كاد ما خسك قدي أنا هنا كاتر كيلو بس ليش يقولون بس معزات الناس إن ما نزهت حد كبر أنا أنسهن كابس تصور إن أنسهن نباريها بعد عمله هذا إحنا أداوي بنصحات كويتا مثلا البل كله أو كلمة مكرات تكون مع الدسرع خلي نرى سيد ما بزي فقرا فهو تقبل سمك زي عبير كاتو بيت زي عبير ناوي زمان من تغنبر وكل زمان هوتي محرت كايس عابني أو قيت عادحن أو قيت أنا أو قيت نابن ولن منفس قدسن نزل عالم عالم آمين خلنا أنا ودد
بسم عبين ولن منفس قدسن حدا أملاخ منفس قدس بآخر سمايات وردو نزم سواز زل الله قدس الله زعل زي خندي تفريا ذا ساعات زي خندي تسلم يا سلام እግዚአብሔር مساي مسكول لهم من تخلو بطمانا بفراتن قومون صليون زجبرا لصدق صدق وزيا كبر سنبته يبل فلاسي زجبا هب እግዚአብሔር ይፈልጠን ኖር ህዝቡ ኩሉ ዘገብራ ለጽድቅ ጻድቅ ውእቱ ወዘያከብር ሰንበተ ሃሌሉያ እመቦ ብእሲ እመይመናን ዞባ ቤተ ክርስቲያን በጊዜ ቅዳሴ ወኢሰማ መጻሕፍተ ቅዱሳን ወይታገሰ እስከይፈጽሙ ጸሎተ ቅዳሴ ወኢተመጠወ ቁርባን ይሰደድ ቤተ ክርስቲያን እስመ ማእሰነገ እግዚአብሔር ዋሳቀረ ሞተ ቅድመ ሰማያዊ ንጉሠ ሥጋ ወመንፈስ በዘማሆነ ሐዋርያት ላትሊሶሙ አንቲ ውህቱ መሰረት ተውስታ መናሁ በስተዘዋረ ሰማያት ወሃብ የሕይወት ለኩሉ ዓለም ወጎይታ ነዚ ቁርባን እዚ ናኻ ንዘቕረቦን ምንቶም ንዘምፁን ዘክር ንኽሎም ድማ ሰማያት ዘላ ዓስሙ ሃቦም ዝበለፀ ድማ በዛዕለ እዚያ ዘምፃልካ ናይ ባሪኻ ተቐበለሉ ቁርባን ኣብየ ጻድቕን መስዋዕት ኣቦና ኣብርሃምን ካብታ መለትካ 2 ሳንቲም ከም ዝተቐበልካ ከምኡውን ብዙሕን ውሕድን ሕቡእን ግድን ዝኾነ ናይ በረትካ መሃቦም ተቐበል ኣባይቶም ካብ ኩሉ ሰናያትካ ምላእ ቅዱስምካ ምድሪ ከም ዘከሩ ኣብ ሰማያት ዘሎ መንግስትኻ ድማ ዘክሮም በዚ እውን ዘለኣለም ኣይትሕደጎም ኦ ጎይታ ገጽካ ደለኹ ናትካ ገጽ ደሊ ኣለኹም ገጽካ ካበይ ተምረ ተወጢዕኻ ድማ ካብ ባሪኻ ይትፈለ ረዳእኹንና ይትግደፈኒ ኣምላኸይን መድሓኒንኻ መሸለላ ይትበለኒ ኣውሎጅዮስ ሲሪዮስ ክርስቶስ ወድያው እግዚአብሔር ኣግዮስ ማንጦስ ፋልማመጠን ኣላቲነን ኣሜን ክርስቶስ ኣምላኽና እዚ ሕብስቲ እዚ ንስርየት ሓጢኣት ዝኻ ምንትኸውን ብሓቂ ብየማንካ ዓተብ ብኢድካ እውን ባርኽ ብሓይልኻ ቅዱስ መንፈስካ ኣጽንዕ እዚ ሕብስቲ እዚ ንስርየት ሓጢኣት ዝኻ ይኹን ኦ ኢየሱስ ክርስቶስ ሊቀ ካህናት የሴፍን ኒቆዲሞስን ብርፍቶፍታን ብሽቱን ከም ዝገነዝኻ እሞ ከም ዝሰመርካሎም ከምኡ ስመረልና ኣሜን ካብ እግዚኣብሔር ኣብ ስርየት ሓጢኣት ንምርካብ እዚ ቅዳሴ እዚ እዚ ምስጋና እዚ እዚ ዕብየ እዚ ቅቡል ይኹን ሓይልን በረኸትን ብርሃንን ቅዳሴ ነታ ቤተ ክርስቲያን እዚኣ ይኹን ኦ እግዚአብሔር አምላክና በረኻ ቁርባን አቤት ዝተቀበልካ ንናሃብ ውሽጢ መርከብ ንአብርሃም ኣብ ርእሲ እምባን ኤልያስ ኣብ እምባ ቀርሜሎስ ዳዊት ኣብ ዓውደ ኦሪና ኢያቡሳዊት ኣብ ቤተ መቅደስ 2 ሳንቲም ካብ መበለት ዝተቀበልካ ከምኡውን ቅዱስምካ ዘቕረቦ ናይ ሓጢ ባርያኻ መባኡን ቁርባንን ተቐበል በጂ ሓጢኣት ይኹን በዛ ዓለምን ብዝመፅን ሰናይ ዋጋ ፍደየሎምን ኩሉ ሰዓን ዘለኣለም ዓለም ኣሜን እግዚአብሔር ጓሳየ እዩ ዝጎድለኒ የብለየ ናብ ልሙዕ ሸኻ ውዕለኒ ናብ ዝዓርፈሉ ማይ መርሓኒ ንሱን ነፍሰይ ይህዳ ምንት ስሙ ልመገዲ ጽድቂ መርሓኒ በትኻ መኩስካን የጸናንዓኒ ሽኻ ምሳኻ መቕብር ባርባድ ነመት እኳ እንተኸድኩ ክፋይ ክፈርህኒ ካብ ቅድሚ ገጽ ጸላእተይ ማዕዲ ዝሰርዓለይ ንርእሰይ ብዘይትለኽዮ እወአይር ብባሎ ብሓቂ ሳልን ምሕረትን ብኩሉ ዕድመይ ክስዕባን እየን ኣብ ቤት እግዚኣብሔር ከዓ ንዘለኣለም ክነብር እየ ምስጋና ንኣብን ወልድን መንፈስ ቅዱስን ዘለዓለም ዓለም ኣሜን
አሜን። ክርስቶስ አምላኽና ናይ ብሓቂ ጎይታና ኣብ ቃና ናይ ገሊላ ምፅዋዕኻና መርዓ ዝኸድካ መዝባረካሎ እምነት ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮ ሕጂ እውን ባረኮ ኣንፃሃዮ እውን ኩሉ ዛዕን ህይወት ነብስናን ስጋናን መንፈስናን ይኹን ኦ ኣብ ወልዲ መንፈስ ቅዱስ ምሳናኹን እሞ ወይኒ ደስታን ሓጎስን ምላእን ሰናይ ነገርን ህይወትን ንመድሓኒትን ስርየት ሓጢኣትን ንልቦና ንፈውስን ንምኽሪ መንፈስ ቅዱስን ንኹን ሎምን ኩሉ ዛዕን ዘለዓለም ዓለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልዲ ዋሂድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ ንኩልና መፀናንዕን መንፅህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልዲ ዋሂድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ ንኩልና መፀናንዕን መንፅህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ ዘላለም ማዕረን ዝኾነ ንስሉስ ቅዱስ ኣብን ወልድን መንፈስ ቅዱስን ክብሪ ምስጋና ንገባሎምን ኩሉ ሰዕ ንዘላለም ዓለም ኣሜን። ኣቦታተይን ኣሕዋተይን ምንታይን ምንቲ ዝመስዋዕት ዝንጸልዩ እግዚአብሔር ዝለመንካ እየ ኩሉ ይስማዓኻ ናይቲ በኩርኩር ሰስካና ዝኾኑ ናይ መልከ ጸደቅን ኣሮንን ዘካርያስን መስዋዕትኽም ከም ተቐበሉ መስዋዕትኻን ቁርባንካን ይቀበለልካ ንበል አቡነ ዘበሰማያት ሰማያት ነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ዝበደሉና በደልና ከምቲ ሓደግና ሎም በደልና ሳንሓደገልና ካብ ኩሉ ከባድሕናና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘላለም ናትካ እማ ኣሜን። ወዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕና ኸደንግል ሲሆን ንግዲህ እግዚአብሔር ቤታ ሰራዊት ሰላም ለክለኹ ንስኻ በነስብርኽቲ ክብረ ማህፀን ክምርኽ እዩ ወመልእተ ጸጋ እግዚአብሔር ምሳኺ ወፍስቲ ደስ ይበልኪ ኃጢአትና ንኻድገልና ናፍቅሮ ኢየሱስ ክርስቶስ ምንታና ምሕረት ለምንልና አሜን። አበይ ቀስብ ጸሎት ቅዱስ ዘክረኒ እግዚአብሔር ንኽነትካ ኣለዋ መስዋዕትካን ቁርባንካን ብብሩ ገጽ ይቀበለልካ ጎይታ ከተድሕን ስመር መል ሰለስተ ግዜ ጎይታ ከተድሕን ስምር ጎይታ ከተድሕን ስምር ጎይታ ከተድሕን ስምር ኣብዘት ዘለናዮ ብፍርሃት እግዚአብሔር በል ለእግዚአብሔር
ወይሰክም ومنفس قدوس ለገባር የስናየ ፈትላ እልየነ እግዚአብሔር መሐሪ ሰናይ ነገር ንዝገበረልና ይቅረ ባህል እግዚአብሔር አቡነ ጎይታናን አምላኽና መድኃኒናን ኢየሱስ ክርስቶስ ተመስግኖለና سويرنا ردينا يحلونا نقربنا تقبلنا يتمعقبنا ناطعنا كساب ساعات يا ونابطحنا يحجون فإذا قدس على زيام كل زمن وكل زمن هوتنا بفصم سلام كحلونا كل نزح زغزيابير أملاخنا قريبنا نلمنا ጎይታ እግዚአብሔር ኩሉ ትሕዝ አቡነ ጎይታናን አምላኽና መድኃኒናን ኢየሱስ ክርስቶስ ልዕል ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካና ዝረዳእኻና ዝሓለኻና ናባኻውን ስለ ዝቕረብካና ዝተቐበልካና ስለ ዘዕቆብካና ዘፅናዕካና ክሳብ ሰዓት እዚኣውን ስለ ዘብፅሕካና ነመስግነካ ኣለና እሱ አሰብኩ ከመይ ማረነ እግዚአብሔር ወይሳል ላዕሌነ እግዚአብሔር ምእንቲ ክምሕረናን ይቅረ ክብለልና ኩሉ ግዜ ብሰናይ ግብሪ ምእንታና ጸሎትን ልማኖ ካብ ቅዱሳን ክቕበል ካብ ዝብሩኽ ምስጢር ስጋውን ደሙን ብሓድነት ንምቕባል
وقعت قبرلنا حاجاتنا خسريلنا دليون لمنو مفكر سب سلازن لمنا كالنا كم محرت كون دللنا نزا قدس على زيام كل زمن هيوتنا ناخا ممبرا بفصم سلام كن فصم هابنا كل غنات كل مكران حبون كل زخنا كل كبر سيطان مخرقو فاسبات من لعل صلاين او قويتا كبا يرحق كاب كل حزب خاونا رحق كاب زريا قدوس تابزونا رحق زطع من زحايش كل نقر أزلنا لما ننعكر بيتهم كل حي سراخ نرك سلطان صحاب كان نسخا خمقاب كل خفاد حنا نبالها نبرا فتن ايدت ونا عادو دخا قويتانا نملخنا مدحينا يذكر سوس من تفقر سبيل بس قبر محلة نقلتان مسخا معرم حوي من زخنا مقدوس مسكانا كبرن صنعت بوزل قال من كل سعن زلال ما لم امين كل كمو كم بحدش كل حاز እግዚአብሔር ربون ቆይተና አምላክና ወደሐናን ኢየሱስ ክርስቶስ ደመና አለና ለሁሉ ብዙነት ሐንት ቅዱስ ቤተክርስቲያን ምን ተተመባን መስዋዕትን ቀዳሚያትን አስራትን የመዘከርታ ምስጋና ብዙ ሁሉን ሁቦን ጎርን ዘቅርቦ ክቡ እናደለዩ ክቡን ዘይብለም ድሌታው ምግዘ ሰማይ ይቀበለለም ንኩሉ ግብር በረኸ ስልጣን ዘለው እግዚአብሔር አምላክና እዩ سلام لكلكم وقويتا ኢየሱስ ክርስቶስ መስቀዳማ በሓደ ዝኾንካ ንጹህና ያብቃልና ይምሕወይ መንፈስ ቅዱስን ቃል ካብ ሰማያ ዝወረድካ ናይ ህይወት ሕበስ ንስኻኻ መን ድሕነት ዓለም ነውሪ ዘይብሉ መስዋዕት ከም እትኸውን ኣቐዲምካ ነጊርካ ኢኻ ሕጂኻ ወጎይታ ካብ ሕያውነትካ ሰላያትን ንምሕፀና ኣለና ኦ መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዚ ናብዚ ጽዋዕ እዚ ንገጽካ ርኤ ነዚ ሕብስቲ እዚ ባርኮ ነዚ ጽዋዕ እዚ እውን ቀድሶ ንኽልቲኦም እውን አንጽሃዮም ነዚ ሕብስቲ እዚ ንጹጽካ ኸውን ለውጦ ኣብዚ ጽዋዕ እዚ ተቐድሖ ይንውን ክብር ደምካ ይኹን ንኹላትና ንመድሓን ነብስናን ስጋናን መንፈስናን ዕርጉን ፈውዝን ይኹን ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና ርህሩም ዝኾነ ሰማያዊ ኣቦኻ مسخا معرم حوي مزغنا من فسق لمن كل ساعة نزل عالم عالم عامية ممثال ثلاثة معاد ثلاثة ليدن زنبر كالو مقابر عبد الغص حزني عم بيلنا نامبر نداويون تجاه خمس جنا زغم يداوي يزيف نكلم وسنكبر ربو قسانة عرفتن كبرن كابابن ولنا من فسق لزنخيب أمي من كل ساعة نزل عالم عالم عامية إذا زبطتنا وريات سبب لعل بسايو ويبلع لزخون يخون أبلبو يمن بغلن كناتن تلقنا يحدر سجدو اغزي ابي
ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይትን መድኃኒትን ዝኾነት መከራ መስቀልካ ካባና ናይ ሓጢአት ማእሰር ዝበተካ ቅዱሳን ዝኾኑ ደቀ መዛሙርትኻ ንጹሃን ዝኾኑ ኣገልገልትኻን ሐዋርያት ፊልካ መንፈስ ቅዱስ ተሕደርከሎም መንፈስ ቅዱስ ተቐበሉ ዝሓደኩምሎም ሓጢአቶም ክሕደገሎም እዩ ዘይሓደኩምሎም ግን ሓጢአቶም ኣይክሕደገሎምን እዩ ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያን ኩሉ ግዜ ናይ ክህነት ስራሕ ንስርሑ ንስኻን ኣገልገልትካ ኣብዚ ዓለም እዚ ሓጢአት ከሰትሩን ኩሉ ማእሰርቲ ዓመፃን ክፈቱን ክኣስሩን ወጎይታ ንስኻ ስልጣን ክህነት ሂብካ ኢኻ ሕጂ ከዓ ምፍቃር ሰብካ ምሕረትካ ንልምን እንደለና ኣለና እንተ ዘንባረትካ ሰብኡትና ንስን ኣቦታተይን ኣዴታተይን ኣሕዋተይን ሓተይ ምእንታይ ምንኦም ትርኹም ዝኾንካ ኣገልጋሊ ኢኻ እውን ኣብ ቅድመ ሰው ኢኻ ሰማይ ዝነኦም ዘለው ኩሎም ምእመናንን መኣምንትን ልምነካ ኣለና قد محرت كاسر قالنا كل ما أسر حتياتنا قرصلنا أقويتا فريتنا بدفرت كيف لتنا بسحتت بتنكل كونه فات لب بجرهنا بمزرابويك أفتت نمس أنت بدلنا كان يشبه خم تفلت يخم ولو وهم كرسا قويتا كل فترتني حتياتنا سريتها بنا بارخنا قدسنا ناس أكبرنا نخل زخام فتحيم أقويتا تاتا قلتك أيماتك قبر مسكال سمر آب بركة آب ولت مريم تبوت تسيان محلة تسيا ولت يسوس نفس كلهم سمعتها إرترانا نفس عرفتها فرنا أنا دم رحسم كامل عنا قدس فقارك بمفص أماسنا عنا أولو قويتنا أملاقنا مدحنا يسوع كرسوس السقاء خام مسكانا كبرنا أخانا قربان لنا سماء مزغنا ربغان تاخا معرم محوى مزغنا منفس قدس من كل سعن العالم عالم من اللنا بهرنا تؤمن ونحلو لنا من تايم أنا تعم فسأمتنا بحبرت من فسأمتنا يا بهير أب كل مكرنا فسأم نعتن كبنا مثل عجس نفساتنا لمنا اللونا يا بهير مسؤوم قوترنا من تقدسان نبياتنا لمنا اللونا نساتهم كم زسمرو نحن نسمرو يا بهير من تخبنا عدلهم كفل سلايكان هاورياتنا لمنا اللونا اتناتهم سمايت النت كنفتسم يا بهير كهبنا منتي بنسه لبونا نهيمانوت قال نقلقل انتي رئيسي لي كان باباسنا بانت امين لكن السلطان كباتهم كير حقيقة تقهد قبل من اللونا بتصوم قلتنا خيبهم بنسهنا قربو سامو من فقرة من تذكر من ترياقونات نلمن اللونا ليت إنتهم بتصومو تقات كبهم من ترارات ترياقونات هنوت مسحفين مزمران نلمن اللونا لما نوان كسمع زعز أقام فيس قدو ساب لبين كحدث سامين كأبل እግዚአብሔር አክሊል ድንግልና ክቦም ንእግዚአብሔር ወልድና ዋልድም مثلنا قلنا እግዚአብሔር ዓስቢ ትዕግስቶም ክቦም ካት ሰባት ንልምና ብንጽህና ኮይኖም ክሕልው እግዚአብሔር ሃይማኖት ክቦም ባውያንን ምእመናን ልምና ኣሎና ሰናይ ዕድልን ሓጢኣት ምስራይ ናይ ካልኣይ ልደት ከትፎም ሓትሞም እንተ ሓደስቲ ኣመንቲ نالونا እግዚአብሔር አሟሉ ሰላም ክቦም እንት ሀገርና ለምናሎና እግዚአብሔር ፍርሃቱን ጥበብ ክቦም እንት መኮንንትን ሰበስንን ለምናሎና እግዚአብሔር ነፍስ ወከብ ዝጥዕሙ ቤቱ ቀዲሙ ካስወል حليلون من كل عالم لمنالونا من قد يمان كمرحوم نام محضر يوم كاب سلام انتي ببحرين بيبس عيرين زنوقد سبات لمنالونا እግዚአብሔር من تننا على سيسايم كبو من تطميات سمات لمنالونا እግዚአብሔር ፈጽሞ ከረጋጎ من حزناتم قيات لمنالونا እግዚአብሔር ከማሰርተም ኮትሖም እንተ ስራትን ልምናሎና እግዚአብሔር ናብ ሃገረም ክመልሶም አትን ልምናሎና
እግዚአብሔር ትዕግስትን ቅኑዕ ትምህርትን ግቦም ፈጻሞም ክኸፍሉ ተሰድስ አሎና እግዚአብሔር ብቅፅል ምሕረቱን ፀጋ ኩሎም እንቲ ሕሙማትን ድውያትን ንልምን አሎና እግዚአብሔር ናይ ዕረፍቲ ቦታ ክህቦም እንቲ እቶም ኣብ ቅዱስ ቤተክርስትያን ዝሞቱ ሰባት ንልምን አሎና እግዚአብሔር በደሎም ከይሓሰበ ካብ ቁጣዕኡ ናብ ምሕረት ተመሊሱ ፍጹም ዕረፍቲ ክህቦም እንቲ ዝበደሉ ኣቦታትናን ኣሕዋትናን ሓትና ንልምን አሎና እግዚአብሔር ዝናም ኣብ ዝናም ንልምን አሎና ንኣፍላግ ሓሞም ክመልስ አሎና ምድሪ ዝራእን ዘውፅአልን ከምድርን ንኩልና መንፈስ ሰላም ክኸድነና ንልምን አሎና ብመንፈስ ቅዱስ ናዊ ደቢውናም ፀጉዑ ወ
آدم ويدم سجاين እግዚአብሔር ቃል ዕጣን ወመስዋዕተ ዝሙረ መልአክ ናባትዩ ኣብ ቅድሚያ ደው ኢሎም ንተጸጋ ተሓጐስ ደስ ይበልክ በላ ንስኺ ኸ በነፍሲ ብርኽቲ ኢኺ ዝኸውን ብሩኽ እዩ ኃጢአትና ክሓርገልና ናብ ክርስቶስ ወዲ ክለምንልና لكل ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ለኩሉ ጊዜ ይእዜኒ ወዘልፈኒ ለዓለሙ ለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ለኩሉ ጊዜ ይእዜኒ ወዘልፈኒ ለዓለሙ ለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ለኩሉ ጊዜ ይእዜኒ ወዘልፈኒ ለዓለሙ ለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ለኩሉ ጊዜ ይእዜኒ ወዘልፈኒ ለዓለሙ ለዓለም ዓለም ዘለካ ቤተሰብን መዘከረን በተረፈ ቅዱስ ካሪያስ ካህናተ ቤተ ክርስቲያን ለበኩሊት ለካቤ ቀሲስ እግዚአብሔር መስዋዕትኻ የምዕዝ ማዘኸነ ዕጣን ጋድማ ብኸጥነ ዝጣይ ሓሎ ናይ ተንበፍር ክርስቶስ ናይ ዝኾነ መስዋዕት መልከ ጸደቅን ዕጣን ኣሮን ዘካርያስን ከም ተቀበለ ይቀበለልካ ቅዱስ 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 እግዚአብሔር ጸሎት ፍጹም ሙሉ ሰማያት ወምድረ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ለኩሉ ጊዜ ይእዜኒ ወዘልፈኒ ለዓለሙ ለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ለኩሉ ጊዜ ይእዜኒ ወዘልፈኒ ለዓለሙ ለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ለኩሉ ጊዜ ይእዜኒ ወዘልፈኒ ለዓለሙ ለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ለኩሉ ጊዜ ይእዜኒ ወዘልፈኒ ለዓለሙ ለዓለም ዓለም ኩሉ ንጎይታናን አምላኽናን መድሓኒናን ኢየሱስ ክርስቶስ ዘፍሮን ክልተ ወገን ድንግል ምሕደሪ መንፈስ ቅዱስ ኣብ ዝኾነት ካብ ቅድስቲ ድንግል ማርያም ውላዱ ዝኣምን ዘበለ ከምቲ ጳውሎስ ዝበሎ ክሳብ ይኹን መልእኽቲ ሐዋርያ ጳውሎስ ፊልጵስዩስ
ምዕራፍ 2 ካብ ፍቕዲ 18 ክሳብ 23 ግናኸ ኣብቲ ናይ እምነትኩም መስዋዕትን ኣገልግሎትን እንተተሰዋእኹ ባህ ይብለኒ ምሳኻትኩም እውን እሕጐስ ኣለኹ ንስኻትኩም ድማ ከምኡ ባህ ይበልኩም ምሳይ እውን ተሐጐሱ ብናይ ህልዋትኩም ከምታ ነፍሰይ ሓሲበ ብንጹህ ልቢ ዝሓሊ ሓደ እኳ የብለይን እሞ ኣነ ብዛዕባኻትኩም ፈሊጠ ምእንቲ ባህ ክብለኒ ቀልጢፈ ንጢሞቴዎስ ክልእኸልኩም ብጎይታ ኢየሱስ ክርስቶስ ተስፋ እገብር ኣለኹ ኩላቶም ነናይ ርእሶም እዮም ዝሓልዩ ነቲ ናይ ኢየሱስ ክርስቶስ ኣይኮነን ግናኸ ውሉድ ነብኡ ከም ዘገልግል ንሱ እውን ምሳይ ንወንጌል ብምግልጋሉ ፍቱን ምዃኑ ትፈልጡ ኢኹም ፋርሲ ኣባይ ከመይ ከም ዝኸውን ምስ ርአኹም ቀልጢፈ ንዕኡ ክሰደልኩም ተስፋ እገብር ኣለኹ ኣነ ባዕለይ እውን ቀልጢፈ ከም ዝመጽእ ጎይታ እመን ኣለኹ በረኸት ናይ ኣብ ጸጋ ናይ ወልድ ኣብ ናይ መንፈስ ቅዱስ ኣብ ርእሲ ሃዋርያት ኣብ ጽርሐ ጽዮን ቅድስቲ ከም ዝወረደ ኣብ ርእሰይን ኣብ ርእሲ ኩሉን ንእሽተን ድርብን ኮይኑ ይውረድ ጸሎት እግዚኦ ተሳሃለነ ሰላም ለኩልክሙ verses 7 to 11. To godliness, brotherly kindness, and to brotherly kindness, love. For if these things are yours and abound, you will be neither barren nor unfruitful in the knowledge of our Lord Jesus Christ. Who lacks these things is short-sighted, to blindness, and has forgotten that he has cleansed from his old sin. Therefore, brethren, be even more diligent to make your call and election sure. Things you will never stumble. So, entrance will be supplied to you abundantly into the everlasting kingdom of our Lord Savior. ስቡር ላዊከ ከማይበረን በእንተ ቅዱሳን ናርዳኢከ ነበዛይን በእንተ ቅዱስ ስምከ እግዚኦ ተሳለን ማፈ ጴጥሮስ ሐዋርያ ቅዱስ ጴጥሮስ ኣብ ፍርሓት እግዚአብሔር ድማ ምፍቃት ኣሕዋት እውን ነገር ዝንተለኩም ናብ ዓበለውን እንተኸድ
ምፍላጥ ጎይታና ኢየሱስ ክርስቶስ ያትን ዘይፍሪም ክትቆ ነገር ዘይብሉስ ካብትናይ ቀደም ኃጢያ ዝረስዐ ረባ ዘሎ ጥራይ እዚ ኣቱም ኣሕዋትና ንጽዋዓኹምን ራይኩምን ከተጽንዕዎ ኣዝ እንተገበርኩም ከቶ ኣይከተንልህፅን ኢኹም ከምኡውን ናብቲ ናይ ጎይታናን መድሓኒናን ኢየሱስ ክርስቶስ ዘለዓለማዊ መንግስቲ ምእታው ብምልኣት ክወሃበኩም ኣሕዋተየ ዓለምን ነተብ ዓለምን ዘሎ ናይተፍቅሩ ከመይ ዓለምን ፍትወታን ሓለፍቲ እዮም ንፍቓድ እግዚኣብሔር ዝገብር ግና ንዘለዓለም ይነብር ዝኾኑ ጻህና ወርያት ረኽበ ዝዘና ግብረ ሐዋርያት ይበረኸቶምን ረድኤቶምን ምስ ኩልና ህዝበ ክርስቲያን ኾን ምስለ ነፍሳት አግብሪትከ አማትከ ገብረ መስቀል ሰመራ አብ በረከተ አብ ወለተ ማርያም ታቦተ ጽዮን ማለተ ጽጌ ወለተ ኢየሱስ ምስለ ኩሎም ሰማዕታት ኤርትራ ለዓለም ዓለም ሐዋርያት ምዕራፍ 27 ካብ ፍቕዲ 1 ክሳብ 8 ናብ ኢጣልያ ብመርከብ ክንከይድ ምስ ተቖርፀ ከዓ ጳውሎስን ሓያሎ ካልኦት እስራትን ናብቲ ዩልዮስ ዝስሙ ካብ ሰራዊት ቄሳር ዝኾነ ሓለቓ ሚእቲ ሓለፍዎም ሃገር እስያ ብእትኸይድ መርከብ አድራሚቲስ ጌርና ተበገስና አርስጠርኮስ በዓል መቄዶንያ ካብ ተሰሎንቄ ምሳና ነበረ ጽባሓይቱ ኣብ ሲዶና በጽሕና ዩልዮስ ከዓ ንጳውሎስ ብጽቡቕ ገጽ ረአዮ ናብ ፈተውቱ ክበጽሕ እሞ ካባታቶም ረድኤት ክረክቡን ፈቐደሉ ካብኣ ነቒልና ከዓ ንፋስ ብቕድሜና ስለ ዝኾነ ብትሕቲ ቆጵሮስ ሓለፍና ፀግዒ ባሕሪ ቅልቅያን ፍልያን ሓሊፍና ናብ ሚራ ምድሪ ሉቅያ ኣቶና ተሓለቓ ሚእቲ ከዓ ኣብኣ ናብ ኢጣልያ እትኸይድ መርከብ እስክንድርያ ረኸበሞ ናብኣ ተወና ብዙሕ መዓልቲ ገፈፍ እናበልና ኸድና ብጭንቂ ድማ ኣብ መንፅር ከኒዶስ በጽሕና ናብኣ ከይንቐርብ ንፋስ እንተኸልከለና ከዓ ብትሕቲ ቅርጥያስ ብመንፅር ሰልሞና ሓለፍና ናይ እግዚኣብሔር ቃል መልአ ዓበየ ተለዓለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ከዓ ዝኣምንዎ አምላክ ባዝኩሉ ቅዱስ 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 አንተ ወልድ ዋሕድ ዛቃላ ቅዱስ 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 አንተ መንፈስ ቅዱስ እግዚአብሔር አምላክና መስዋዕት አበና አብርሃም ዘተቀበልካ ኣብ ክንዲ ይስሐቅ ወዲ በጃኸውን በጋዕ ዳሊኻ ዘወረድካሉ ኦ ጎይታ ከምኡ መስዋዕትና ዘማእዛዕታን ዘንተቐበል ኣብ ክንድኡ ድማ ብዘሳሓልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ውፅኢት ጨና ሓጢኣትና ነፃ ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቓዕና ግበረና ብኩሉ ዘመን ህይወትና ብሓቂ ንጽህና ኮይና ብደስታን ብሓጎስን ከነገልግል ኣብቅዓልና ተንስኡ ለጸሎት እዩ ተሳለኒ ሰላም ለኩልክሙ መንፈስከ
ቅድስት ዝኾነት ሓንቲ ቤተ ክርስቲያን ናይ ሃዋርያት ጉባኤ ብእግዚአብሔር ድማ ቅንዕቲ ዝኾነት ዘክራ ምንቲ ሰላም ምንቲ ቅድስት ቤተ ክርስቲያን ናይ ሃዋርያት ጉባኤ ዝኾነት ብእግዚአብሔር ድማ ቅንዕቲ ዝኾነት ጸልዩ ድሕነት ልንምለልኪ ክብሪ ዝተመላእኺ ቅድስቲ ኩሉ ግዜ ድንግል ዝኾንከ ወላዲተ ኣምላክ ኣዶ ክርስቶስ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕልና ፍቅሪ ወድኻ ዓርግልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ኦ ንጽሕቲ ድንግል ነብሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምንልና ኦ ድንግል ማርያም ቅድስቲ ንጽሕትን ወላዲተ ኣምላክ ደስ ይበልኪ ብሓቂ ምንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወዲ ለምንልና ብሓቂ ንግስቲ ዝኾንኪ ኦ ንጽሕቲ ድንግል ደስ ይበልኪ ኦ ናይ ባህሪና ትምክሕቲ ዝኾንኪ ደስ ይበልኪ ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዓረቒ ዝኾንኪ ምሕረት ገይሮ ሓጢኣትና ምንቲ ክሓድገልና ክትዝክርና ንልምነክ ኣለና ውእቱ ጊዜ ባርኩ ውእቱ ጊዜ ላኒቲ ማርያም እስመ ዘውስተ ከርሳ ዘይትአዝም ኩሉ ዕጣን ዘወለደቶ መጻዋዳነት ሙዝ ኢየሱስ ክርስቶስ ንዑል ስግደቱ ወንቅብ ትእዛዛቲሁ ከመእስራኤል ኃጣውኢነ ወምህረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ልቦና ለዳዊት ወጥበብ ለሰሎሞን ወቀርነ ቅብል ሳሙኤል ስነውቱ ዘይከብል ነገሰ ወመራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃነ ለቤተ ክብረት ምስይእቲ ማርያም እስመ ዘውስተ ከርሳ ዘይትለዓል እምኩሎጣን መጻ ተሰጎ እምኔሃ ማርያም ድንግል ንጽሕት ሰምራብ ዋሰርገዋ ለብርሃነ ለማይደረ ሕግ ለሙሴ ወክህነት ለአሮን ተውሂቦ ዕጣነ ኡሪም ለዘካርያስ ካህን ደመራስን ገብርዋ በከመ ነገረ እግዚእ ወአሮን ካህን በማእከላ ያርግ ዕጣነ ሱራፌል ይሰግድ ለቱ ወኪሩቤል ይሴብሕዎ ይጸርሑ ወይብሉ ቅዱስ
ቅድስት ድንግል ማርያም ዝተወልደ ኦ ጌታ ይቅር በለልና። ቅዱስ እግዚአብሔር ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ልዕሊ ዕንፀይቲ መስቀል ተሰቕለ ኦ ጌታ ይቅር በለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተበዲሰንስ ምስጋና ናብ ሰማይ ዝዓረገ ኣብ የማን ኣቦ ዝተቐመጠ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ጌታ ይቅር በለልና። ምስጋና ንመንፈስ ቅዱስ ይኹን ኩሉ ሰዓትን ኩሉ ለዓለመ ዓለም አሜን አሜን። ይኹነልና ቅዱስ ስሉስ እግዚአብሔር ያሉ ምስለ ኩልክሙ ይሰብሖ ለአምላክ አጽንዑ ህሊና ለብክሙ አቡነ ዘበሰማያት አቡነ ዘበሰማያት ዛባንዮ ወተነሶት እግዚአብሔር አብ ብርሃን ንኩሉ ዝኸውን ሓይሊ ዘለዎ ንኩሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ንዓለም ዝፈጠረ ናብ ሂወት ዝመረ ዘይሓልፍ ሓጎስ ዝህብ ካብ መዓንቀፍ ጸልማት ዘውፃእኻና ዘይርከብ ብርሃንካ ፀግኻና ነቶም ባኻ እናኣመን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሳዕ ካብ ባሮት ዘይረቕ ምስኣቶም ዝነብር ነታ ብምብርሃን ብምርዓድነት ትልምነ ነብሲ ዘይፅነን ቅድሚ ሓሳብ ኩሉ ዝፈለጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ብፍቓዱ ይህበና ብዘይ ምጥርጣር ክንፅውዖ ከለና ዝሰምዓና ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና መሃልየ ሰማዕ እዩ። ጌታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ነውድስን ንዓኻ ንባርኽን ኣለና ብኣኻ ድማ ክንፀንዕ ብእምነት ዘይቋርፅ ቃል ሃበና ኦ ጌታ ንሕና በረትካ ነመስግነካ ኣለና። ስምዓና ንዓባሳት ቃል ንስቡራት ምርኩስ ንዕውራት ብርሃን አንካሳት እግሪ ለምጻማት መንጽሂ ብሕማም ተታሕዝሙ ሕወይ ንጸማማት ካብ ዝኾን ፈውስ ኾንካዮም ዘለፎን ጸልማት ካሳኸዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራት እዩ እስዓብ ለለ ቅዱሳኑ ዘብር ፀሓይ ብምድፍታም ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘለዮ ኣቐዲምካ ሓለኻ ንመላእኽቲ ዝፈጠርካ ኣቦ ኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዝህላው የዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዘበሰርካና ንስኻ ምስጉን ኢኻ ስምካ መሰንክር እዩ ኦጎይታ ምእንቲ ዝንሕና ባረትካ ጌታ ነዚ ቅዱስ ምስጋናን ሳልሰይ ግዜ ናባኻ ነቕርብ ኣለና ዘይልወጥናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ባኻ ዝኣምኑ ቅን ሕሊና ዝሃብካ ንስኻ ኢኻ ንኩሉ ሓይሊ ሰላም በበስ ንረግስ ሃብካና ዘይፍታሕ ክንፈትሕ ድማ ምሳብኻ ፍቅሪ ገበርካልና ማእኸልና ኮንካ ድማ ዓረግካና ኦ ጌታ
نتوم ظلمنا خاسم عيوم وقيتا زمن المنكا وناين كسساب قزي خسساب العلي زلاينا دعوة هابنا كم مثل الزلاغن حلو زي قوار طلوت هابنا او زلالة ما ونقو سمع نما بلتاتنا نحن تختمات تقبلنا عياشو على بمنو طفات من الأساب بيت ما سرت نزلونا نحن وقيتانا ناملخنا نبرخ من قسنا تكاي من خلنا تقعنا اسم لك እግዚኦ አምላከነ መንግሥተ ብሩክ አሜን። ወጌታ በጭዳነ ቃሉ በስልሳ አካሉ በአማኑኤል ስሙ በማርያም ወላዲቱ ማርያም አምላኽ ይምሐረና ይቅር በለን አምላኽ ይቅር ይበለልና ሰላም ዘሕደረ ሰላም ይውለልና ጸሎትናን መስዋዕትናን ይቀበለልና ንጽድቅሉ አእምሮ ይዓድለና እግዚአብሔር አምላኽና كافقاد كاوتينا بفقادنا زخدنا يخلو يقرب هالي خامو يقرأ تخافنا بزيكا خال نفلط بلنا نموت ريد كاقبرنا قسنات كاي عزلنا أبدأ قبة خريستيان كا بأمنتين بمحرة كفتا قد كفتلنا لمنا كالنا نحنا دما بمنفس نسجدلك وقزابير أملاخنا لبنا خلنا قد كيرنا لمنا كالنا سلام كاب زحلنا نهاجرنا نهزبنا سلام كان رديت كان ورد حلف مكراكل كاب عين محرة كاتمتنا تأسر فتحلنا زحام فوصلنا تم تميم زلود ما يكاد بركة زرق حلم تجني خمس زلود ما رفولهم نتم زموتهم بارود كار ما قبر مسكر سمراب بركة ولا تماريام تابو تزيون ما لا تزكي ولا تيسوس نفس كلهم سماعات جنة من قصة ما يعرفلنا إذا حزون مثلا نحن نفس كسر لنا بركة لنا قدر نقول ماريام كفلنا كم تنهار يا زمهر كيم صلوت أو سماعاتنا برابنا نبلنا زوعك لنا أو سماعاتنا برابنا سمكاي قدس من قصة قد كاغم تاب سماي كمدم مامدريخون عيلة نجيرانا لمهابنا نحن نزود لنا ودلنكم زحادقنا لهم ودلنا وسنا حدقنا كوكل قادنا برافة عيدتون من قصتين حايلين كبرين زلالمنا تكاي مامين وهدينا قدسن كل مريم منا قدس قبرين ملا سلام تا سلام لك له بعلنا خدن قلب سكهان نقل خي عدق زعبير كويتا سراوي سلام لك له نسوغ ونسوغ دقيقة برمهاتنكم برغي وهم لتسقى زعبير مساقي وفسد داسي بركي هدينا نحب لنا نقول يسكت من ثنا مهد من العميين زلوس كدوس مهارنا زلوس كدوس مهارنا زلوس فقازة ملاقي ودنقل مريم دسي بالكي نفقر ودخي سليل لعلم من الله نابن ولن منفس كل سن كبر مسكانا نقبال من كل سعن ذا العالم عالم عمين ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሓን ሐዋርያት ካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን እንደለዩ ግና ካይረኣዩን ነዚ ንስኻትኩም እትሰምዕዎ ዘለኹም ክሰምዑ እንደለዩ ግና ካይሰምዑን ናታትኩም ግና ዝርእያ ዘለዋ ይዕንትኹምን ሰምዓ ዘለዋ እዛንኩምን ብፅዓት እየን ዝበልካዮም ንኣናውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና
ኣባኻ ንደልዮ ክንረክብ ኣብ እንጽልየሉን እንልምነሉን ግዜ ክንዝክሮም ዘክሩና ንዝበሉና ዘክር ወእግዚአብሔር ኣምላኽና ብሞት ንዝቐደሙና ይዕርፎም ንዝሓመሞም ብቕልጥፍ ሓዊዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንሲ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ንቕርብ ኣለና ንዘለኣለም ዓለም ገስጾ ክርስቲያን መታውና ኩሉ ሰዓት ብምፍራህ ብምቅጥቃጥ ምዘገልግልዎ በብግዚእን በብሰዓትን ምዘመስግንዎ መላእኽቲ ሕብረት ዘለዎ ይግበረልና ለምን ኩሉ ሰዓት ንዘለዓለም ዓለም አሜን። እግዚአብሔር አምላኽና መድኃኒና መፍቀር ሰብ ቅዱሳን ደቀ መዛሙርትኻ ኣገልገልትኻ ንጽሕና ዋርያትካ ክሳዕ ወሰን ዓለም ሰደድካ ምስኻኻ
ናይ መንግስትኻ ወንጌል ክምህሩን ክሰብክን ኣብ ውጭ ዝብኻ ዘሎ ኩሉ ደውየን ኩሉ ሕማምን ካሕዊን ካብ ዓለማ ቀዲሙ ዝነበረ ሕቡብ ምስጢርካ ክምህሩን ዝለኣካዮም ንስኻ ኢኻ ሕጂኻ ጎይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናን ናይ ሕሊናን ዓይንታ ኣብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቕዓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራያ ይኹን ኣብ ክንዲ 1 30 ሰናይ ፍረ ኣብ ሂወት ነኽበር ባርኸና ናይ ህዝብኻ በሳኻ ተሓድግ ንመንግስተ ሰማያት እውን ዝተረእና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ወልድ ዋሕድ ኢየሱስ ክርስቶስ እውን ብሩኽ እዩ ጰራቅሊጦስ መንፈስ ቅዱስ እውን ብሩኽ እዩ ሃሌሉያ ዋስምዑ ቅዱስ ዜናው ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር መስላ ኩልክሙ ምስለ ዘሰበከ ዮሐንስ ቃለ ወልደ እግዚአብሔር ክርስቶስ ኩሎ ጊዜ ተፈስሖ እግዚአብሔር ዘረዳነ ወየቅቦ ለአምላከ ያዕቆብ ድማ ቅረበለልና መንፈስካ ምርሐና ብሓይልኻ ደግፈና ብርና ሓዲካ ተዓረቐና ከንበርልና ይትኺደና ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቅር እንግሰልና እዚ ብዓለምና ወሪዱ ዘሎ ሕማም ድማ እግዚኣብሔር ኣምላኽና ንስኻ ርሕቐልና ፈውሰ ምሕረትካ ለኣኸልና ነብሳት ኣግብርቲ ቃይማትከ ገብረ መስቀል ሰመረ ኣብ በረከተ ኣብ ወለተ ማርያም ታቦተ ጽዮን ማለት ጽጌ ወለተ ኢየሱስ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና በል አቡነ ዘበሰማያት ሰማያት ነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግና ኣለዎም በደልና ናብሳና ሓደገልና ክፉ ኣድሕነና እምበር ኣብ ፈተና ይደትወና መንግስትን ሓይልን ክብርን ዘለዓለም ናትካ እዩ አሜን። ኦ ኣዴና ቅድስት ድንግል ማርያም
ናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕልና ድንግል ምስጋሆን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለኪ ንጽኺ ወነስብ ርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢአትና ንኽሓድገልና ነፍቅሮ ኢየሱስ ክርስቶስ ምንታና ምሕረት ለምንልና አሜን ንሆ ወንጌል መንግሥተ ሰማያት ጽድቆ ዝኣውፈና ኣውፈይኩከ መስዑን أنت سماء نون تنسون ዝቃል ናይ ጎይታናን መድኃኒናን ኢየሱስ ክርስቶስ እዩ ንኽብሪ መንግሥቱ ክብሪ ምስጋና ንግባሎ ብንኩሉ ሰዓኒ ዘለዓለም ዓለም ኣሜን ወንጌል ዮሐንስ ምዕራፍ 15 ካብ ፍቕዲ 12 ክሳብ 25 ከምቲ ኣነ ዘፍቀርኩኹም ንሓድሕድኩም ክትፋቐሩ ትእዛዘይ እዚ እዩ ሰብ ንህይወቱ ኣብ ክንዲ ኣዕሩኹ በጃ ክሕልፍ ካብዚ ዝዓቢ ፍቕሪ የልቦን ንስኻትኩም እዚ ዝኣዘዝኩኹም ዘበለ ኩሉ እንተገበርኩም ኣዕሩኾ ኢኹም እቲ ካብ ኣቦይ ዝሰማዕኽዎ ዘበለ ንዓኻትኩም ስለ ዘፍለጥኩኹም እየ ኣዕሩኾይ ዝብለኩም ባርያስ ጎይቱ ዝገብሮ ኣይፈልጥን እሞ ደጊመ ባሮት ኣይብለኩምን እየ ኣነ ሓሪኹኹም እምበር ንስኻትኩም ኣይሓረኹምንን ክትከዱን ፍረ ክትፈርዩን ፍሬኹም እውን ነባረ ክኸውን ነቦ ብስመይ መንክቦ ዘበለ ምእንቲ ክህበኩም ነዚ መደብክኹም ንዕድድ ክትፋቐሩ እዚ እዘኩም ኣለኹ ዓለም እንተጸላእትኩም ንኣይ ቅድሚኹም ከም ዝጸላእት እንፍለጡ ካብ ዓለም እንተትኾኑስ ዓለም ነቲ ናታ ዝኾነ ትፈትዎ እያ እሞ እንፈተወትኩም ነይራ ኣነ ደኣ እየ ካብ ዓለም ዝሓረኹም እምበር ካብ ዓለም ኣይኮንኩምን ስለዚ ዓለም ትጸላእኩም እያ ነቲ ባርያ ካብ ጎይቱ ኣይዓብን እዩ ኢለ ዝነገርኩኹም ቃል ዘክርዎ ንዓይ ሰጊጎምኒ እንተኾይኖም ንኣኻትኩም እውን ክሰጉኹም እዮም ቃለይ ሓልዮም እንተኾይኖም ከዓ ቃልኩምን ክሕሉ እዮም ግናኸ ነቲ ዝለኣኸኒ ኣይፈልጥዎን እዮም እሞ ስለ ስመይ እዚ ኩሉ ክገብርኹም እዮም ኣነ መጽየ እንተዘይነግሮም ሓጢኣት ኣይምኾኖምን ነይሩ ሕጂ ግና ንሓጢኣቶም ምኽንያት የብሎምን እቲ ንዓይ ዝጸልኣኒ ነቦ እውን ይጸልኦ እዩ ካልእ ዝገብሮ ግብሪ እንተዘይገብረሎም ሓጢኣት ኣይምኾኖምን ነይሩ ሕጂ ግና ሪኦምሲ ንኣይን ነቦይን ጸልኡና ስለዚ ግና እቲ ኣብ ሕጎም ብዘይ ምኽንያት ጸልኡኒ ጽሑፍ ዘሎ ቃል ምእንቲ ክፍጸም እዩ ዝኾነ ብወዲ ዝኣምን ናይ ዘለዓለም ህይወት ኣላቶ ቀዳሚሁ ቃልና ምቀርውቱ ቃል እግዚአብሔር ውእቱ ቃል ሥጋ ሆነ ወሪነ ስብሐቲሁ ከመ ስብሐት አሐዱ አላብ ሕያው ወቃል ማሕየዊ እግዚአብሔር ተንሥአ ወሥጋሁኒ ማሰነ እግዚአብሔር አምላኽና ብዘይት ምርመር ሰብ ብምፍቃርካ ንሓደ ወድኻ ዝጠፍአ በጊዕና ባኻ ክመልስ ናብ ዓለም ዝለኣካ እዩ ወመምህርና ናብ ዝመፍርኽ ቁርባና እንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣሎና ብምሕረትካ እምበር ብጽድቅና ንምካሕ ኣይኮንናን ነዛ ባህርና ዝፈተኻዮ መፍቀር ሰብ ደጊምና ካብ ርህራይኻ ንልምን እንደልን ኣለና ንኣና ንምድሓን ዝገበርካዮ እዚ ምስጢር ዝዝጉን ደሙን ንኣና ንኣገልገልትኻን ንኹሉ ህዝብኻን ንመፈራረዲ ኸይኾነና ንምድሓና ንመደምሰስ በደልና ብምዝላል ንሰርሐናዮ መስተስረይ እንተዳለወ ይኹን ወኣብ ወልዲ መንፈስ ቅዱስ ስምካ ብሩኹን ምስጉንን እዩ እሞሎምን ኩሉ ሰዓት ንዘለዓለም ዓለም አሜን
ሰላም ለኩል ገሞ መንፈስ እጅኻ ኩሉ ንዝሓዝካ እግዚአብሔር አቦ ጎይታና መድኃኒናን ኢየሱስ ክርስቶስ ንልምኖ ንቀብርራ ይኻን ልምንደልና ኣለና ኦ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክር ጸልዩ እንተ ሰላም ቤተ ክርስቲያን አቲ ቅድስት ጉባኤ እንተ ሐዋርያት ርትዕት ረሃበ እግዚአብሔር ሽርያ ለኩል ምስለ መንፈስከ ደሊልና ኩለን ዝሓዘ እግዚአብሔር አቦ ጎይታናን መድኃኒናን ክርስቶስ ሊቃነ ጳጳሳትና በአንጦንዮስ ለና ስመተ ክህነት ካብ ተኣመኖ ክሳዕ ዝፍፅም ዓመታት ናይ ሰላም መዋዕለ ሓለዋ ክሕልወና ብዙሕ ፀጋ ዝህብ እግዚአብሔር አምላኽና እዩ። እንቲ መምህርና ርእሲ ሊቃነ ጳጳሳት ናይ ዓባይ ሃገር ኤርትራ አባ አንጦንዮስ ኣብ ርእሲ ከተማና ዝተሸመ ብፁዕ ጳጳስና አባ መቃርዮስን ሃይማኖቶም ቁኑዕ ምእንቲ ዝኾኑ ኩሎም ኤጲስቆጶሳትን ቀሳውስትን ዲያቆናትን ጸልዩ። ተንስኡ ለጸሎት እግዚኦ ተሳለነ ሰላም ለኩልክሙ ስለመንፈስከ ዲኻ ኩሉ ዝሓዝካ እግዚአብሔር አቦ ጎይታና መድኃኒናን ኢየሱስ ክርስቶስ ንልምኖ ኣለና ኦ መፍቀር ሰብ ካብ ረራ ይኻን ልምንደልና ኣለና ኦ ጎይታ ንማሕበርና ዘክር እሞ ባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማይበርነ ውስቴታ ማይበረ ጎይታ አምላኸይ ተጽሞ ጸላትኻ ይበተኑ ብሩኹን ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽካ ይረሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ ብሓደ ወድኻ ምስኡ ንመንፈስ ቅዱስን ብኡ ዘለካ ክብርን ስልጣንን ንዘላለማ ዓለም ይበል ኣሜን። ኩልነ በዝበበ እግዚአብሔር ጸሎታና ናምን ባህዶ አምላክ ክባር አርየ ኩሉ ኩሉ ፍጥረት አብ ለይነ አምላክነ ወመድኃኒነ ኢየሱስ ክርስቶስ አልቦ ስላሴሁ ፍጥረት ብዝፈጠረ ብሓደ ኣምላኽ ንኣምን ኣቦ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ተቐዲምና ከም ተናገርናዮ ንህላዊኡ ምክንያት ስለ ዘይብሉ ኩሉ ዘመናት ህሉ እዩ እምበር መጀመርታን መፈፀምታን የብሉን
ዘይጠፍ ብርሃን ኣለዎ ናብኡ ክቐርብ ዝኽእል የልቦን ክልተ ኣይኮነን ሰለስተ እውን ኣይኮነን ኣይውሰኾን እውን ንዘለዓለም ዝነብር ሓደ በይኑ እዩ እምበር ዘይፍለጥ ስውር ኣይኮነን እንታይ ደኣ ብኦሪትን ብነቢያትን ብርግፅ ፈሊጥናዮ ኢና ንሱ ገዛእ ኩሉን ኣብ ልዕሊ ኩሉ ፍጥረት ስልጣን ዘለዎን እዩ ኣቦኡን ጎይታናን ኣምላኽናን መድሓናን ኢየሱስ ክርስቶስ እግዚኣብሔር ሓደ እዩ ዓለም ከይተፈጥረ ዝተወልደ ወልደ ዋህድ ምስኡ ማዕረ ዝኾነ ኩሉ ሰራዊትን ስመታትን ስልጣናትን ዝፈጠረ ዳሕራይ ዘመን ሰብ ክኸውን ዝፈቐደ ዘይዘርኢ ሰብኣይ ካብ ቅድስቲ ማርያም ስጋ ለበሰ ሰብ ወነስዓ ስጋ እማርያም ቅድስት ድንግል ዘንበለ ዘርአ ብእሲ ወተሃጽነ ከመ ሰብ ዘንበለ ኃጢአት ወአበሳ ሓጢአትን ኣበሳን ከም ሰብ ዓበየ ኣብ ኣፉ ሓሰት ኣይተረኽበን ድሕሪ እዚ ብስጋ መከራ መስቀል ተቐቢሉ ሞተ ብሳልሳይ መዓልቲ ካብ ሞታት ተፈሊጡ ተንስአ ናብ ዝለኣኸ ኣቦኡ ናብ ሰማያት ዓረገ ብየማን ሓይሊ ተቐመጠ ካብ ኣብ ሰረፀን ዓለም እውን ዘድሓነ ምስ ኣብን ወልድን ህልው ዝኾነ ጰራቅሊጦስ መንፈስ ፅድቂ ሰደደልና እግዚኣብሔር ዝፈጠሮ ኩሉ ፍጥረት ንፁህ ከም ዝኾነ ዝድርበ እውን የብሉን ንብል ናይ ስጋ ህይወት ነፍሲ ግና ብኩሉ ቅንያ ንሕናስ መብስቦ ንፁህ ከም ዝኾነ ምውላድ እውን ርክሰት ዘይብሉ ከም ዝኾነ ንምህር እግዚኣብሔር ንኣዳምን ንሄዋንን ህዝቢ ክበዝሑ ኢሉ ፈጢርዎም እዩ በኣር ኣብዛ ስጋና ምስ ስጋ ዘይትመውትን ዘይትብስብስን ነፍሲ ከም ዘላትና ነስተውዕል ንሕናስ በኣና ርኩሳት እዮም እሞ እምነቶም ንዝልውጡ ኩሉ ግብሮምን ኩሉ ምፍላዮምን ሕጊ ምፍራሶምን ንፅየፍ ከምኡውን ጻድቃንን ሓጥኣንን ዝትንስእዎ ትንሳኤ ሙታን ንኣምን ኩሉ ከከም ግብሩ ዝፍድየሉ መዓልቲ ፍርዲ ከም ዘለውን ንኣምን ደጊምና ከዓ ክርስቶስ ሰብ ብምዃኑ ከተህፀፅ ከም ዘይብሉ ንኣምን ብሓቂ ሰብ ዝኾነ እግዚኣብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚኣብሔር ዘተዓረቐ እዩ በኣር ከም ስርዓት ኣይሁድ ኣይንገዘር ኦሪትን ነቢያትን ዝፍፅም ከም ዝመፀ ንፈልጥ ኢና ኩሎም ህዝቢ ንዑ ብተስፋ ዝፅበይዎ ካብ ይሁዳ ካብ ሱር እሴይ ዝተወልደ ኢየሱስ ክርስቶስ ስልጣኑ ናይ ባህሩ እዩ ንዕኡ ክብርን ምስጋናን ዕብየትን ባርኾትን ውዳስየን ማህልየትን ይኹን ከመን ኩሉ ሰዓት ንዘለዓለም ዓለም ዘስልጣኑ ስብሃት ወዓርኮት እበይ ወባርኮት ወዳሴ ወማህሌት ይእዜኒ ወዘፈኒ ወለዓለመ ዓለም ንጹህ ዝኾነ ካብ ቅርባን ይቀበል ንጹህ ዘይኮነ ግና ይቕረብ ንሰይጣንን ንሰራዊትን ብዝተዳለወ መለኮታዊ ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋዊ ርስሓት ከም ዘንጻኹ ከምኡ ድማ ካብ ናይ ኩልኹም ሓጢኣት ንጹህ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብ ምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርእስኹም እዩ ዝምለስ እምበር ብንጽህና ኾንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ እዚ ናይ ካህን ቃል ዝተሓቐረ ወይ ዝተሓቐን ዝተዛረበ ረዳት ክንብረኻት መርገም ኣብ ክንዲ ሕድገት ሓጢኣት ካብ እግዚኣብሔር ገሃነመ እሳት ዝቕበል እዩ ኦ ጎይታ ኣምላኸይ ገባ ስርዓትን ወሃብ ሰላምን ፍቕርን ክፉእ ሕሊናን ቂምን ቅንኣትን ስጋዊ ፍትወትን ኣርሐቐለይ ፍቕርን ሰላምን ብዘለዎ ዘመን ብሰናይ ናብርኦም ዘስመሩኻ ቅዱሳን ኣገልገልትኻ ፅንበሩን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋናን ዘለኣለም ናትካ እዩ እሞ ንዓኻ ከመስግኑን ኩሉ ህዝብኻ ሓደ ዝገበርካዮም ንስኻ ኢኻ ተሳለኒ ሰላም ለኩልክሙ እግዚአብሔር አበየ ዘላለም ዘላኮ ለሰብ
ለሙሴና ዘላለም ዓብይ እግዚአብሔር ንሰብ ዘይጥፋእ ዝፈጠርካዮ ቀደም ብቕንኣት ሰይጣን ናብ ዓለም ዝኣተዎ ሞት ብምምፃእ ህያው ወድኻ ጎይታናን መድሓኒናን ኢየሱስ ክርስቶስ ዝጥፋእኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መልኣኻያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ ንሰብ ፍቕርን ሰላምን ይኹን እናበሉ በዓ ዘመስግኑኻ እግዚአብሔር በሰማያት ወሰላም በምድር ስምረቱ ጎይታ ኣብ ልቢ ኩላትና ስምረትካ መላእ ካብ ኩሉ ርክሰትን ዕብዳና አንጽሃና ካብ ኩሉ ቂምን ቅንኣትን ካብ ኩሉ ሕሱም ምግባርን ሞት ካብ እተምፅእ ምዝካረከ እውን አንጽሃና ንኩልና እውን ብመንፈሳዊ ምስዓምነ ንሕድሕድና ክንሰዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍጻምሁ በበይናቲክሙ በአምሃ ቅድሳት ክርስቶስ አምላክነ ረስየነ ድልዋነ ከመንታ ይቅረቅረና ተባሃልኩም ምስ ጎረባብትኩም ሰላምታ ተለዋወጡ ወነትመጦን በላኩነኔ እምሃብተከ ቅድስት እንታይቲ እንበለሞ ሰማያዊት ብዘይ ፍርዲ ካብ ስጋኻን ደምካን ውህበትካ ክንቀበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡ ንስ መንፈስ ቅዱስን ክብርን ስልጣንን ብኡ ዘለካ ለመን ኩሉ ሰዓት ንዘለዓለመ ዓለም አሜን ናይ ብህንሳ ኤጲስቆጶስ አባ ሕርያቆስ ብመንፈስ ቅዱስ ደረሶ ናይ እግዝእትነ ማርያም ናይ ቅድስት ድንግል ማርያም ወላዲተ አምላክ ናይ ቁርባን ምስጋና ጸሎታን ምሕረት ፍቅር ወዳን ምስ ርእሰ ሊቃነ ጳጳሳትና አባ አንጦኒዮስ ምስ ብፁዕ ጳጳስና አባ መቃርዮስ ምስ ኩልና ህዝበ ክርስቲያን ይኹልና ሃገርና ኤርትራ ብረድኤት ይሓልወልና ንዘለዓለም ዓለም ምስለ ነብሳታ ግብርቲያ ዋይማትያ ለዓለም ዓለም ገብረ መስቀል በሰመርአብ በረከተ አብ ወለተ ማርያም ታቦተ ጽዮን ማህለተ ጽጌ ወለተ ኢየሱስ ለኩሎም ሰማዕታት ኤርትራ ለዓለም ዓለም አሜን እግዚአብሔር ምስለ ኩልክሙ መንፈስከ አኮተዎ ለአምላክነ ሃሌሎ አልባብከሙ ካብ እግዚአብሔር አምላክና በረኸትን ረድኤትን እምፃና ቅዳሴና ቅዳሴ መላእክት ከም ተቀበልካ ተቀበለልና መስዋዕትና ድማ መስዋዕት ቀዳሞት ከም ሰመርካ ስመረልና
أخان خبرخان عنا دم قص كان مرعي قبرلنا نفسات عقبرتي قائمتك قبر مسكال سمر آب بركة آب ولت مريم تابوتسين على تسجيل ولت يسوس نفس كلهم سمعتات إرترانا نفس عرفتها بلنا تنهاري الزمهار كاي ما بسماعات نبر ربنا سماعات نبر ربنا سمك يقدس من قصخات تمسا وعدك خنت بسماي ومن ما ندري لا تنقرانا لما احنا نزودنا بدلون كحدنا بدلنا زعلنا كل قباد احنا نبر فتنا يدتونا መንግስትን ኃይልን ክብርን ዘላለማ ከማሚ ودينا ذكر مريم من قدس جبريل ولا سلام لك الله بحلنا خدنقل زغاون دنگل يخ ياد እግዚአብሔር ጎይታ ሰራዊ ሰላም ለክልኹ ንስኺ ኸበንስ ብረት ለማፀንኩም ብርኺ ኦ መለተ ጸጋ እግዚአብሔር ምሳኺ ኦ ፈሰተ ደስ ይበል ኃጢአትና ናሃድገና ናፈሮ ዲስ ክርስቶስ ምንታና ምህረት ለምንልና አሜን ቃለ ሰናየ ወዛልብ ቃለ ሰናየ ልበይ ሰናይ ቃል ገንፈለ ልበይ ሰናይ ቃል ገንፈለ ልበይ ሰናይ ቃል ገንፈለ أنا ناي مريم قداسي أنقر بمبزح زيكون بموحد أنا ناي دنقل قداسي أنقر بمن واحد قال زنقعي بزلو أيكون ننتايدا قال بمحصار أنا ناي دنقل عبيتا أنقر لومي بزعل الزياب قدم زقروم مستيرن قدم زناي قربان مأدن بتحتنا بفقر نقوم بمنفسهم زرخصو سبات كابو طعمو زي يخلو بحقي قربانيو كم تناي قدامو تابوتاتنا بدن بقعن آرحن لامن زنبر أيكون ننتايدا حوئيو نوتهم فقادو زقبرو قناعات لبي زدحن حوئيو نوتهم سمو زخحدو عمت زقنا زبالا حوئيو ببهاريو مساتاويان زغنو شروبيلن سرافيلن كتنكي وزي يخلو بحق حوئيو ومرام بنت زنا بكرجين وانا بيجي او مريم اماناو بالحق اماناو مستهوت زغنه سلاز ولد كلنا من تزين نفكرك نعبيكن تعبتي هواريات زغنكم بمنبار ايد تشمكم ابوتاتنا ناب እግዚአብሔር ከተማሉና ተቀበልናው ከመይና በዘመንና አድማና በእግዚአብሔር ከማሉና ነዞምና አባይ ሀገር ሊቃነ ጳጳሳት አባ አንጦኒዮስ አብርስ ከተማና ዝተሸሙ ሊቃነ ጳጳስ ሊቀ ጳጳስ አባ መቃሪዎስ ተቀበልና ዮሜና በቅድስት ወስብእት በኩሉ ወብሩክ ወቅድስት ወንጽሕት እግዝእትነ ወላዲተ አምላክ ማርያም ድንግል ስሉስ ቅዱስ አብ ወልድ መንፈስ ቅዱስ ክቡራት ክርስቲያን ዝኾነ ዝብኻ ብበረኸት ሰማያውያን ምድራውያን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረሓቡ ግበረልና እምነት ቅዱስ ሥላሴ ይኸውን ክሳዕ መወዳእ እሳት ስንፋት ትፈጽመልና ኣብ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም መፈውሶ መገሻ ንዝኸዱ ቦታትና ንዴታትና ንኣሕዋትና ንሓትናን ብቆነ መገዲ ምርሓዮሞ ብሰላምን ብጥዕናን ናቦቶኦም ለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመት እዚ ኣፍረ ምድሩን ባርኽ ኣብ ገጽ ምድሪ ከዓ ዘወትር ሓጎስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽንዓት ሓያላት ዝኾኑ ምለስ ኩሉ ሰዓብ ኣብ ቅዱስ ቤተ ክርስቲያን ካን ዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ንነፍሲ ወከብ ብስም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቁናዕ ሃይማኖት ኮይኖም ዝመቱን ዝዓረፉን ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ዓርፍ ኦ ጎይታ ነፍሳት ኣጉርቲ ካይማትከ ገብረ መስቀል ሰመረ ኣብ በረከት ኣብ ወለተ ማርያም ታቦተ ጽዮን ማለት ጽየ ወለተ ኢየሱስ ነፍሲ ኩሎም
ሰማዕታት ኤርትራ ኣዕረፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋጋኦም ክኸፍሎም ብዕጣን ብቁርባን ብወይኒ ብመረም ብመብራህቲ ብመጋረጃ ብመጽሓፍትን ምንባባት ብኣቑሑ ቤተ መቕደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብ ዝምሳና ተኣኪቦም ዘለው ኩሎም ራህራሃሎም ኣብ ቅድመ ፍሬ መደንገፅን መንበርካ ምጽዋትካ ጽዋት ዘቕረብልካ ኩሎም ተቐበለሎም ተጨነቐት ሰብናት ኩላ ሓጉስ ብፁኑዕ ማእሰርቲ ዝተኣስሩን ኣብ ስደትን ኣብ ምርኮን ንዘለውን ብመሪር መግዛእትን ተተሓዝኑ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም ንዓይኒ ሓጢኣተኛ ባርያኻውን ዘክረኒ ኦ ጎይታ ህዝብኻ ኣድሕን ርስኻውን ባርኽ ኦ ጎይታ ህዝብኻ ኣድሕን ርስኻውን ባርኽ ኦ ጎይታ ህዝብኻ ኣድሕን ርስኻውን ባርኽ ክሳዕ ዘለዓለም ሓልዎምን ኣዕብዮምን ሮም እግዚኦ ተዛሎም በሊቃነ ጳጳሳት ኤጲስቆጶሳት ታወስ ወዲያቆናት ወኩሎ ወአማላዲት ነዚያቶምን ንኹሎምን መገዲ ቃል ሓቂ ንዝምህሩ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ነብሲ ኩሎም ምንቲ ከዕርፍ ናብ ወድኺ ኣማልዲ ነገስታትን መኳንንትን መሳፍንትን ሰበስልጣንን ወራዙትን ደናግልን መነኮሳትን ንሃብታምን ንድኻን ንዓብን ንእሽቶን ረዳእነ ዘይብለንን ንዘኽታምን ንስደተኛን ንመሳኪንን ኣማልዲ ኣቐዲሞም ኣብ ማሕበር ቤተ ክርስቲያን ንዝዓረፉ ኩሎም ህዝበ ክርስቲያን ኣማልዲ ብሕልፍኻ ነዞም ኣብዛ ቦታ እዚኣ ዝሞቱ ፍጹም ዕረፍቲ ክህቦም ነብሲ ባሮትኪ ገብረ መስቀል ሰመርዓ በረከት ኣብ ወለተ ማርያም ታቦተ ጽዮን ማህለተ ጽጌ ወለተ ኢየሱስ ኩሎም ሰማዕታት ተጊህኻ ኣማልዲ ስምዕውታ ሰማዕታት ኣብ ዝተሰምየሉ ኩሉ ቦታን ኣብ ቦታ ብሩኻት ጻድቃንን ኣብ ቦታ ትጉሃን መላእኽትን ኣብ ኩሉ ቦታ ንስኺ ርስቲ ኢኺ ስምኪ ድማ ኣብ እግዚኣብሔር ስልጡን እዩ ዝነብሩ ጸጋ ዝመላኺ ኦ ፍስሓ ዝውሕዘክና በልና ነታ ምስጋና ዝመልአት ክንውድሳን ከንዕብያን ብፍርሃት እግዚኣብሔር ንተንስ ንስኺ ካብቶም ብዙሓት ኣዒንቲ ዘለዎም ሽሩቤልን ሽዱሽተ ክንፊ ዘለዎም ስራፊኤልን ዝዓቢ ዕዙዝ ግርማ መልክዕ ኣሎኪ ዝተጽባህ ነጽሩ እግዚኣብሔር ካብ ሰማይ ናብ ምብራቕን ምዕራብን ሰሜንን ደቡብን ናብ ኩሉ ማእዝናት ብሓቂ ጠመተ ኣስተንፈሳ ጨነወ ከማኺ ዝበለ ኣይረኸበን መዓዛኺ ፈተወ ግርማ መልክዕኻ ኣፍቀረ ዝፈትዎ ወዱኻ ናባኺ ለኣኸ ንዓኺ ዝፈጠወ እግዚኣብሔር ኣብ ቅዱስ እዩ ኣብ ከርስኺ ዝሓደረ ወልዱ ቅዱስ እዩ ዘጽንዓኪ ጰራቅሊጦስ መንፈስ ቅዱስ እውን ጽድቂ እውን ቅዱስ እዩ አውስኦ ቅዱስ ቅዱስ ጸባኦት ፍጹም ምስጋና ዝመላኪ ብመንን ብናይ መን ምሳሌን ክንምስለኪ ኢና ኣማኒኤል ዘይምርመር ኣለባብሳ ስጋ ካባኺ ዝለበሰ ማእለማ ንስኺ ቅጥኑ ካብ ጥንቲ ስጋ ኣዳም ገበረ ብሙ ከዓ ስጋኺ እዩ መወርወሪኡ ባዕሉ ቃል ኢየሱስ ክርስቶስ እዩ መትንታቱ ድማ ካብ ላዕሊ ዝወረደ ስልጣን ልዑል እግዚኣብሔር እዩ ኣላሚ እውን መንፈስ ቅዱስ እዩ እዚ ነገር እዚ ክንደይ እጹብ ድንቂ እዩ ኦ መሰጋገሪት ቀዳሞት ኣቦታት ካብ ሞት ናብ ህይወት ባእኺ ተሳገሩ ካብ ምድሪ ናብ ሰማይ መዳይቦ ዝኾንኪ መሳልል መጀመርታ ኩሉ ፍጥረት ባእኺ ተሓደሰ ኣዳም ካብ ገነት ክስደድ ከሎም ተስፎ ዝኾንኪ ኣንቲ ውእቱ
ተስፋሁ ለአዳም አመ የሰደደ እምገነት ነቲ ብዓመፃ ዝተቐትለ ኣብ የለውሃቱ ንሴት ሕያውነቱ ንስኺ ኢኺ ሄኖክ ምግባሩ ንኖህ ካብ ክፉኣ ይሄ ዘድሓነላ መርከብ ንስኺ ኢኺ ንስየም ክፍሊ ምርቑ ንስኺ ኢኺ ንኣብርሃም ተስፋ ስደቱ ንይስሐቅ መኣዙ መሳለል ያዕቆብ ንስኺ ኢኺ ንዮሴፍ መፀናንዒቱ ንስኺ ኢኺ ናይ ሙሴ ጽላት ናይ ሲና ጸጳጦስ ንስኺ ኢኺ ኣብ ልብሲ ኣሮን ዝነበረት ጸናጽልን ከም ብሓድሽ ዝበቆለትን ዝዓንበበትን ዝፈረየትን በትሪ ንስኺ ኢኺ ናይ ኢያሱ ሓወልቲ ምስክር ናይ ጌደዎን ጸምሪ ንስኺ ኢኺ ናይ ሳሙኤል ቀርኒ ቅብኢ ናይ ሽቱ ሙዳይ ንስኺ ኢኺ እሰይ በኣ ዝተመከሐ ሱር ንስኺ ኢኺ ሰረገላ ኣሚናዳ መሰንቆ ዳዊትን ኣኽሊል ሰሎሞንን ንስኺ ኢኺ ዝተሓፅረት ተኽልን ዝተዓፅወት ዒላ ማይን ንስኺ ኢኺ ናይ ኤልያስ መሶብ ወርቂ ንስኺ ኢኺ ቁራዕ ኤልሳዕ ንስኺ ኢኺ ኢሳይያስ ጽንሲ ምስ ድንግልና ዝተነበየልኪ ንስኺ ኢኺ ዳንኤል ብዘይርካብየ ከም እትወልድ ዝተነበየልኪ ንስኺ ኢኺ ፋራን እትበሃል ናይ እምባቆም እምባ ንስኺ ኢኺ ናይ ሕዝቅኤል ኣዕፅውቲ ምብራቃዊት ኣፍ ደገ ንስኺ ኢኺ ናይ ቤተልሔም ምውፃእ ሕጊ ናይ ምክያስ ምድሪ ኤፍራታ ንስኺ ኢኺ ናይ ሲሎዶስ ዕንፀይቲ ህይወት ንስኺ ኢኺ ንናሆም መሕወይት ቁስሉ ንስኺ ኢኺ ናይ ዘካርያስ ፍስሓ ንስኺ ኢኺ ናይ ምልክያስ ንጽህቲ ኣዳራሽ ንስኺ ኢኺ ኦ ድንግል ትንቢት ነቢያትን ምሳልየ መጎስን ሃዋርያትን ንስኺ ኢኺ ንሰማዕታት ኣድዮም ንመላእኽቲ ሓብቶም ለይትን መዓልትን ኣብ ኣፍ ደጊያ ንዝነቕሑ ደናግልን መነኮሳትን ወራዙትን መመክሒቶም ንስኺ ኢኺ ኦ ድንግል መዓዝ ብፍትወት ሓጢኣት ተጸኒስኪ እንታይ ዳ ካብ ሃናን እያጨምን ብስጋዊ ሩካብየ ኢኺ ዝተወለድኪ ኦ ድንግል ብቅድስና ብንጽህና እንዳ ኣብ ቤተ መቅደስ ነበርክ እምበር ከም ተንክሳደን ዘግዝፋ ኣዋልድ ዕብራውያን ዝፃወታ ብፃወቲ ዝዓበኻ ኣይኮንክን ኦ ድንግል ካብ ሰማያ ሰማያት ዝለበሰለ ሕብስቲ ደኣ እምበር ምድራዊ ሕብስቲ ኣይተመገብክን ኦ ድንግል ካብ ሰማያ ሰማያት ዝተቐድሐ ሰማያዊ መስተ ደኣ እምበር ምድራዊ መስተ ኣይሰተኽን ኦ ድንግል ብቅድስና ብንጽህና እንዳ ተሰርጊኺ ነበርክ እምበር ከምተን ቅድሜኽን ድሕሪኽን ዝኾና ኣንስቲ ርስሓት ትፈልጣ ኣይኮንክን ኦ ድንግል ካህናትን ሊቃነ ካህናትን ወደሱኺ ከም ዝተባሃለ መላእኽተ ሰማይ ዳ በጽሑኽ እምበር መታለልታ ኣግባዝ ኣየዘናግዑኽን ኦ ድንግል ከምኡ ስለ ዝኾነ ብንጽህና ሕልወክ ደኣ ንዮሴፍ ተሓፂኽ እምበር ንምቅርራብ ኣይኮነን እግዚኣብሔር ወሰበረ ንጽናጅ ለሌሆ እግዚአብሔር አብ ወሃቤቲ መላኮም ብርሃናዊ ዘስሙ ገብርኤል እግዚአብሔር ኣብ ንጽህና ከምስራየ ገብርኤል ዝበሃል ብርሃናዊ መልአኹ ናባኺ ለኣኸ መንፈስ ቅዱስ ናባኺ ክመጽእ እዩ ሓይሊ ልዕሉን ከጽልለኪ ድማ በለኪ ኣካላዊ ቃል ከዓ ካብ ሕቑፍኺ ኣቦ ከይተፈለየ ናባኺ መጽ ዘይውሰን ክነሱ ጸነስክዮ ኣብ ልዕልንኡ ከይጐደለ ካብ ልዕልንኡ ከይጐደለ ካብ ምድሩን ከይተወሰኹ ኣብ ማህፀንካ ሓደረ መለክዒ ወይ መወርወሪ ዘይብሉ እሳተ መለኮት ኣብ ከርስኻ ሓደረ እምበኣርከ ብምድራዊ ሓዊ ክንምስሎ ግቡእ ኣይኮነን ከመይሲ ሓዊ መጠንን ኣካልን ኣለዎ መለኮት ግና ክንዲ ዝይኣክል ነዘውን ይመስል ክበሃል ኣይከኣልን እዩ ንመለኮት ከም ፀሓይን ወርሕን ክቢ ከም ሰብ ውሱን ወሰን መጠን የብሉን እንታይ ዳ ሕልና ሰብን ኣእምሮ መላእኽትን ክበፅሖ ዘይኽእል ኣብ ኣርያሙ ዝነብር እፁብ ድንቂ እዩ ንመለኮት ኣብ ኩሉን ብኩሉን ምልኣት እምበር ጎድንን ቁሞትን ላዕልን ታሕትን የማንን ፀጋምን የብሉን ንመለኮት ግዝኣቱ ኣብ ኩሉ ኣህጉር ምሉእ እምበር ምዝርጋሕን ምእካብን የብሉን ንመለኮት ባዕሉ ጠፈር ባዕሉ መሰረት እዩ እምበር ብላዕሊ ጠፈር ብታሕቲ መሰረት የብሉን ከምቲ ንጴጥሮስ ዘርአዮ ኩሉ ኣብ ኢዱ ትሑዝ እዩ እምበር ንመለኮት ኣብ ውሽጣ ዘሎ ነገር ምን ትኸልዕል ናብ ምድሪ ምድናንን ምትሓትን ርእስን የብሉን ንመለኮት እንግድዓ ዝረአየሉ ገጽን ብድሕሪት ዝውሰነሉ ዝባንን የብሉን
ብነበልባል ሓዊ ዝተሸፈነ እዩ ነበልባል ሓዊ ድማ ባዕሉ መለኮት እዩ ባዕሉ እዩ መለኮት ንጹህን ጽሩይን ብርሁን እዩ እቲ ዝለኣኸ ብህልውኑ ኣቦ ከም ዝኾነ ንኣምን እቲ ዝተለኣኸ ወልድ ኸ ብህልውኑ ወልዲ ምዃኑ ንኣምን መሕወይ መንፈስ ቅዱስን ብህልውኑ መንፈስ ቅዱስ ምዃኑ ንኣምን ሰለስተ ስም ሓደ እግዚኣብሔር ኢልና ንኣምን አብርሃም ካብ ይስሐቅ ከም ዝዓቢ ይስሐቅ እውን ካብ ያዕቆብ ከም ዝዓቢ ንመለኮት ከምኡ ኣይኮነን ኣቦ ካብ ወልዲ ኣይዓብን ወልዲ እውን ካብ መንፈስ ቅዱስን ኣይዓብን መንፈስ ቅዱስ ድማ ካብ ወልዲ ኣይንእስን ወልዲ ድማ ካብ ኣቦኡ ኣይንእስን እዩ ከምቲ አብርሃም ብሕጊ ፍጥረት ንይስሐቅ ዝእዝዞ ይስሐቅ ከዓ ንያዕቆብ ዝእዝዞ ንመለኮት ከምኡ ኣይኮነን ኣብ ኣቦ ብምዃኑ ንወዲ ኣይእዝዞን እዩ ወልዲ ከዓ ውልድ ብምዃን ኣይኣብን እዩ መንፈስ ቅዱስን ማዕረ እዩ መለኮት ኣብ ወልዲ መንፈስ ቅዱስ ሓደ ኣምላኽ ሓንቲ መንግስቲ ሓንቲ ስልጣን ሓንቲ ግዝኣት እዩ ኣብን ወልድን መንፈስ ቅዱስን ይሓስቡ ኣብን ወልድን መንፈስ ቅዱስን ይዛረቡ ኣብን ወልድን መንፈስ ቅዱስን ይሰምሩ ኣብን ወልድን መንፈስ ቅዱስን ይመኽሩ ኣብን ወልድን መንፈስ ቅዱስን ይነቡ ኣብን ወልድን መንፈስ ቅዱስን ይፍጽሙ ኣብን ወልድን መንፈስ ቅዱስን ይፈጥሩ ኣብን ወልድን መንፈስ ቅዱስን የሰናዱ ኣብን ወልድን መንፈስ ቅዱስን የጣጥሑ ኣብን ወልድን መንፈስ ቅዱስን ይልእኩ ኣብን ወልድን መንፈስ ቅዱስን የሰልጥኑ ኣብን ወልድን መንፈስ ቅዱስን ይመስክሩ ኣብን ወልድን መንፈስ ቅዱስን ይስሕቡ ኣብን ወልድን መንፈስ ቅዱስን የላምዱ ኣብን ወልድን መንፈስ ቅዱስን ይምዕዱ ኣብን ወልድን መንፈስ ቅዱስን የንጽሁ ኣብን ወልድን መንፈስ ቅዱስን የጽርዩ ኣብን ወልድን መንፈስ ቅዱስን ይቅድሱ ኣብን ወልድን መንፈስ ቅዱስን የጽንዑ ኣብን ወልድን መንፈስ ቅዱስን የጥቡ ኣብን ወልድን መንፈስ ቅዱስን ይምህሩ ኣብን ወልድን መንፈስ ቅዱስን ይኽልሉ ኣብን ወልድን መንፈስ ቅዱስን የልብሱ ኣብን ወልድን መንፈስ ቅዱስን የመጉሱ ኣብን ወልድን መንፈስ ቅዱስን ይነብሩ ኣብን ወልድን መንፈስ ቅዱስን ይፈርዱ ኣብን ወልድን መንፈስ ቅዱስን ይምርምሩ ብባህሪ ፍሉይን ባዕድን ከይከውን ሓድነት ካብ ሰለስትነት ከይፈለና ከም ዝንኣምን ከም ዝውን ንእመን በአካል ዝተሓዋወሰ ከይኸውን ከዓ ሰለስትነትን ሓድነትን ንፍለ ከም አብርሃምን ይስሐቅን ሰለስተ ያዕቆብን ሰለስተ ማለትና ኣይኮንናን እንታይ ደኣ ሰለስተ ገጽ ክነሱ ሓደ እዩ ከምቲ መጀመርታ ኩሉ ፍጥረት ኣዳም ሓደ እውን ኣይንብልን እንታይ ደኣ ሓደ ህላዊ ክነሱ ሰለስተ እዩ እንሆ እኩያት ኣይሁድን ጉጉያት እስማኤላውያንን ዘየስተውዕሉ ዕውራት ልቢ ስለ ዝኾኑ እግዚኣብሔር ሓደ ገጽ ሓደ ኣካል እዩ ክብል ንሰምዖም ኣለና እንሆ ብዙሓት ኣማልኽትን ብዙሓት ኣጋንንትን ዘምልኹ ኣረማውያን ንርእዮም ኣለና ንሕና ግና ቁኑዕ መገዲ ንዝምህሩ ንስዕብ ከምቲ ሃዋርያት ከም ዝናበሉ ዝመሃሩና ኣብ ፀሓይ እዩ ወልዲ ፀሓይ እዩ መንፈስ ቅዱስ እውን ፀሓይ እዩ ልዕሊ ኩሉ ዝኾነ ሓደ ናይ ህይወት ፀሓይ እዩ ናይ ሓቂ ፀሓይ እዩ ኣብ እሳት እዩ ወልዲ እሳት እዩ መንፈስ ቅዱስ እውን እሳት እዩ ኣብ ኣርያም ዝነብር ሓደ ናይ ህይወት እሳት እዩ ኣብ ብርሃን ወጋሕታ እዩ ወልዲ ብርሃን ወጋሕታ እዩ መንፈስ ቅዱስ እውን ብርሃን ወጋሕታ እዩ ብባና ብርሃኑ ጸልማት ዘረሓቐ ሓደ ብርሃን ወጋሕታ እዩ ኣብ ግንዲ ወይኒ እዩ ወልዲ ግንዲ ወይኒ እዩ መንፈስ ቅዱስ እውን ግንዲ ወይኒ እዩ ኩሉ ዓለም ብኡ ዝመቀረ ሓደ ወይኒ ህይወት እዩ ኣብ ሓሊብ እዩ ወልዲ ሓሊብ እዩ መንፈስ ቅዱስ እውን ሓሊብ እዩ ሕዋስ ዘይብሉ ሓሊብ እዩ ከምዚ ንኣምን ከምዚ እውን ንእመን ጸሎተ ሃይማኖት ንብል እስከ ናብቲ ናይ ቅድም ነገር ንመለስ ንቅድስቲ ድንግል ድማ በቲ ዝኾነ ነገር መስተንክር ዝኾነ ናይ ንፅንሳ ነገር ከምዚ እናበልና ንሕተታ ኦ ድንግል መለኮታዊ ሓዊ ኣብ ከርስኺ ምስ ሓደረ ገጹ ሓዊ እዩ ልብሲ ሓዊ እዩ ክዳነ ሓዊ እዩ ከመይ ከዘየ እንደደኪ ንስኺ ንእሽቶ ኣካል ኢኺ እቲ ሸውዓተ መጋረጃ ሓዊ ደኣ ኣብ ከርስኺ ኣብ ምንታይ ተዳለወ ኣብ ምንታይ ተዘርግሐ ኣብ ጎድንኺ ብሸነኽ የማን ድዩ ወይስ ብሸነኽ ጸጋሚ ጎንኺ እዩ ንስኺ ንእሽቶ መርዓት ክነስኺ እቲ ብነበልባል ሓዊ ዝኸቦ ዘንጸባርቕ ቱርባዊ መንበር ደኣ ኣብ ከርስኺ ኣበይ ተዳለወ ኣበይ ከተተኽለ ኣየ ምስ ግርድና ኣደ ምዃን ጽበት ከርሲ ምስ ፍሓት ብዘይርካብ ከም ንህቢ ካብ ቃል ዝተረኸበ ጽንሲ ምስ ድንግልና ዝተዋሃደ ሓሊብ እጹብ እዩ ነዚ ክሓስብ ከለኹ ሕልናይ ማዕሙቕ ባሕሪታት ወድኺ ክሕምብስ ይደሊ ማዕበላት መሰወር ወድኺ ከዓ የጋፍዖ ከም ብሓድሽ ክሓስብ ከለኹ ድማ ሕልናይ ተሰዊሩ ላዕሊ ክወፅእ እሞ ናይ ህያው መሰወር መጋረጃ ቀሊዑ ክርኢ ይደሊ ካብቲ ነበልባል ሓዊ ዝተላዕለ ግና ይፈርህ እሞ ንኣየራት ክሳዕ መጠን ርብዒ ርብዖም እንኳ ኣይበፅሕን ነዚ ክሓስብ ከለኹ ሕልናይ ኣብ መርገም መንኮብ ንፋሳት ተጻዒኑ ናብ ምብራቕን ምዕራብን ሰሜንን ደቡብን ናብ ኩሉ ማእዝናት ክነፍር ይደሊ ህልውና ፍጡራን ክርእን
عمقت بحرتات كلكعن لعلنا سماي كفلتنا بكلهم بكلهم يزور قناخي عغمس إنو نابتناي قدم هلو يملس انبار لسان نبياتن هوارياتن متن عبيتون موداسن زي كال سلازغنه عبيتو عين مرامر مع مقاتون عين التناقق زي دفر قرميو بانا قنا تحتيو زي ركب العليو بانا قنا ملك عباريا وسده زي تنكف حاويو نحنا قنا رأنا ايون دهسسنا ايون موسيقى بلعنا ستينان حجون كم زلنا بلنا نمسقنو قدوس እግዚአብሔር ድንግል ዝብላዕ ዘፍረኽልና ዝስተውን ዘፈልፈልክልና وحبستي زخابة زترخبة أمينهم كابون زبلعو هوتن مدحان زهب يو وحبستي زخابة زترخبة بزي منت كابون زبلعو زي حيق صنع حيال من أدمازي وطوا زخابة زترخبة أمينهم كابون ستيو إباب زقلتن هوت زهبن يو وطوا زخابة زترخبة بزي منت كابون ستيو زي سكرن سنكالكال زبلن زودغن أبكن دي حدقات حاتيات زو السخيو مبار حجون مسغانا ناخا مسغانا نمنغستخا مسغانا ننصو مس نصحتا نقربل كالنا نابلنا نمسغن لنا تذكرن بوسمانغستك تذكرن تذكرن منغستك تذكركو لفلاوي زمان زهروك ኢየሱስ ክርስቶስ ወድህያው እግዚአብሔር ኩሉ ሰናይ ሃብትን ኩሉ ፍጹም ዕድልን ካብኡ ሰብ ኮነ ብዘይ በይና ሓጢአትካ ኩሉ ሕጊ ሰፈጸመ ሕጊ ዕብራውያን ድማ ተማህረ ብኢድ ዮሃንስ ተጠምቀ ኣብ በረኻ ተፈተነ ጠመን ፀመን ተኣምራት ገበረ በታ ነብሱ ንሞት ኣሕሊፉ ዝሃበላ ለይቲ ደቀ መዛሙርቱ ብየማኑ ብፀጋሙን ምስኡ ከለዉ እቲ ፍርጥረቱ ክርዳድ ዝኾነ ዘተሓዙ ይሁዳኻ ምስኣቶም ከሎ ብዛዕባ ሕማሙን ስቕለቱን ሞቱን ኣብ ሳልሰይቲ መዓልቲ ብስጋን ብነብስን ዓፅምን ደምን ከምቲ ቀደም ዝነበረ ኮይኑ ከምዚ ትንሲ ንደቀ መዛሙርቱ ብዙሕ ትእምርቲ ኣመልከተ እደዊክሙ ቀሳውስት አሜሃ ኢየሱስ ክርስቶስ ነሳህብስ በደዊሁ ቅዱሳት ወብፅዓት ወንጹሓት እንበለ ነውር ከመዝቶ ወቱ በአማን ናብ ሰማይ ናበቦ ቅንዒሉ ረአየ ንናይ ባህሪ ወላዲ እውን ማለደ ንደቀ መዛሙርቱ ከዓ ካብ ኩሉ ክፉእ ምእንቲ ክሕልዎም ሓደ ረሃበ ብሩኽ ክነሱ ባረኸ ቅዱስ ክነሱ ቀደሰ ንደቀ መዛሙርቱ ሃቦም እዚ ሕብስቲ እዚ ምንታኻትኩም በጃ ኩሉ ዓለም ዝወሃብ እዩ እሞ ውሰዱ ብልዑ ድማ በሎም
አብጽዋ ወምስተደሩኻ መልከተ እዚ ጽዋ እዚ ምእንታኻትኩም ፊናት ዘብስሶ ደመ ይውሰዱ ስተዩ በሎም። እዚ ክትገብርዎ ከለኹም ተስካር ሞተይን ክትገብሩ ተስካር ትንሣኤ እውን ከተዘንትው ኢኹም። እግዚኦ መጻተከ ንሴባከ ወንታምነከ ንስለከ ወናሰብከ ኦ ባርክ ወፈትት እግዚኦ በከመ አምሃ ዘንተ ጽዋዕተ ወቀድስ ወመጡ ኦጎይታ ከምቲ ናይቱ ሽዑ ጊዜ ነዚ ህብስቲ ዝባርኮን ቆሪስካንሃ ኦጎይታ ከምቲ ናይ ሽዑ ጊዜ ነዚ ጽዋዕ እዚ ባሪኽካን ቀዲስካንሃ አሜን ወጎይታ ነዚ ናተይ አገልግሎት ድማ ንጽሕን ስመርን ነዚ መሳይ ኣብዚ ምስጢር እዚ ዝራዳእኒ ዘለኻ ንዑ ንዓይን ከምቶም ስጋኻ ዝገነዙ ዮሴፍ ኒቆዲሞስን ግበረና ነዚ ከም ስርዓት አገልጋሊ ዘገልግል ዲያቆኑ ናብቲ ዝዓበየ ንሕና ዝበፃሕናዮ ካልኣይ መዓርገ ሲመተ ክህነት ኣብፅሓዮ ከም እስጢፋኖስ ከምቲ ልዕልና ስላሴ ብልዕልና ርእዩ ردت منفس قدوس زدنق زمسجنن ملو ጸጋን ጽድቅን ሞገስን ግበሮ ነዞም ኣብ ቅዱስ ቤተ ክርስቲያን ምስካናትን ዲያቆናትን ዓበይትን ንኣሽቱን ዝተጋቡ ህዝብኻ ድማ ንምቕባል ምስጢርካ ኣብቅዕ መሓር ዳኣ እምበር ኣይትፍረድ እግዚኦ መሐረነ እግዚኦ እግዚኦ መሐረና ክርስቶስ እግዚኦ እግዚኦ መሐረነ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ
እግዚአብሔር አምላኽና ሰናይ ሕብረት መንፈስ ቅዱስ ክህበና ብምሉእ ልቢ ንለምኖ በኩሉ ወየሉ ካብኡን ዝቕበሉ ኩሎም ናይ ዘለዓለም ህይወት ክኾኖም ሓደ ጌርካ ሃቦም ኣብን ንይበር በዘዚያከ በዝንቱ በርዘፈራ ከመበከነ ዘለኮሎ ስሙ ለእግዚአብሔር ስሙ ለእግዚአብሔር ወብሩክ የመጽእ በስመ እግዚአብሔር ስመ ስብሐት ይሁን ለይኩን ብሩከ ለይኩን ብሩከ በኑ ጸጋ መንፈስ ቅዱስ ላዕሌነ መንፈስ ቅዱስ ተሳለን ሰላም ለኩል ለመንፈስ እግዚአብሔር ገባርየ ኩሉ ወጣኔ ኩሉ ፍጻሜ ኩሉ አዜ ኩሉ ወጸባጤ
እግዚአብሔር ንኹሉ ዝፈጠረ ንኹሉ ዝጀመረ ንኹሉ ዝፈጸመ ንኹሉ ዝሓዘ ንኹሉ እውን ዝጨበጠ እዩ። ንዕኡ መላእኽትን ሊቃነ መላእኽትን ኣሕልቑን ስልጣናትን ኣጋእዝትን ሓይላትን ይሰግድሉ። ፀሓይን ወርሕን ከዋኸብትን ኩሎም ብሓድነት ዝሰግድሉ ንሳቶም ናቱን ግዝኣቱን ተኣዘዝቱን ርስቱን እዮም። ንሱ ብኩሉ ሃብታም ክነሱ ካብ ኩሉ ገዛእ ርእሱ ኣድከየ ንሓያል ወልዲ ፍቕሪ ካብ መንበሩ ሰሓቦ ክሳዕ ሞትካ ኣብፅሖ ኣየ ንዝስሕብዎ ብቐርኑ ዘይዋጋእ ንዝሓድዎ ከዓ ክሳዱ ዘድንን ላሕሚ ከመይ ዝበለ እዩ። ኣየ ኣብ ቅድሚ መቐስቱ ዘይዛረብ በጊዕ ኣየ ኣብ ቅድሚ እቶም ዝወግእዎ ብስቃዩ ኣፉ ዘይከፈተ ዕጉስ ኣየ ዝሕብስ እዚ ዮሴፍ ዝተሻየጣ ኣብ ውሽጣ እውን ክቡር ዕንቂ ዝረኸበላ ካብ ሳጹን ዝወፀ እዩ። ኣየ ዝፅዋ እዚ ሰብ ኣብ ዘይኣተዋ ኣዳራሽ ዝወፀ እዩ። ማሕበር ቅዱሳን ኣየ እዚ ካብ ዝሕብስ ዝተፈልየ ትእምርተ መስቀል ፍሉይን ባዕድን ኣይኮነን መልክዑን ጣዕሙን ልምላሚኡን ሓደ እዩ። መለኮቱ ካብ ትስቢቱ ፍሉይን ባዕድን ከም ዘይኮነ ከምኡ ድማ እዚ ትምህርተ መስቀል ካብ ዝሕብስቲ እዚ ፍሉይን ባዕድን ኣይኮነን። ከምኡ ኸ ዕብየትካ ምስ ትሕትናና ትሕትናና ምስ ዕብየትካ ሓደ ይኹን። ዓለም ዝሓዝካ ንስኻ እግዚኣብሔር ኣምላኽና ኢኻ አንተ አሃዚ ዓለም እግዚአብሔር አምላክነ ክሳዕ ዕለተ ሞት ነዚ ቃል እዚ ንስማዕ ከመይ እንኽሰስ ብኡ ዝፈርደና ብኡ እንመሓር እውን ብኡ እዩ። ወልዲ ንምሕረትን ንፍርድን ካብ ሰማያ ሰማያት ከም ዝመፀ ከምኡ ኸዓ ዝሕብስቲ እዚ ከሳስ እዩ፣ ፈራድ እዩ፣ መሓር እውን እዩ። ካብዚ መሰንበዲ ቃል ነፍሲ ትፍራ እሳ ሕዋሳት ይርዓት ናብ ውሽጢ ማዓፁ ልቢ እውን ይሰባበር። እንሆ እዚ መለኮታዊ ሕብስቲ እዚ ተፈቲቱሎ እንሆ እውን ዝወሃብ ህይወት ዝኾነ ጽዋ ተዳልዩሎም። ብቐዳምነት ርእስኹም መርምሩ ሰብነትኩም እውን አንጹ። እቲ ዝቕበልካ ይምጻእ ንጹህ ዘይኮነ እንተሎ የልግስ ብሓጢኣት ዝወደቐ እንተሎ ድማ ዘይርሳዕ እሞ ኣይረስዕ። ነዚ ቁርባን እዚ ዘቃልል እንተሎ እውን ይከልከል እምበር ኣይቁም። እዚ ሕብስቲ እዚ ከም እቲ ትርእይዎ ምድራዊ ሕብስቲ ኣይኮነን። እንታይ ደኣ መለኮታዊ ሓዊ እዩ። እዚ ሕብስቲ እዚ ዝቕበል ከመይ ዝበለ ኣፍ እዩ። ነዚ ሕብስቲ ዝሓይኽከ ከመይ ዝበለ ኣስናን እዩ። ነዚ ሕብስቲ ዝጸውር ከመይ ዝበለ ኸርሲ እዩ።
እምበር ኦ አምላኽና ከም ምሕረትካ እምበር ከም በደልና ይትኾን በከመ ምሕረትካ አምላክነ ዋቆበከ ማበሳነ በከመ ምሕረትከ አምላክነ ስጋሁ ወደሙ ለመድኃኔዓለም ጻቄድ መገድ መድኃኔዓለም ስጋሁ ሕያው ክርስቶስ መኳንንተ ለትቀውሙ አትቱ ርእሰክሙ ጎይታ ንዓኻ ንፈጣሪ ኩሉ ንዘይትረአ ኣምላኽ ነብሰ ብነትና ነግዛእ ኣለና ንኩሉ ተሓትት ንስኻ ኢኻ እሞ ናኻ ርእስና ነትሕት ኣለና ንኩሉ ተሰግድ ንስኻ ኢኻ እሞ ናባኻ ንሰግድ ኣለና ንኩሉ ትገዝእ ንስኻ ኢኻ ስለዝኾንካ ንዓኻ ንግዛእ ኣሎና ንኩሉ ዝተሰወረ ትገልጽ ነቲ ግሉጽ ከዓ እትሱ ኣብ ውሽጢ ንዝነበረ ተውፅእ ኣብ ደገ ንዝነበረ ተእቱ ንስኻ ኢኻ ሕጂ ድማ ነዞም ብሓቂ ዝፅውዑኻ ህዝብኻ ኣውያቶም ስማዕ ይግዱ ለእግዚአብሔር በፍርድከ እግዚኦ ንሰግድ ወንሴብሐከ ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ነፍስናን ስጋናን መንፈስናን ትፍውስ ኢኻ ብኣፍ ሓደ ወድኻ ዳናን ኣምላኽናን መድሓናን ኢየሱስ ክርስቶስ ከውሒ ኢኻ ኣብ ርዛኸ እዚኣን ቤተ ክርስቲያን ካህንፃት ከትፈውስ መፍትሕ መንግስተ ሰማያት ንዓኻ ክወካ ኣብ ሰማይ ተፈት ባረትካ ተንበብ ስማን በቓል መንፈስ ቅዱስ ኣይ በቓል ባርያኻውን ፍልጠትን ነዘም ኣገልገልትኻ ፈተይን ሓተይን ኣጽኒዕኻ ሃልዎም እንተማሕፀኖምን ከምኡኻ ኃጢአተኛን በደለኛን ዝኾንኩ ባርያኻ ብታሕኒ ኣብ ስሉስ ቅዱስ ኣብ ወልድ መንፈስ ቅዱስ ኦ መሓሪ በዓል ብዘምሕረት መፍቀር እግዚኣብሔር ኣምላኽና ናይ ዓለም ሓጢአት ተረቕ ናይ ሰቡትናን ባረትካ ንስሖም ተቐበል ናይ ዘለዓለም ሕይወት ብርሃንካ እውን ኣብርሃሎም ኦ ጎይታ ኩሉ ኃጢአቶም ንኽደገሎም ንስኻ ልዋ መፍቀር ሰቢኻ እሞ ኦ እግዚኣብሔር ኣምላኽና በዓል ብዘምሕረት መዓትካ ዝረኸቐ ምሕረትካ ዝበዝሖ ጻድቕ ንዓይኒ ባርያኻ ኃጢአት ኣይስረየለይ ኩሎም ሰቡትና ንስም ባረትካ እውን ካብ በደልን ካብ መርገምና ካብ እንዛረቦን ሰርሖም ብእናሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ኣና ሓስየልና ይቕረበለልና እግዚኣብሔር ኣምላኽና ንስኻ ልዋ መፍቀር ሰቢኻ እሞ ኦ ጎይታ ተፈታሕና ናፃ ዝወፃና ንግበረና ንኩሉ ዝኾን ፍትሐዮም ኃጢአተኛ ንዝኾንኩ ንዓይኒ ኣገልጋሊኻ ንፍትሐኒ ኦ ጎይታ ንሰሊቃና ጳጳሳትና ባንጠን ጳጳስና ኣባ መቃርዮ ዘክሮም ኣምላኽና ንብዙ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታ ኩሎም መራሕትን ሰበ ስልጣንን ብጽድቅን ብሰላምን ሓልዎም ሳትን ቀሳውስትን ዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን
ረዳእን ጠዋርን ዘብልን ዘታማትን ሰቡትን አንስትን አረገውትን ህፃናትን አብዛ ቅዱስ ቤተክርስቲያን ካብ ቆይሞም ዘለዉ ህዝብኻን ኩሎም ዘክር በእምነት ንዓዮም ኦ ጎይታ ብቁና ሃይማኖት ፀኒዖም ንዝመቱ ቦታትና ንዘክሮም ነብሰሙን ምስ አብርሃምን ይስሐቅን ያዕቆብን አንብር ኦ ጎይታ ነብሳተ አጉሪቲኮ አይማትከ ገብረ መስቀል ሰመርአ በረከተ አብ ወለተ ማርያም ታቦተ ጽዮን ማህሌተ ጽጌ ወለተ ኢየሱስ ነብስ ኩሎም ሰማዕታት ኤርትራ ምስ አብርሃምን ይስሐቅን ያዕቆብን አንብር ንአናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን አድሕነና ክሕደትን ብርክሰትን ምስ ክዓጥን ለወጥ ሃይማኖቶምን አረማውያንን ካብ ምፅንባር አድሕነና ጎይታ ጥበብን ሓይልን ልብን ምስትውዓልን አእምሮን ሃበና ኩሉ ሰዓት ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለዓለም ፈፂምና ከም እንረክበረና ጎይታ ፍቃድካን ድሌትካን ኩሉ ሰዓት ክንፍፅም ሃበና ስምናዊ ምስ ኩሎም ቅዱሳንን ሰማዕታትን መንግስተ ሰማያት ኣብ መፅሓፈ ይወፅ ሓፈልና ብጎይታና ኢየሱስ ክርስቶስ ምስኡ ጋናን ስልጣንን ብኡ ዘለካ ለምን ኩሉ ሰዓት ንዘለዓለም ዓለም ግዝ ናብ እዝሊ እዝሊ ናብ ግዝ ብዝተቀየረ ሰላም ብዝጎደለ ግዜ በተሓለፈ ስጋ ብዝነበደ ነጠበ ከምዝፈሰሰ ብዓይኒ ምሕረትካ ነፅረኒ ቅድሳት ለቅዱሳን ቅዱስ አሐዱ መንፈስ ቅዱስ እግዚአብሔር ምስለ ኩልክሙ ምስለ መንፈስከ
እግዚኦ መሐረነ ክርስቶስ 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 እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ ውስተ ንስሐ ሎክሙ አትቱ ርእሰክሙ እግዚአብሔር አምላኽና ንስሓ ንዘለዉ ህዝብኻ ተመልከት ከም መጠን ዕቤት ለውሃትካ ይቕረበለሎም ከም በዝሒ ምሕረትካ እውን በደሎም ደምስሰሎም ካብ ኩሉ ኪካ ሰውሮምን ሓልዎምን ዝቐደማ በሳዎም ብሰላም ይቕረየልካ ነብሶም በጃኹኖም ናብ ቅዱስ ቤተ ክርስቲያንካ ፀምብሮም ብሓደ ወድኻ ወጎይታና መድሓኒና ኢየሱስ ክርስቶስ ሞገሱን ምሕረቱን ምስሉን መንፈስ ቅዱስን ምስጋናን ጽንዓትን ዘለካለምን ኩሉ ዛዕን ዘለዓለም ዓለም አሜን። ተሳለነ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ኣሚኖም ካብኡ ዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝውሃብ እዩ። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደሙ እዩ ኣሚኖም ካብኡ ዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝውሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደሙን እዩ። ኣሜን ኣሜን ኣሜን። ክሳዕ ዳሕረይቲ እስትንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንክልተ ወገን ንግል ዝኾነት ካብ ቅድስት ንግስቲ ማርያም ዝወሰዶ ምስ መለኮት ሓደ ዝገበሮ ስጉኡን ደሙን
كم زخون أمن بزي متحواسن ودبلغن بزي مفلاين من لواتن بزمن بنتنا بيلاطس بسناي مسكرنا سماء يتزخونه من تانا من تيوت كلنا حليب زهابو يوم آمين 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 ملكوت قبط سبيتو قطو أنت ساعات ويكم كتبت عين خمزة تفلي أمن كابو بأمنة نزقبلو نهوة مدحانية حرقة حاتيات قون من تانا حليب هابو آمين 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 أمن ون إذينا قويتانا نملحنا مدحانيان يس كريستوس قندو من كم زخونه دعو مسكانان كبرن سجدتن زقبويو مثل واسما يوبون محوي منفس قدسن لهم كل ساعة نزل عالم عالم آمين እግዚአብሔር አምላከይ ባዘብለካ መስዋዕት ስጋ ወድኻን ነው ሓደ ወድኻም እንታይ መይት እይም በዝ ሁሉ ኃጢአታያን ሓስየለይ ነው ኣብ ቀራንዮ ዝፈሰሰን ጽረም ወድኻም እንታይ ይጠርዓሎ ዛረብ ደም ነባሪያ ኃጢአት ደሰስሪ ይኹን ምንቱ ደም ተቀበለለይ ከመይ ፍቅር ወድኻም እንትኸስምረካ ኩናትን ሽንካርን ተቀቢሉ ምስዳሓንክ ወይን ሰይጣን ኣብ ውሽጢ ልቤያቱ መንቱ ጎጊእኒ እይሞ ኦጎይታ እሱ ጽንኸሳ ስለ ዝኾነ ምሕረት ካበኒ ምክንያት ኃጢአት ቀትልኒ እዩ ካብ ህይወተይ ከዋኸፈልን ዓይነ ምስሓት ካብ ዘይጸግብ ዘይቋር ደፋር ሰይጣን አድሕነና ኦጎይታ ንጉሰይን ኣምላኸይን መድሓኒየን ይኸመነ ዓይኒ ባርያኻ ቁስሊ ነፍሰይን ስጋይን አንቅጸለይ ሰላም ለኪ ዘንሰግድ ንብለኪ ማርያም እምነ ናስተበቋች በእንተ ሃና መች ወያጨ አቦቼ ማይበረነ የድንግል ባርክ ጸሎተ እግዝእትነ ርየ ማማል አሞቱ ነሆም ኢየሱስ ያስወጽን አብያተ وقدس سمو وسائلين لتولد يفروا قبر على ما مزرعته ومول لأبيه لنا لبون ستهم لا يلان مرابتهم هاي بيام لتتان وعز قبهم بركة لرفان وفنهم راقهم لبؤلان وفول إسراء كله سايلو زي بلهم لا أبون لا أبراهام ولا زرعه فهات الآب والمن فت قدس العالم ولا علم عالم سلام سلام ملكاهنا ويا كم تولد وعلى مريم برسانم تولد ما تناسبكم وتعتب ملكا يا بدا مريم العالم عالم وعليه وسلام تماهيتن دنقل فسقاعችን ጾንተ አንቺ ዘእየት ያሰው የአምላክ ገርች ዛውፈችን አግረ ጸሮ ታይታትረ ነሰው ሀበች ምግብና ስጋሁ ነፍሶ አዚትነ እምሃዘን ወኃይለ ውርዝት ነምርሳን በመዋልጅ ተረብል የመዋል ህፃን ማርያም ተዝባለ ቅቡዳን ወጣ ወበጅዚአ ንጹህ ቁርባን ለናዞትነኒ ውስተዝመካ ወላዲተ አምላክ ማርያም እንበለ ሰብታ ወሩካ በይነ ዛቅረብኩ ለቺን ሲተቀለይባ ወበረከታዎች ማዛ ከርቤ ለነዳይሲ ወለዘረከቦ ምናቤ ህብስተ ከፈተ ኢሳያስ ይወርድ መንፈስ ቅዱስ በላይ ለበስቶ ወይኑ ሰበዩ ካንጸጋ መንፈስ ቅዱስ ፈኖ ላለ ዛቲ ቅድስ ቤተ ክርስቲያኑ ይወልዶሙ ከመ ቅጽበት አባላተ ክርስቶስ ይኩኑ በኃይለ ስልጣኑ እጹብ ወመንክር ችኑ ሰላም ለክም ጻድቃን ወሰማዕት ላረፉ በዛቲ ዕለት ዋያና ለማንዱ በብዙ ሰንሰሉ ቅድመ ፈጣሪ በኩሉ እሳት በለንሳት ይንሳነሙ ሰላም ለክም ጻድቃነ ዛቲ ዕለት ኩልክሙ ዳንሱ በአስማቲክሙ ቅዱሳነ ሰማይ ወምድር ማኅበረ ሥላሴ አንትሙ ተነጸልክሙ በእንተ ማርያም ተማይጸነ ለክርስቶስ በሥጋው ወደሙ
ሃገር ወጽድቀከኒ ለወልደ ሃገር አግረር ጸራታይተገሪሃ እቀብ ንግሳ ወሰራዊታ ለሃገሪትነ ኤርትራ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ መሐረነ በእንተ ማርያም መሐረነ በእንተ ማርያም በእንተ ማርያም መሐረነ በእንተ ማርያም መሐረነ ክርስቶስ አሌለ ኦ ጎይታ ኢየሱስ ክርስቶስ ብሓጢኣት ኣብ ተተትዕ ሰብነተይ ሓድር ዝግባአኒ ኮንኩን ኣነ ቆጢዕካ እየ ኣብ ቅድሚኻ ክፉእ ስራሕ ሰሪሐ እየ እሞ ብኣርኣያካን ብኣምሳልካን ዝፈጠርካዮ ጋይ ነፍሰይን ትእዛዝካ ብምፍራስ ኣርሲሐ እየ ገለ ሰናይ ግብሪ የብለይን እንተኾነ ንዓይ ብምጣርካን ምንቲ ምድሓነይ ሰብ ስለ ዝኾንካን ምንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንስኣኻን ኦ ጎይታ ካብ ኩሉ በደልን መርገምን ካብ ኩሉ ሓጢኣትን ርክሰትን ከጠንፅሃኒ እልምነካን እምሕፀነካን ኣለኹ ንስጋኻን ደምካን ምስ ተቐበልኩ መውቀስን መፍረድና ይኹነኒ ማሕረን ዳ ይቕረበለለይ ኦ ህይወት ዓለም ብኡ ስርየት ሓጢኣተይን ድሕነት ነፍሰይ ንሃበኒ ብክልተ ወገን ድንግል ብዝኾነት ወላዲትካ ብናይ ቅድስት ማርያም ልማኖን ናይ ዮሃንስ መጥምቅ ልማኖን ብጸሎት ኩሎም ቅዱሳን መላእክትን ብኩሎም ንሰናይ ተጋደልቲ ሰማዕታትን ጻድቃንን ክሳዕ ዘለዓለም ዓለም ኣብ ወልድ ወመንፈስ ዋነታ ኣበው ካብ 29 ክፍል ካብ ቁፅሪ 1 ኣብ ናይ ሃገር እስክንድርያ ሊቀ ጳጳሳት ኣቡነ ቅዱስ ናቴዎስ ሐዋርያ ናብ ጴጥሮስ ናይ ሃገረ ቆሮንቶስ ኤጲስቆጶስ ተሰደ መልእኽቲ ኣነስ በታ ኣብ ንቅያ ዝተገብረ ጉባኤ ነገር መናፍቃን ካብ ኩሉ ነገር ካብ ኩሉ ሃገር ተደምሲስዩ ኢለ ሓስብ ነይረ እንተኾነ እውን እታ ኣብታ ቦታ እቲኣ ቦታትና ዝኣመንዋ እምነት ናይ ሓሶት ትምህርቲ ኸነጥፍእ ነታ ጎይታና ኢየሱስ ክርስቶስ ቅንዕቲ እምነት ከነጽንዕ ተኽእለና እያ ከምኡውን ብዛዕባ እዚ እቶም ኣብ ገሊላን ኣብ እስፓንያን ኣብ ዓባይ ሮማን ዝተጋቡ ካልኦት እውን ዝተጋቡ ኩሎም ብሓደ ልብን ብሓደ መንፈስን ተሰማሚዖም ብሓንቲ ስርዓት ንኩሎም ነቶም ሃይማኖት ኣርዮሳውያን ዝኣምኑን ነቶም ኩሎም እምነቶም ብሕቡእ ዝስውሩን ኣውገዙ እዚኣቶም እውን በዓል ሃገር መድብሎት ክስጦስን ኣሩፍስዮስን ኣብላኒዮስን እቲ ባንያ ዝስመ ጋብዮስን እዮም ከም ብሓደሽ ናብ ኩሉ ቦታ ጉባኤ ክገብሩ ፀሓፉ ዝኾነ ኣብታ ናይ ሃዋርያት ጉባኤ ዝኾነት ቅድስቲ ቤተ ክርስቲያን ብዘይ ጉባኤ ንቅያ ካልእ ስም ጉባኤ ክስመ የብሉን ድማ በሉ እሳቶም ንኩሉ ሕደት መናፍቃን ኣውገዙ ብፍላይ ከዓ ጉባኤ ንቅያ ብሰንኮም ስለ ዝተገብረ ንኣርዮሳውያን ኣውገዙ ይኸዳ ቤናይ ምኽንያት እዮም ሰባት ክመራመሩን ክቃወሙን ዝደፈሩ ብገለ ነገር ኣይኮነን እንታይ ደኣ ንሳቶም ኣርዮሳውያን ስለ ዝኾኑ እዮም በቲ ዝፀሓፍዎ ናይ ክሕደት መፅሓፍቲ ረኺቦም ናብ ቤት ማእሰርቲ እንተኣተዎ መዓስ ዘደንቕ ኮይኑ ንሳቶም በኣና ጽሉኣትን ሕሱራትን እዮም እቶም ጣዖታት ዘምልኹ ኣማልኽቲ ኣሕዛብ ናይ ብሩርን ወርቅን ስራሓት ደቂ ሰብ ምዃኖም ይፈልጡ እዮም ነቲ ጎይታ ኣብ ቅዱስ መስቀሉ ዝተሰቕሎ መከራ ግብዝና
كم زخون يحاسبو نحنا سنة إمنتنا نأمن دمابلو نتي أبوتاتنا لكاون تزمهارونا حابقو يدليو بتقاومهم كا نتي أبوتات سرعو يبالاشو ألو إتا أبلع لبساي خفو مخري زمكر ويلو زتبهل داء أبلع اليوم يفصم اللنبر تكباراتهم سي منم نجر مخنيات يبلمون تكبارهم نتهنسا خفرسو يهنتايو اللو رهم بارتن إجزابير بزولك فقري صحاف كاللي مصحاف كامسنببكو نتصحاف كل قدم كابزنابورون لومي كابزلون كتو زخونسب نزخ صحفو زيبك نتوم لومي زلون بدحر حجين زمت ولدن مذكر تا مصحاف يخون كمزز بلز سمع خطو منيو بزز تقسسون بزخ حدث استمهرخ من اللو حق اكزابير كابسيون يوز قال اكزابير كاخاب يروساليم ديكونن زبل قلتومن برختومن نخلهم ممرانا بيت كريستيان مسكو اللهنا يخون امين الليو بنديان وبنت كلهم كريستيان اللي يبيلون يبيرو اسكارومو بسلام وبفر يسوس كريستوس سبو زازياك فقد بزامنو ديوانك ومنجزك يتقدس اكزيو سمك بلعلينا مايا ولك سبحات العالم اسمها يا لأنت قوت ولك سبحات العالم اسمها يا لأنت قوت وسبوه ولك سبحات العالم اسمها يا لأنت قوت وسبوه ولك سبحات العالم قوت وسبوه ولك سبحات العالم اسمها يا لأنت قوت وسبوه ولك سبحات العالم اسمها يا لأنت
ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም እስመ ዓለም ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም ኃያል አንተ እኩት ወስቡሕ ወለከ ስብሐት ለዓለም እስመ ዓለም ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም እስመ ዓለም ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም ኃያል አንተ እኩት ወስቡሕ ወለከ ስብሐት ለዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም እስመ ኃያል
ولك سبحات العالم تكون وسبوه ولك سبحات العالم اسمع يا ولك سبحات العالم اسمها يا أنت كن وسبوه ولك سبحات العالم سبحوا ለእግዚአብሔር በቅዱሳኑ ሰብሕዎ በጽና ኃይሉ ሰብሕዎ በክሂለቱ ሰብሕዎ በከመ ብዝሃ እበዩ ሰብሕዎ በቃለ ቀርን ሰብሕዎ በመዝሙሩ መሰንቆ ሰብሕዎ በከበሮ በትፍሲት ሰብሕዎ በአውታር ወበእንዚራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል ወበይባቤ ኩሉ ነፍሲ ሲሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ አኩቶ ለእግዚአብሔር ቅድሳቶ ነሲአነ ከመለከ ሕይወተ ነፍስ ይኩነነ ፈውሰ ዘተመጦነ ንሴብሖ ለእግዚአብሔር አምላክነ ለዓለመ ዓለም አቡነ ዘበሰማያት ኢታብአነ ውስተ ሥጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባረኸካ ንስምካ እውን ምስጋና ቅረብ ንዘለዓለመ ዓለም አቡነ ዘበሰማያት ኢታብአነ ውስተ ናይኩቶ ይደልወነ ንሳተፍ ምስጢረ ክብርተ ወቅድስተ አበይ ምስጋና እግዚአብሔር ይዛረብ ሥጋ ዝለበሰ ኩሉ ድማ ንቅዱስ ስሙ የመስግን ዘለዓለመ ዓለም ዘበሰማያት
ክርስቲያን በከመ ተጋባይክሙ በዛቲ ዕለት ከማሁ ያስተጋብክሙ በደብረ ጽዮን ቅድስት ወበኢየሩሳሌም አጋዚት እንተ በሰማያት ወሕዝበ ክርስቲያን ከምዝ በዛዕለ እዚኣ ዝተጋባኹም ከምኡ ድማ ኣብ ቅድስቲ ደብረ ጽዮን ኣብታ ሰማያት ዘላ ሓራት ተውፅእ ኢየሩሳሌም የጋብእኹም ከምዚ ናይ ማርያም ቃል ቅዳሴ ዝሰማዕኹም ከምኡ ድማ ናይ ህፃናት ቃል ምስጋና ካብ በዝሒ ጣዕሙ ዝተላዕለ ዕፅምቲ ዘጥልል ማህሌት መላእኽቲ የስምዕኹም ነበልባል ሓዊ ዝኸድኖ ድንኳናት ኣብ ዝተተኽለሉ ሊቀ ካህናት ኢየሱስ ክርስቶስ ኣብ ዘለዎ የእትኹም ኣብኡ ስእሊ መልክዕ ገጹ ኣሎ ኣብኡ ንጹህ ኣኽሊልን ብሩህ ኣልባስን ኣሎ ንሱ እውን ካብ ላዕሊ ዝተኣልመ እዩ እምበር ኢድ ሰብ ዝሰርሖ ኣይኮነን ማሕበር ቅዱሳን ነቢያትን ማሕበር ሰበኽቲ ሃዋርያትን ማሕበር ዕውታት ሰማዕታትን ኣብ ዘለዎ የእትኹም ማሕበር ብሩኻት ጻድቃንን ማሕበር ስዩማን ካህናትን ማሕበር ትጉሃን መላእኽትን ኣብ ዘለዎ የእትኹም ማሕበር ፍጹማን ደናግልን መነኮሳትን ምስ ዝኽሉን ናይ ዛዕልዕሊ ኩሉ ዝኾነት ሓንቲ ቅድስት ቤተ ክርስቲያን ፍጹም ሓድነት ኣብ ዘለዎ የእትኹም ምስኣታቶም ድማ ታቦት ዘዶር ንሳውን እትግትነ ማርያም እያ እምበኣር ከስሞት እተልብስን ሲኦል እተውርስን ስለ ዝኾነት ብትዕቢትን ብጃህራን ኣይነጊፅ ንጽህና ስጋ በይኑ ዘይኮነስ ትሕትና ምስ ንጽህና ነጥሪ ከመይ ነቢያት መንፈሶም ብምንጻህ ንእግዚአብሔር እዮሞ ገጽ ብገጹ እንተረኣዮም እዮም ስለዚ ከም ሃዋርያት ፍቕርን ለውሃትን ነጥሪ ከመይ ሃዋርያት ንሳቶም ንእግዚአብሔር ስለ ዘፍቀርዎ እዩ ከምኡ ማእሰር ዓመፃ ክፈትሑን ከኣስሩን ስልጣን ዝሃቦም ጎይታና ማርያም ማንም ክሕድጋ ዘይሰናይ ዕድል ሓርያ እናበለ ከም ዝወደሳ ከም ማርያም ትዕግስትን ኣርምሞን ንሓዝ ሕጅ ወይዜን ነሳሉ ነጸጋዊ ጸጋ እግዚአብሔር አምላክን ጸልዩ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ንሕደገልና ዋድሕነና እምበር ኣብ ፈተና ይተትወና መንግሥትን ሓይልን ክብርን ንዘለኣለም ናትካ እሞ ኣሜን። ዋዲና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ሕልናኺ ድንግል ስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለኪ ንስኺ ካብ ኣንስቲ ብርኽቲ ኢኺ ብረኸ ርስኹም ብሩኽ እዩ ምርተ ጸጋ እግዚአብሔር ምሳኺ ሓጢአትና ንሓድገልና ኦ ድንግል ናብቲ ኩሉ ዝዝክር ዘይርስዓ ዘክሪ ኦ ድንግል እቲ ኻባኺ ኣብ ቤተልሔም ዝተወልዶ ምውላዱን ባጭርቕቲ ከም ዝተጠቕለለን በእዋን ቁራ ሳሒታውን ኣድግን ላሕምን ከም ዘማወቕዋ ዘክሪ ኦ ድንግል ብመገዲ ብዘመን ሄሮስ ካብ ሃገር ናብ ሃገር መስኡ እናጐየኺ ምሳኺ ዝተሰዶ ስደታት ዘክሪ ኦ ድንግል ካብ ገጽ ናኪ ናብ ገጽ ፍቕር ወድኺ ዝወሓዘ መሪር ንብዓታ ዘክሪ ድንግል ኣንበ ኣመሪራ ዘውይ ዘማየንቲ ዘውይ ዘማየንቲ ወወረደ ድበገጽ ፍቁር ወልዲች ኦ ድንግል ካብ ገጽኪ ናብ ገጽ ፍቅር ወድኺ ዝወሓዘ መሪር ንብዓታ ዘክሪ ኦ ድንግል ጥምየትን ጽምእን መከራን ሓዘንን ኩሉ ምስኡ ዝበጽሓኪ ጸበባ ዘክሪ ይቕሬታ ዳ ዘክር እምበር ጥፍኣታ ይኹን ምሕረት ዳ ዘክር እምበር መዓታ ይኹን ኣዘክሪ ድንግል እምላት
ታት أذكري ድንግል መላእክት አኮለ ጻድቃን አዘክሪ ለርሱሃን ዋኮለ ጻድቃን ወይዜኒ ንስየብሖ ለአብ ወወልድ ወመንፈስ ቅዱስ የዝየኒ ወዘልፈኒ ወለዓለመ ጎይታ ከም ቃልካ ዝተቐበልናዮ ስጋኻን ደምካን ሕድጋት ሓጢኣት ግበረና ምሳኻ ዘንብር ኣባኻ ፀኒዕና ክንነብር እሞ ነባሪ ፍረ ክንፈርድ ድማ ይትግደፈና ጎይታ ጸሎት ኣዴና ቅድስት ድንግል ማርያም ተለመነና ምስቶም ኣብ ቅድሚ ዓለም ምፍጣር ዓለማት ሒዞም ዘስመሩኻ ኩሎም ቅዱሳንካ ናብ ናይ ድሕነት ደንበ ፀንብረና ከም ግብሪ ሓጢኣትና ይትኺደና ዓይኒ ምሕረትካ ጠምተና ካብ ፍቓድካ ወፂና ብፍቓድና ዝኸድና ይኹሉ ይቕሬታ ሃበና ሕማምና ፈውስ ድኻምና በርትዕ ጎደለና መልእ ጎይታ ነቶም ተኣስሩ ፍትሓዮም ፋሒሎም ዘለዋ ክቦም ተጨኒቆም ዘለዉ ውርወሎም ተኣሲሮም ዘለዉ ዓሚሞም ዘለዉ ፈውሶም ነቶም ዝሞቱ ባሮትካ ገብረ መስቀል ገብረ መስቀል ሰመራ በረከተ አብ ወለተ ማርያም ታቦተ ጽዮን ማህለተ ጽየ ወለተ ኢየሱስ ነፍሲ ኩሎም ሰማዕታት ኤርትራ ከነብሶም ገነት መንግስተ ሰማይ ዓርፈልና ንዝሓዘኑ መፀናንዕ መንፈስካ ስደደልና ንሃገርና ንህዝብና ንጎረባብትና ሰላምካን ረድኤትካን ኣውርድና እዛ ዘለና ሃገርን ሰላምካን ሓድነትካን ኣባና ዓለም ምምልእታ ድማ ፈውሰ ምሕረትካ ክዓወላ ነምትና ሃዋርያ ዝማሃርካዮም ጸሎት ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደልና በደሎም ከም ዝሓደግናሎም በደልና ኣብሳና ሕደገልና ካብ ክፉ ኣድሕነና እምበረ ፈተና ይተትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን ኣዴና ቅድስት ድንግል ማርያም ናይ ቅዱስ ገብርኤል ሰላምታ ሰላም ለከ ኣለዎ ብሕልና ከድንግል ብስጋኻን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለኪ ንስኺ ኻበ ንስ ብርኽቲ ኢኺ ፍረ ማህፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ንኽሓድገልና ናብ ፍቕሪ ወዲ ኢየሱስ ክርስቶስ ምንታና ምሕረት ለምንልና ኣሜን ሩሕ ፈጣሪ ያ መቅደስ ዳሴ ንንስሓ ባን ክንጋባእ ቅድና ኣምላከ ቅዱሳን ናይ ኩልኹም ህዝበ እግዚአብሔር ሱስ ቦታ መጺኹም ሱስ ኣምልኾ ክትፍጽሙ እናደለኹም እናደለኽን በቲ ዘሎ ግዚያዊ ጸገም ምኽንያት ክትመጹ መጻ ዘይከኣል ዝኾነ ኣበባይትኹም ኮንኩም እዚ ቅዱስ ኣገልግሎት ብጥብዓትን ብኣንቃድዎን ትከታተልዎ ዘለኹም የተጻድቃን ኣስበጥካ ንኽፈልኩም ብሕሩሕ ፈጣሪና በዚ ሰዓት እዚ ንኹሎም ኣብ ጸበባ
ኣብ ፀገም ኣብ ሽግር ንዘለዉ ረህዋ ሰላም ቅሳነት ዕረፍቲ ይሃቦም ብሕማም ምኽንያት ተደኒሶም ኣብ ገዛውቶም ኣብ ሆስፒታላት ተዓቂቦም ዘለው ፈዋሲ ድውያን ፈጣሪና ምሕረት ይልኣኸሎም ብሞት ስጋ ንዝተፈልዩና ገነት መንግስተ ሰማያት የዋርሶም መሪር ቤት ማእሰርቲ ንዘለው ሙፃሓራ ይፍጠረሎም መሪር ሓዘን ንዘለው ደበሳ ቅዱሳን ይደብሶም ናኸዓ ዘስተውዕል ኣእምሮ ሂቡ መወዳእታና የጸብና ሰብ ካብ ኣፍ እግዚአብሔር ብዝወፅእ ኩሉ ቃል እምበር ሰብ ብንጌራ ጥራይ ኣይነብርን እዩ እስቲ ቤተ ክርስቲያን ክንምገቦ ክንሰምዖ ከነጽንዖ ከነብረሉ ሰሪዓቶ ኣቦታትና ኣብ ቅዳሴ ዘንብብዎ ናይ ሎሚ ወንጌል ወንጌላዊ ቅዱስ ዮሃንስ ኣብ ዝጸሓፎ ምዕራፍ 15 ኣብ 12 ክሳብ 25 እዚ ምዕራፍ 14-15 ናይ ተስፋ ምዕራፋት ተባሂሉ ይጽዋዕ ከመይ ምዕራፍ 14 ኣይትሸበሩ ልብኹም ኣይሸበር ኢሉ ብተስፋ ምስ ጀመረ 15 ከዓ ኣነ ጉንዲ ወይኒ እስኻትኩም ከዓ ጨናፍር ጉንዲ ወይኒ ኢኹም ኢሉ እቲ ኣብ እግዚአብሔር ዘለና ክብሪ ዘተስፉ ወንጌል እዩ ስለዚ ካብ ቁጽሪ 12 ጀሚሩ ከምቲ ኣነ ዘፍቀርክኹም ንሓድሕድኩም ክትፋቐሩ ትእዛዛተይ ሰብ ንህይወቱ ኣብ ክንዲ ኣዕሩኹ በጃ ክሕልፍ ካብ ዝዓቢ ፍቕሪ የልቦን ንስኻትኩም በዛ ኣዘዝክኹም ዘበለ ኩሉ እንተገበርኩም ኣዕሩኾይ ኢኹም እቲ ካብ ኣቦይ ዝሰማዕኽዎ ዘበለ ንዓኻትኩም ስለ ዘፍለጥክኹም እየ ኣዕሩኾይ ዝብለኩም ዘለኹ ባርያስ ጎይትኡ ዝገብሮ ኣይፈልጥን እሞ ደጊም ባሮት ኣይብለኩምን ኣነ ሓረኹኹም እምበር ንስኻትኩም ኣይሓረኹምንን ክትከዱን ፍረ ክትፈርዩን ፍሬኹም እውን ነባሪ ክኸውን ነቦ ብስመይ ዝለመንኩምዎ ዘበለ ኩሉ እንትኽበኩም ነዚ መደብክኹም ንሓድሕድኩም ክትፋቐሩ እዚ እእዝዘኩም ኣለኹ ዓለም ተጸላኣትኩም ንዓይ ቅድሜኹም ከም ዝጸላኣትኒ ፍለጡ ካብ ዓለም ተትኾኑስ ዓለም ነትናታ ትፈትዎ እያ እሞ ፈተወትኩም ነይራ ኣነ ዳእየ ካብ ዓለም ዝሓረኹኹም እምበር ካብ ዓለም ኣይኮንኩምን ስለዚ ዓለም ትጸልኣኩም እያ ነቲ ባርያ ካብ ጎይትዎ ይዓብን እዩ ኢለ ዝነገርክኹም ቃል ዘክርዎ ዓይ ሰጊጎም እንተኾይኖም ንዓኻትኩም ክሰጉኹም እዮም ኣለይ ሓልዮም እንተኾይኖም ከዓ ቃልኩም እውን ክትሕልው እዮም ግናኸ ነቲ ዝለኣኸኒ ኣይፈልጥዎን እዮም እሞ ስለ ስመይ እዚ ኩሉ ክገብርኹም እዮም ኣነ መጺአ እንተዘይነግሮም ሓጢኣት ኣይምኾኖም ነይሩ ግና ንሓጢኣቶም ምኽንያት የብሉን ንዓይ ዝጸልኣኒ ነቦውን ይጸልዩ ካልእ ዘይገብሮ ግብሪ እንተዘይገብረሎም ሓጢኣት ኣይምኾኖምን ነይሩ ሕጂ ግና ሪኦምንሲ ንዓይን ነቦን ጸልኡና እዚ ግና እቲ ኣብ ሕጎም ብዘይ ምኽንያት ጸልኡኒ ዝብል ጽሑፍ ቃል ትኽፍጸም እዩ ብወልዲ ዝኣምን ናይ ዘለዓለም ህይወት ቃል ኣለዎ በለ ጎይታ ንደቀ መዛሙርቱ ናይ ሎሚ ቅዱስ ወንጌል ከምታ ኣነ ዘፍቀርክኹም ንሓድሕድኩም ክትፋቐሩ ትእዛዘይ እዩ ሓጢኣትና ምስ ድኻምና ምስ ነውርና እዩ ኣፍቂሩና ታና ምእንቲ ሓጥኣን እዩ ካብ ሰማያ ሰማያት ወሪዱ ጸላእቱ ኣምላኽ ኮለና ምእንታና ተበጅዩ ከምቲ ኣነ ዘፍቀርክኹም ንሓድሕድኩም ክትፋቐሩ ትእዛዛተይ ኣብ ብሉይ ኪዳን ፍቕሪ ኣምላኽ ዝገልጽ ብዙሕ መልእኽታት ኣሎ ብፍላይ ኣብ ትንቢት ዘካርያስ ምዕራፍ 13 ቁጽሪ 6 ቅድሚ ኣማኢታት ዓመታት ብትንቢት ምስ ረኣዮ ክረኣዮ ከሎ እንታይ እዩ ኣብ ማእኸል ግናዕ ኢዱ ዓብይ ቁስሊ ዘለዎ ኮይኑ እዩ ዝረኣዮ
እሰለለዮ ንስኻ ኣምላኸይ መድሓኒየይ ዲኻ ኢሉ እወ ኢሉ እዚ ኣብ ማእኸል ኢድካ ዘሎ ቁስሊ ደኣ እንታይ እዩ ኢሉ ሓቲትዎ እዚ ኣብ ማእኸል ኢደይ ዘሎ ዓብ ቁስሊ ኣብ እንዳፈተውተይ ኣብቶም ዘፍቁርኒ ዝተወጋእኽዎ እዩ ክብሪ ንዝኽሪ ስሙ ይኹን እዚ ማእኸል ግናዕ ኢድካ ዘሎ ቁስሊ እንታይ ኮንካዮ ኢሉ ምስ ሓተቶ ነቢ ዘካርያስ እዚ ትሪኦ ዘለኻ ቁስሊ ኣብ እንዳፈተውተይ ኣብቶም ዘፍቁርኒ ዝተወጋእኽዎ እዩ እና እንታይ ምበልና በልና ሓቀይ ኣብ እንዳፈተውተይ ኣብቶም ዘፍቁርኒ ኣብኦም እየ ተወጊእ ኣብኦም እየ ቆሲሉ ፈተውተዮም ኣቑሲሎምኒ ፈተውትኻ እንተኾይኖም ስለምንታይ የቑስሉኻ ስለምንታይ ይወግኡኻ ስለምንታይ ይሽንኩሩኻ ላእትኻ እንተኾይኖም ከ ስለምንታይ ፈተውተይ ትብሎም እዩ እዚ ባህሪ ኣምላኽ እዩ ፈጣሪ ንፍጡሩ ከፍቅር ፈጣሪ ንበዳሊኡ ከፍቅር እዚ ባህሪ ኣምላኽ ስለዚ ኣብ ሓድሽ ኪዳን ግን ኣምላኽ ፍቕሪ እዩ ኢሉ ገሊፅዎ ስለዚ ከም ደቂ እግዚኣብሔር ከምቲ ኣነ ዘፍቀርክኹም ከምኡ ጌርኩም ነናሓድሕድኩም ክትፋቐሩ እዚ ትእዛዘ እዩ ብድሕሪኡ ተዓብሪ ክብሪ ተጠቂሱ ዘሎ ጥቕሲ ንስኻትኩም የዕሩኸይ ኢኹም ብጣዕሚ ዝገርም ሰብ ብዙሕ ግዜ መኣሲ ዘጉረምርም ምሳና ዘሎ ፀጋ ምስ ዘይነለልን ዝሓለፍናዮ ፀገም ምስ ንርስዕን እዩ ንስኻትኩም የዕሩኸይ ኢኹም እዩ ባሮት ኣይብለኩም እኒአ ይፈልጥ እዩ ድኻምናኩም ይፈልጥ እዩ ግዕዘይና ይፈልጥ እዩ ሓጢኣትና ሰናይ ነገር ከም ዘይብልና ይፈልጥ እዩ ንስኻትኩም የዕሩኸይ ኢኹም ባሮት ኣይብለኩም እኒአ ምክንያቱ ጎይታ ንግሊኡ እዚ ስራሕ ዝብሎ እምበር ምስጢሩ ኣይነግሮን እዩ ኣነ ግን ናይ ምድርን ናይ ሰማያትን ምስጢር ነጊረኩም እየ ስለዚ ንስኹም ኣዕሩኸይ ኢኹም ኣቦና አብርሃም ንእግዚኣብሔር ዝተኣዘዞ ዓርኪ እግዚአብሔር ተባሂሉ ንዓና ግን ምስቲ ኩሉ ድኻምና ምስቲ ኩሉ ሓጢኣትና ንስኻትኩም የዕሩኸይ ኢኹም ኣነ እየ ዝሓረኽኹም እምበር ንስኻትኩም ኣይሓረኹምንን ባዕላህና ኣይመፃናን ናብዚ ዓለም እዚ ብናትና ሓይሊ ብናትና ጥበብ ናብዚ ቦታ እዚ ክንበፅሕ ኣይንኽእልን ኢና ሓንቲ ስጉምቲ እውን ብዘይብኡ ክንቀሳቐስ ኣይንኽእልን ኢና ኣነ እየ ዝሓረኽኹም ከይድኩም ምእንቲ ክትፈርዩ ፍርየኹም ከዓ ነባሪ ምእንቲ ክኸውን ነዚ ፀዋዕክኹም ከይድኩም ምእንቲ ክትፈርዩ ፍርየኹም ከዓ ነባሪ ክኸውን ኣብዚ ንፅልዮ ጸሎት ኣብዚ ንጾሞ ጾም ኣብዚ ነምልኾ ኣምልኾ ኣብዚ ንእዘዞ ቃል እግዚኣብሔር ኣብ ዘለኣለማዊ ህይወት ኣብ ዘይበርስ ርስቲ ገቢ እዚ ተስፋ ዝምስሃበ እንታይ ኢሉ ብድሕሪኡ ኣብ ቁፅሪ 18 ዓለም ተጸላኣትኩም ኣይ ቅድሚኹም ከም ዝጸላኣትኒ ዓለም ተጸላኣትኩም ከመይ ተዓርካ ዓለም ክኸውን ዝደሊ ጸላእ ኣምላኽ እዩ ዝኸውን ኣቤል ንቃኤል እንታይ በደሎ ዮሃንስ ክጽሕፍ ከሎ ግብሩ ሓዉ ጽቡቕ ግብሩ ክፉእ ስለ ዝኾነ እዩ ንኣቤል ሓዉ ቀቲልዎ እሞ ከም ኣቤል ንሓዉ ብመዓት ዝጥምት ሰብ ኣይሃለኹም ዮሴፍ ንሕዋቱ እንታይ በዲልዎም ሓንቲ በደል ከይበደሎም ሸይጦሞ እዩ ስለዚ ዓለም ተጸላኣትኩም ንዓይ ቅድሚኹም ከም ዝጸላኣትኒ ፍለጡ እዩ ግን ኣብ ዓለም ክትጽልኡ ከለኹም ሰረቕቲ ሓደ እኳ ሰራቒ ብምዃኑ ዓማፂ ብምዃኑ ኣብ ነገር ካልኦት ኢዱ ዝኣቱ ብምዃኑ መከራ ዝቕበል ኣይሃለኹም ሰናይ እናገበርኩም መከራ ክትቅበሉ ግን እዚ ፍቓድ ኣምላኽ እዩ ካብ ዓለም ተትኾኑ ዓለም ነቲ ናታ ዝኾነት ፈትወያ እሞ ምፈተወትኩም ነይራ ኣነ ዳኣ ካብ ዓለም ዝሓረኸኹም እምበር
ካብ ዓለም ኣይኮንኩምን ስለዚ ዓለም ተልኣኩም ዓለም ትጸልኣኩም እያ ክበሃል ከሎ ኣብ መንጸርና ዘለው ኣናቕንትና ጌርና ጥራይ ከይኑ ምክንያቱ ኣብ ውሽጥና ክልተ ባህሪ እዩ ዘሎ መንፈሳዊ ባህርን ስጋዊ ባህርን እዩ እቲ ማእኸላይ ባህሪ ሰብኣዊ ባህሪ ይበሃል ሕጊ ኣምላኽ እናተመገብና ክንዓቢ ከለና እዚ ባህሪ እንዳዓበየ ይኸይድ መንፈሳዊ ባህሪ መልኣኻዊ ባህሪ ኣምላኻዊ ባህሪ ይኸውን ንምስሊ ወዱ ክመስሉ እዩ እቲ ሰብኣዊ ባህሪ እንደዘይ ዓቂብናዮ እንደዘይ ኣጽኒዕናዮ ግን ናበይ ይወርድ ናብ እንስሳዊ ባህሪ ይወርድ ካብዚ ከም ዝሰውረና እግዚአብሔር ካብዚ እንስሳዊ ባህሪ ብንስሓ ቀልጢፍና እንደዘይ ተስኢና ከዓ ናብ ኣራዊታዊ ባህሪ ይኸይድ ኣብ መወዳእታ ናብ ሰይጣናዊ ባህሪ ይኸይድ እግዚአብሔር ይሰውረና ስለዚ ቅዱስ ቤተ ክርስቲያን ሰብ ክልተ ስም ኣለዎ እዩ መልኣኽ ወይ ሰይጣን እንታይ እንተገበረ መልኣኽ ዝበሃል ተጾመ እንተጸለየ ተተፋቀረ እንተመጽወተ እንተቆረበ እንተሰገደ ኩሉ ትእዛዝ እግዚአብሔር እንተፈጸመ ካብቲ ግብሪ ሰይጣን እንተተዓቀበ እንተረሓቀ እንተተሃደመ መልኣኽ ይበሃል ሰይጣን ዝበሃል ከዓ ብኣንጻሩ እዩ ስለዚ ዓለም ተጸላኣትኩም ክብል ከሎ እቲ ኣብ ውሽጥና ዘሎ ስጋዊ ባህሪ ስጋዊ ድሌት ስጋን መንፈስን መጻርርቲኦም ስለዝብል ነዚ እዩ ቀዳማይ ንስዕሮ እዩ ምክንያቱ ውሽጥና እንተሲዕርና ኣብ ደገ ዘለው ጸላእቲ ክሰዓሩ ጸገም የብሉ ስለዚ እቲ ውግእ ኣብ ውሽጢ እዩ ስጋ ክድቅስ ይደሊ ነፍሲ ክትጽሊ ትደሊ ስጋ ክበልዕ ይደሊ ነፍሲ ክትቀውም ትደሊ ስጋ ክትሓሚ ትደሊ ነፍሲ ክትጽሊ ትደሊ ስለዚ እቲ ውግእ ኣብ ውሽጥና ነዚ ውግእ እዚ ክንስዕር እዩ እምበኣረይ ንስኻትኩም ካብ ዓለም ኣይኮንኩምን ካብቲ ዓለም ዘሎ ኣባኹም ዘሎ ይዓቢ እሞ ኣጀኹም ኣነ ንዓለም ስዕረያ እየ ስለዚ እቲ ዝተዋህበና ሰብኣዊ ባህሪ እዩ ሰብኣዊ ባህሪ ብጾምን ብጸሎትን ብቓል እግዚአብሔርን ብስነ ምግባርን ናብ መንፈሳዊ ባህሪ ካብ መንፈሳዊ ባህሪ ናብ መልኣኻዊ ባህሪ ይቕየር ናብቲ ብድሕሪ ሞት ስጋ ንኸዶ ማለት ምክንያቱ ከም መላእኽቲ ኣምላኽ እዮም ዝኾኑ ኣብ ሰማያት ምብላዕ ምስታይ ሙማት ምውሳብ ዝበሃል የለን ከም መላእኽቲ ኣምላኽ እዮም ዝኾኑ እዩ ኣብ መወዳእታ ከዓ ንምስሉ ወዱ ክመስሉ ነዚ መደቦም ስለዚ ከይድኩም ምእንቲ ክትፈርዩ ፍርይኹም ከዓ ነባሪ ምእንቲ ክኸውን ነዚአ ፀዊዐኩም ኣጠቃልል ኣቢሉ ኣብዚ ናይ ሎሚ መልእኽቲ ዲያቆናትና ዘንብብዎ ካልኣይ ጴጥሮስ ምዕራፍ 1 ቁጽሪ 10-11 ስለዚ ኣቱም ኣሕዋትና ንጽዋዓኹምን ንምሕራይኩምን ከተጽንዕዎ ኣዝይኹም ተጋደሉ እንተገበርኩምሲ ከቶ ኣይከተንድልህጹን ኢኹም ከምኡውን ናብቲ ናይ ጐይታናን መድሓኒትናን ኢየሱስ ክርስቶስ ዘለኣለማዊ መንግስቲ ንምእታው ሙሉእ ሓይሊ ወሃበኩም ለቃላቱ እግዚአብሔር ዝተመስገነ ይኹን ንምሕራይኩምን ንጽዋዓኹምን ኣጽኒዕኩም ሓዝዎ ክብል ከሎ ገለ ቃል ኢሉሎ ብዝናይ ሎሚ መልእኽቲ ካብትን ዓለም ኣባላሽዋ ዘሎ ርክሰት ወፂኹም ተማቐልቲ ባህርያዊ ናይ ኣምላኽ ባህሪ ክኾኑ ምእንቲ ካብትን ዓለም ኣባላሽዋ ዘሎ እዩ ቅድሚ 2000 ዓመት ዝተጻሕፈ መልእኽቲ ኣምላኽ ኩሉ ግዜ ሓድሽ እዩ ግን ኣብ እምነትኩም ደግነት ወስኹ ኣብ ደግነት ከዓ ዓቕሊ ኣብ ዓቕሊ እውን ምግታእ ርእሲ ኣብ ምግታእ ርእሲ ድማ ፍርሓት እግዚአብሔር ኣብ ፍርሓት እግዚአብሔር ፍቕሪ ኣሕዋት ኣብ ፍቕሪ ኣሕዋት ፍቕሪ ንኹሉ ሰብ እዚ ነገር ዝንተለኩም እናማዕበለውን እንተኸደ ንምፍላጥ ጐይታና ኢየሱስ ክርስቶስ ሃካያትን ዘየፍርዩን ኣይክትኮኑን ኢኹም እቲ ነገር ዘይብሉስ ካብቲ ናይ ቀደም ሓጢኣቱ ምጽራይ ዝረስዐ ነቲ ኣብ ቀረባ ጥራይ ዘሎ ዝርኢ ዓይነ ስውር እዩ ስለዚ
أتم حواتنا نسوعكمن محرايكم كتسنعو أزيكم تقادلو إذن تقبركم سي كتو أي كتندل هسونيكم كمور نابتناي قويتانان مدحينا نيس كريستوس زل ألماو منقست مئتاو دملقات وهابوكم نسوعنان نحريتنان كنسنعو دابير صقا يبزحلنا يعرفي يخم يبلنا له سماين مدرن كحلف زي كحلف قالي تتألم ويزغير قال يكونن يعرفي يخم كيدكم انت ختفريو فريخم كعنبار من انت خون نزي زحرخم نزي صوعخم نزي زقباخم لنا لهم نحريتنان نسوعنان أسنعنا خنحزو دابير يدقفنا دابير صقو يبزحلنا نيلكم سلسة معكم نتقبروا صلوات كل እግዚአብሔር اسمعكم تقاو قيتانان مدحينا نيس كريستوسن فقراء أملاخن حبريت منفس قدسن أبصرها سيون أبلع القدسان أبوتاتنا هواريات كم زورده الجون أبلع لين أبلع لكلكمن عسفن دربن كوين يرد لقالاتو እግዚአብሔር استمسገነ ይሁን መንፈስ ቅዱስ Tane Christos medhan Suhilina abzuri Alona nirkabalona Netvedeliya Kat Yordanos, Kat Yordanos, Manutawano, Ganefs, Dehnes Ganefs, Bejahullo Alem, Mezwat Dehnetna, Mezwat Dehnetna, Kirsus Kalamba. بقع فاسيكانا بقع فاسيكانا قويتا قويتوت لعود كريسوس بتاري مسقانا يصحها بسماي بمدري بسماي بمدري امنتنا نمتنا بعد خريدانا من فسك بملا بارك باينا وهبي وتسقى زين آمين هاليلويا ألفا وأوميغا ገና የልዕላለኹ ዝንዩ ዝተረበ ክብሮ ጸናጽልም ብልታ ብቅኔ ማሌት ውዳሴ ከዘመራሉን እግዚአብሔር በሐዱሽ መዝሙር ምስጋና ከናድዮ ክጽውዕ ስሙ አይርብርብን የገና በገና የልዕላለኹ ዝንዩ ዝተረበ ክብሮ ጸናጽልም ብልታ ብቅኔ ማሌት ውዳሴ ከዘመራሉን እግዚአብሔር በሐዱሽ መዝሙር ምስጋና ከናድዮ ክጽውዕ ስሙ አይርብርብን የገና ተላዒለ ክብር ብድል ምስጋና ከናፍረ ያፈልፍል ተላዒለ ልሳነይ ትምስክራላ መድሓኑር የዓጊበ ተላዒለ ክነይናብ ቅዱስ መቕደስካ እነሆ ኣንጊኡ ግዝግዝ ተላዒለ ከም ብርቱዕ ገለ ብበረረት
በምስጋና ይመላለስ ንዑን ሕበርነ ምስጋና ንዑን ሕበርነ ውዳሴ ንዑን ሕበርነ አምልኾ ንዑን ሕበር ኣብ ጉባኤ በገና ኣይምላለኹ ኣዘንዩ ዝደረፈ ከበሮ ቅጠናትን እምብልታ በቕኔ ማለት ውዳሴ ከዘመረሉ እግዚአብሔር በሓድሽ መዝሙር ምስጋና ከናድዮ ክጽምርሙ አይርብርብን የገና ከመስገኔ ሕይወተ ያፈው የሳትፍ ልበይ ፍጹም ተመስሉ ከመስገኔ ትእዛዙ ሓጎስ ይብኒ ምንባረይ ምስጢዕሙ ከመስገኔ ውሽጠይ ሰብ ኣመልይዎ በጸጋ ዓብዪ ሕይወተይ ከመስገኔ ዘላለም ክኸውናቱ ፍቅሪ ፍቅሪ የሕሊልለይ ንዑን ሕበር ንምስጋና ንዑን ሕበር ንውዳሴ ንዑን ሕበር ኣብ ኣምልኾ ንዑን ሕበር ኣብ ጉባኤ ንዑን ሕበር ንምስጋና ንዑን ሕበር ንውዳሴ ንዑን ሕበር ንኣምልኾ ንዑን ሕበር ኣብ ጉባኤ በገና የለላለኹ ኣሰንዩ ዝደረበ ክብሩ ጽናጽልምታ በቕኔ ማለት ውዳሴ ከዘመረሉን እግዚአብሔር በሓድሽ መዝሙር ምስጋና ከናድዮ ክጽውዕ ስሙ አይርብርብን የጋና ክዝምሬ ክዝለፍ ኮይነ ክብሩ መስኽን ኣብ ጽኒዐ ክዝምሬ ብሳሉ ኣሳልዩኒ ጉደው ግብል ባቂዐ ክዝመሬ በገና ይገልዕ ክቕኒ ከዘምር ናቲ ውዕለቱ ክዝምሬ ካብ ውሽጢ ልበይ ዝወፅእ ምስጋና ይገምጽሕ እየ ንዑን ሕበር ንምስጋና ንዑን ሕበር ንውዳሴ ንዑን ሕበር ንኣምልኾ ንዑን ሕበር ኣብ ጉባኤ ንዑን ሕበር ንምስጋና ንዑን ሕበር ንውዳሴ ንዑን ሕበር ንኣምልኾ ንዑን ሕበር ኣብ ጉባኤ በገና የለላለኹ ኣሰንዩ ዝተረፈ ክብሩ ጽናጽል እምብልታ በቕኔ ማለት ውዳሴ ክዝምረሉን እግዚአብሔር በሓድሽ መዝሙር ምስጋና ከናድዮ ክጽውዕ ስሙ ኣይርብርብን የገና ንዑን ሕበር ንምስጋና ንዑን ሕበር ንውዳሴ ንዑን ሕበር ንኣምልኾ ንዑን ሕበር ኣብ ጉባኤ ንዑን ሕበር ንምስጋና ንዑን ሕበር ንውዳሴ ንዑን ሕበር ንኣምልኾ ንዑን ሕበር ኣብ ጉባኤ ለምንልና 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 ናይ ኣምላኽ ኣደን ለምንልና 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 ናይ ኣምላኽ ኣደን ድንግል ማርያም ማርያም ድንግል ማርያም እመብዙኃን ድንግል ማርያም ማርያም ድንግል ማርያም እመብዙኃን ናይ ሓደራ ናይ ሓደራ ናይ ቃል ኪዳን
ናይ ኩላትና ኣዴ ናይ ሓደራ ናይ ሓደራ ናይ ቃልኪዳን ናይ ኩላትና ኣዴ መብከሪ ዘሪኺ ማዕበለዋ ጠበቓ ድቑዓን ተስፋ ናይ ድኻታ መብከሪ ዘሪኺ ማዕበለዋ ጠበቓ ድቑዓን ተስፋ ናይ ድኻታ ክብርሎና ጸጋሎና ተስፋሎና ብልማኖኺ ክብርሎና ጸጋሎና ተስፋሎና ብልማኖኺ ካብ መዓት ናይ ሰዶም ናይ ገሞራ መድኃኒ ዝሓደገልና ይመስገን ጎይታና ካብ መዓት ናይ ሰዶም ናይ ገሞራ መድኃኒ ዝሓደገልና ይመስገን ጎይታና ለምንና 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 ናይ ማርያም ኣዴ ለምንና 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 ናይ ማርያም ኣዴ ድንግል ማርያም ማርያም ድንግል ማርያም እመ ብዙኃን ድንግል ማርያም ማርያም ድንግል ማርያም እመ ብዙኃን አምላክ የማቆባ አዳወ የልዕል ናባኻ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ እሰጋ ነፍሰይ ናብ ኣምላኽ የማቆባ አዳወ የልዕል ናባኻ ካብ ምቕማጠይ ተንሲኤ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሥትካ ነፍሰይ ናብ ኣምላኽ የማቆባ አዳወ የልዕል ናባኻ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ ንጉስ ኢኻ ሰላም ከመይ ሓዲርኩም ናይ ዝሓለፈ ሰሙን
ደቂ መድሃኒ ማኸም ይማሰል ሶሪ አይስማዓና አለብሉን ደቅና ደቂ መድኃኔ ዓለም ዝኾኑ የማነ ዮሃና የማነ ባና የማነ ሰመረ የማነ መስርሒ ቤተ ክርስቲያን ዝውዕል ኢሎም ከም ጠቕላላ 500 ቅርሺ ቦምና ኣለው የቐኒልና ባና ዮሃና and ሰመረ thank you so much ሓደ ስድራ መድኃኔ ዓለም ሎም ዘፍትሑ ሞባይሎም 100 ቅርሺ ሓደ ስድራ መድኃኔ ዓለም ሎም ዘፍትሑ ሽማይ ትጥቀሱሎም 2 ሓደ ስድራ ቤት ደቂ መድኃኔ ዓለም ሎም ዘፍትሑ 2 ኦንላይን ካድ መጠን ሓደ ኣቦ ኣገልጋይ ናይ ጉባኤ አንቱ ጓል መድኃኔ ዓለም ሞባይላ 10 ቅርሺ ጓል መድኃኔ ዓለም ሞባይላ ሓደ ወድ መድኃኔ ዓለም ኢሉ ሓደ ወድ መድኃኔ ዓለም ናይ 10 ሓደ ሓንቲ ጓል መድኃኔ ዓለም ሓደ ወድ ሓንቲ ጓል መድኃኔ ዓለም ሓንቲ ጓል መድኃኔ ዓለም ባኢላ አልኩም እዞም ሎም ኩሎም ትሰርሑና እንዳመጻኹም ተገልግሉና ዘለኹም መጻኹም ተገልግሉና ዘለኹም የቐኒልና አምላኽ ዓስብኹም ይሃብኩም መሊስኩም ካቶም ካልኦትን ከተገልግሉ ትደልዩ ሓውና ዮሴፍ ወይ ንብርሃነ ወይ ንዓይ ተጽሒፍኩምልና ኣሎ ብዙሕ ስራሕ ኣሎ ክስራሕ ዝኽእል ብደቂ መድኃኔ ዓለም ክስራሕ ዝኽእል እሞ መመኹም ታስያምኩም ዳርኣኹም ከተገልግሉና ዋዓኩም ሕጂ ንዕድመኩም ሰንበት ይግበረልና أي كما يقدركم أبزز لكم مودك مدعني ألم سلام زيابير نعغاتكم يخون زيابير أملاخنا مسكانا يبسحيو كبرلنا سلنايو كنو تعبسنايو يقربها لنا خنبلو زيابير ساعتن معلتن سلازهابنا كبرن مسكانا نعيخون زيابير زخبرلو نحن ساعتنا زصبقلو قرلنا يقبلنا مهرنا يو قالو دما نحنا أبي قال هوات يسمع لنا نحنا دما سمعنا أبكن حدا 30 سنة فراخ مفرد ما እግዚአብሔር ይሐግዘና እቶም ኩልኹም አካል ናመጻኹም ሆኑ ፖስታ ይኹን ኦንላይን ይኹን ባኹም ከፍሉ ዘለኹም ኩልኹም መድኃኔ ዓለም ድማ እግዚአብሔር ኣብ ዓንደ ወርቁ ይሓፈልኩም ኣብቲ ሰማያዊ መዝገብ ልኩም ኩሉ ዘልዓልኩም ድማ እግዚአብሔር ይተካኣልኩም هذا دما أنا يهانا سمرة ونحونا يما يقنا هذا دما نزمنت
تركبتي كون دما እግዚአብሔር ንኩሎም ደቅና አግዞም ምናልባት አቦኦም የማነ ይዕሊልዎም ዲ አይዕለለሙን እንደ ሐውና የማነ ያቱ ቤተክርስቲያን ምስተጀመረ መጀመሪያ ጊዜ ዘመርዓናዮም እንደ ሐውና የማነ እዩ ተም ቀልዑን ክፈልጥዎ ይግብኦም ነዚ ሁሉ እግዚአብሔር አምላክና ምስጋና ይብጽሐዮ ካልእ ትማሊ አቦና አበይ ቀሽተሶም ጽቡቅ ገይሩ ዓቢርና ነይሩ አብናይ ኢትዮጵያን እንደ ኺዳነ ምህረት አብ ቨርጂኒያ ተረዶ እዚ አም ማለትዩ ኢትዮጵያን ተዓጽዩ አሎ ምቸቶም ሃይመም ዘለው ገልገልቲ ይኹኑ አናን ይኹኑ እግዚአብሔር ምሕረት ይውርድ ማሂሮም ድማ ዳግማይ ቤት አምላክ ከፊቱ ንአገልግሎት ክበቅማ ኩልና ብጽዓና ግን ብዙሓት ምእመናና ትኾን ኣብዛ እዋን እዚኣ ዳጎረቤትና ዘይንኸይድ ትኾይንና ደሓወይ ሓፍተይ እንደ ዓርከይ መሓዛይ ዘይንኸይድ እንተ ደኣ ኮይንና ኣብ ካልእ ቤተ ክርስቲያን እውን ክንከይድ የብልናን ዋላቶም ኣብ ካልእ ዝኸዱ እውን ናብዚ ክመፁ የብሎምን ቤተ ክርስቲያን ካልእ ኮና ንብል ዘለና ግን እቲ ቅንያት እቲ ዘመን ግን ካልእ እዩ ዘሎ እንተ ደኣ ኣብዚ ንቆርብ ኮይንና ጋብታ ቁርባን ግዜና ከምታ ብኣሕዋትና ተመዝጊብናያ ዘለና ተጸቢና ደኣ እታ መዓልትና ኣብዚ ንውሰድ እምበር ኣብ ኩሉ ክንከይድ ቀኒና ኣብዚ ተመፃና ድማ እንታይ ሕጅና ንመፅእ ፈልጥ በጃኻትኩም እተሓባበር ከምታ ኣብ ካልእ ገዛ ዘይንዘውር ዘለና ኣብ ካልእ ኣብ ዝኾነ ድማ ኣይንኺድ ክሳዕ መዓስ ክሳዕ ዝኹነታት ዝሓልፈልና ክሳዕ መዓት ክሳዕ እግዚኣብሔር ነዚ ኩነታት ዝቕይረልና ኣነ ፍልሰታብ እንዳኹስተንዲ ቅድስ ነረብ እንዳኹስተንዲ ዝበሃል ብዙሕ ኢና ንሰምዕ ዘለና ኣብዚ ድማ መፂና ንቆርብ ኣብ ኣብያተ ክርስቲያናት ኣይኮንና ንዛረብ ዘለና ናይ እምነት ፍልሊ የብልናን ዋላ ዝኾነ ነገር እውን ፍልሊ የብልናን ብእምነት ቤተ ክርስቲያንና ግን ትዘዛርበና ዘሎ እቲ ኩነታት እሞ ካብ ቦታ ናብ ቦታ ካብ ገዛ ናብ ገዛ ናብ ካልእ ዘይንኸይድ ዘለና ናብ ካልእ ቤት እግዚኣብሔር ኢልና ድማ በጃኻትኩም ኣይንኸይድ ኣብ ገዛና ኮይንና እቲ ዝግበር ጸሎት ዝመሓላለፍ ንስማዓዮ ንርአዮ ልብና ከፊትና ንእግዚኣብሔር ነምልኮ ኣብቲ ቁርባን ዘድልየሉ ግዜ ድማ ከምዚ ሕጂ መዓልትና ሓሊና ተመዝጊብና ድማ ክመፅእ ክቆርብ ኢና እሞ በጃኻትኩም ኣብዚኣ ንተሓባበር 7-8 ሰዓት ስጋ ብትንፋስ ዝሓፅረና ኢና ተለጊምና ነርፍድ ለምንታይ እዩ ሓለዋ ጥዕና ዓኹም ሓለዋኹም ኩልና ድማ ሓለዋና እዩ ሓጋገዝ ሓባበር እንበል ኣብ ቤት ኣምላኽ ገዛና ካብ ገዛና ድማ ናብ ቤት ኣምላኽ መብዛሕትአን ሕጂ ከተማታት ወይ ስቴት ናይ ኣሜሪካ ዝኸፍአ ኮይኑወን ዘሎ እንታይ እዩ ከፈታ ሰራንቲ ምስ ተኸፍተ ሓደ ምስ ተኸፍተ ከምዚ ተኣሲሮም ዝነበሩ ዕጉግ ኢሎም ምስ ከዱ ድማ ሕጂ ናብ ዘይቋፃፀርኦ ነገር ድማ ከምኡ ክንከውን ያ ድማ ኣባኸይ ንስእና ያ ንእሽተይ ነገር ድያ ዓባይ ነገር እያ ያ ስለ ዘላ ኢና ዋላ ኣብ ገዛና ኮይንና ንካታተል ዘለና እግዚአብሔር ከርህወልና እግዚአብሔር ክሕፅረልና ንጸሊ ክሕፅረልና እዩ ድማ እግዚአብሔር በዚ ኩነታት እዚ ክምህረና ዝደለየ ነገር ስለ ዘለዎ እምበር ክጭክነልና ኣይኮነን ኣነ ዝሓስበልኩም ሓሳብሲ ሓሳብ ድሓን እምበር ሓሳብ ክፉእ ኣይኮነን ኣምላኽና ኣባና ዘለዎ ሓሳብ ድሓን እምበር ሓሳብ ክፉእ ኣይኮነን ግን በዚ ኩነታት እዚ ክምህረና በዚ ኩነታት እዚ ክገንሓና በዚ ኩነታት እዚ ድማ ክመልሰና ስለ ዝደለየ እሞ ስለኩሉ እግዚኣብሔር ኣምላኽና ምስጋና ይብፅሓዮ ሓባበር ነቶም ሓመሙ እግዚኣብሔር ብዓይኑ ምሕረቱ ይጠምቶም እዚ ኩነታት ድማ ይለውጠልና ብፀ ኩሉ ሓፍ ንበል
أدننو أرسكم እግዚአብሔር አምላክ ተደገብሩ ካህን ከመይባር አሜን። እግዚአብሔር ይባርከን ወይታ ህዝብኻ ድሕን ርስኻ ምባረኽ ክሳብ ንዘለዓለም ጓስዮምን ልዕላ ብሎምን ወይታ ህዝብኻ ድሕን ርስኻ ምባረኽ ክሳብ ንዘለዓለም ጓስዮምን ልዕላ ብሎምን ወይታ ህዝብኻ ድሕን ርስኻ ምባረኽ ክሳብ ንዘለዓለም ጓስዮምን ልዕላ ብሎምን ብኽብር ደም ሓደ ወድኻ ጎይታናን ኣምላኽና መድሓኒናን ኢየሱስ ክርስቶስ ዘጥኻዮም በጃ ዝኾንካዮም ቤተ ክርስቲያን ክሓልዋ ነገሳትን ካህናትን ምእመናንን ንቅዱስ ዘበንን ንጡህ ህዝብን ማፅም ዓቐቦት ከንፀዋዕኻያ ቤተ ክርስቲያን ክሓልዋ ቅዱስ ቤተ ክርስቲያን እዚኣ ዝመፃኹም ዝተኣከብኩምን ዝቆምኩምን ዝፀለኹምን ቅዱስ ስጉ ዝበላዕኹም ክብር ደሙኻ ዝሰተኹም ፍልጠትን ብዘይፍልጠትን ሓጢኣትን ተገበርኩም ምንቲ ስጉ ስጋ መለኮት ምንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚአብሔር ፃወት ወዲ ማርያም ድንግል በድንግልና ሓይልና ንፅሕቲ ብድንግልና ስጋሓት ምቲ ብዝሓለፈ ይምሓርኩም ብዝመፅኻ ይሓለኹም ባፉን መንፈስ ቅዱስ ካብ ማእሰር ሓጢኣት ይፍታሕኩም እግዚኦ መሓረና ክርስቶስ ንበል 12 እግዚኦ መሓረና ክርስቶስ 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 ብዝሓለፈ ይምሓርኩም ብዝመፅኻ ይሓለኹም ባፉን መንፈስ ቅዱስ ካብ ማእሰር ሓጢኣት ይፍታሕኩም በእንተ እግዝእትነ ማርያም መሓረና ክርስቶስ ንበል 12 በእንተ እግዝእትነ ማርያም መሓረና ክርስቶስ መሓረና ክርስቶስ በእንተ እግዝእትነ ማርያም መሓረና ክርስቶስ በእንተ እግዝእትነ ማርያም መሓረና ክርስቶስ እግዚአብሔር ያሉ ምስለ ኩልክሙ አሜን። እግዚአብሔር ንባሮቱ ይባረኸና ዘተቀበልና ይኹን ኩሉ ሓጢአት ንስግድ ሓደግት ሓጢአት ትኹነና ኩሉ ሓይል ሰላም መንፈስ ክንረቅ ስልጣን ሃበና ምሕረት ዝመልአት በረኸት ቅድስ ኢድካ ንዓኹልና ንፅበለና ካብ ኩሉ ምግባር ኣርሕቐና ናብ ኩሉ ምግባር ሰናይካ ፀንብረና ቅዱስ ስጉን ክቡር ደሙን ዝሃበና ብሩኽ እዩ ወህይወተ ረከብነ ለመስቀሉ ለኢየሱስ ክርስቶስ ያረገ ነዚያን ጸጋ ዘመንፈስ ቅዱስ እትው ምእታውና ናብዚ ቅዱስ ቦታ ብሰላም ዝገበርካ ጎይታ እና ቤትና ምእታውና ድማ ብሰላም ግበረልና መላእኽትኻ መላእኽቲ ምሕረት ጌርካ ከተሰኒየና ንልምነካ ኣለና ኣብዚ ቅዱስ ቦታኻ መፂና ከምቲ ንስኻ ዝመደብካልና መንፈሳዊ ምግቢ ሰኒቕና እግዚአብሔር ኣምላኽና ሂወትና ቅኒዕና ክንመለስ እምበር ጥራይና ከይንኸይድ ኣይትሕደገና ወባኻ ፀኒዕና ፍረ ዘለኣለማዊ ፍረ ክንፈሪ ከምቲ ንስኻ ዘፍቀርካና ባና ድማ ፍቅሪ ክነግስ እሞ እግዚአብሔር ኣምላኽ መንገዲ ሂወት ክንመላለስ ኣይትግደፈና ቅዱስ እግዚአብሔር ኣምላኽና መፀዋዕታና ህያባትና ዓብይ እሞ ነዚ ኸነሊ ድማ ዘስተውዕሎ እሙሮ ሃበና ጎይታ በዛ እዋን እዚኣ ከተሳገረና ፈተና ከተሕፅረልና ድማ ንልምነካ ኣለና ፈውሲ ምህረትካ ከዓወልና እግዚአብሔር ኣምላኽና ንሽማግለታትና ሓይሊ ጥዕና ንመንእሰያትና ድማ ምስተውዓልን ጥበብን ክትበልና ንህፃናትና ዕብየት ሃበልና ንልምነካ ኣለና ኣፍ ደገ ቤተ ክርስቲያንካ ብምሕረትን ብእምነትን ክፈተልና ንሕና ድማ ብመንፈስ ክንሰግድ እግዚአብሔር ኣምላኽና መንገድና ቀይርና ልብና ንፅሕና ናባኻ ክንምለስ ተውዓልካ ዓድለና እቶም ዝሓመሙ ፈውሶም ዝድኸሙ ብርትዓዮም ፋሒሎም ዘለዉ ኣክቦም ተኣሲሮም ዘለዉ ፍትሓዮም ፀሚዮም ዘለዉ ኢልካ በረኸት ዘርግሓሎም ኩሎም ባሮትካ ብዙሕን ውሕድን ሕቡኡን ክህድን መብኦም ናብ ቤትካ ንዝለኣኹን ንዘምፁን ድማ ኣብቲ ዘይሓልፍ መዝገብካ ዝሓፈሎም ደቅና እግዚአብሔር ኣምላኽና ዘነቃቕሓኻ ኣብ ህንፃ ቤትካ መብኦም ከበርክቱ ልቦም ዝኸፈትካ ንኩሎም ህፃናትና እዚ ንዕኦም ዝኸውን ኣብ ደገ ቤተ ክርስቲያን እግዚአብሔር ኣምላኽና ንዖም ምዃነ ፈሊጦም ከለልይዎን ክመላለስዎን ድማ መንፈስካ ክትልእኸሎም ንልምነካ ኣለና ኣብዘ ዘለዎ ድማ ፅለልካ ከተውድቐሎም ረድኤትካ ከተፍሰሎም ውስነትካ ከተዕዝዘሎም ናባኻ ነማዕቆሞም ኣለና
نفسي باروتكا سبوتنا نستن ገብረ መስቀል ሰመርአ በረከትአ ወለተ ማርያም ታቦተ ጽዮን ማለተ ጽጌ ወለተ ኢየሱስ كن نفسهم جنة منكسة سماع عرفلنا نزحازون متنانع نفس كاسد دلنا على دم موت مخنا فليتنا اغزابير املاخنا قدم موت بن السحاب قربان كن ملالس دقفنا بركة دينا قدس نقل مريم كفلنا برهان مسكل كاب سلام بحق وساب صحنا كم تنها ورياز مهر كايم صلوات اب سمايات تنبر ربنا سمايات تنبر ربنا كاي قدس منكسات انت حدكا خمتاب سماي ومدما مدريخون نعدد نجرانا لهم حابنا نحنا نزود لنا بدلهم كم تحدقنا لهم بدلنا نعسنا ندقلنا بفادنا ننبر أفتنا يتأتونا منكستين حايلين كبرين زلالمنا تكايم ودينا قدس نقل مريم نقدس قبل ملا سلام تا سلام لك الله بحلنا خير نقل بسكهون نقل خون دنقلي خادي እግዚአብሔር ቆይታ ሰራዊ ሰላም ለኪ ንስብረቲ ረማተንኩም ብሩኺ ወምልዕተ ጸጋ እግዚአብሔር ምሳኺ ወፍስሕቲ ደስ ይበልኪ ፍስሕቲ ደስ በልኪ ኃጢአትና ንኻርገልና ናብ ፍቅሪ ወዲስ ክርስቶስ ምንታና ማሕለት ለምንልና አሜን አሜን ስሜተ ዲሁ ለአቡነ ጴጥሮስ